حاسة صدام كان جناتي تخيلوا كل الورقة اللي زاروا أنا بعد إذا ما بعرف يعني كنا عارفين ما هي محك نبرة الميكروفون حسنا تزارب لكم في الأقصر بعدين تابز الجمهور استحلا بايت على دحر بايت على لنا جرب أجي أنا عبد زي جانو هي توليد عبد زي عبد وانتي عبد يترى من بستيرنا هذا الشيء كله أفضل من بستير توليد ماي عشان توليد 5 سنة هذي نقول لهم أبو حبوهم لو عندكم أبوهم ماي سلسلة عبد زي هاي السلاسة كماية دحاني نيرشرو آياتات نيرو من حق زروان عبيت آياتنا نيرو كابانا الحبيب وفرلاي أحسن تلتقط المعتي إنجا بكرنا ثم يبرت خد النبر تاي جوجو مسركم أعرف تجلسي يوم تنسفرامو لكم تمهارو يوم الناس تطوعي ثم إفران كابانا حبيب يقول أنت ما ترك النفر مالي أجي أبوكو تحمد زينات نحن الجوال دروس حق من سياتن نحن دبرنا تجري بلي ساعات نيرونا نمالي هذا مستمس برأيك كام استخبار بحال سلة النبر كل يوم أتفكر ولا مقصد كم شالوت بي كنت قوم مسكلها وتقول لهم لما تساعدني لك عشر شو حتى عشر شو تشتري عشر حمش لهم سكونك كل نجار مش كنت فتن ذلك كنت أقول لهم كان جرى لكم كام استخبار بحالي كان ده حتى برزتي ده مش حجي الطمانيات كذا نقول بحال هيتكبرنا تقسيمك عبدك ولا دي خلص أصحابك ስለዚህ بخوف درجة عبي ماليو دحراب አዲስ አበባ ኣብቲ እዋን ሃይለ ስላሴ ጃንሆይ ዝወጥቁሉን ናይ ደርግ ስርዓት ዝመፅሉን ቀዳማይ ዓመት ዩኒቨርሲቲ ነርና ማለት እዩ ፍሬሽ ወሾ ናይ ፖለቲካ ኩነታት ካልእ ስለዝነበረ ንሱ ገዲፍና ደስመራ መፅና ብዙሓት ተምሃሮ ካብኡ ዘረባ ስድራ ቤትካ ትሰምዕ ጌርካ ቴሌኮሙኒ ኣይሰምዕን ነይረ ማለት እዩ ምክንያቱ ንምስል ኩሉ ግዜ ናቱ ይገብር ስድራኻ መኹኻ ተምሃር ዝወደይ أو بذاتها يعرضها كل تمهار وأصحاب الركوب عبرته بعد على حدنا آخركم كل أخر عضو منسى نعاي ذكرًا حدث ذكر إذا الركوب عبرته حدثهم قوية رقدم أسمع إنه ذكر لا تتكلم شعوب المرتقبين مالتي عم تزيد لنا ولد أمريكا شعوبهم تصير نبرة أقوم أتينا إحنا عم نسرشة سبوت ما تساعدين على بيت مأسرتي بحالاتي زرباشي راح يستمع قال يسمع عن بيت مأسرتي مساعده قالوا مالتي الشعوب بأنزع مسرع خيو أبو يله عديله مخار يله شعوب سعد فقر خان قال كان مستمر كان مستحرم كان بجفور وحرسب تحسب جمل ماي أو السودان أو السودان دحر السودان هولندا متسمعني أو هولندا جنا بيدا خيله أو أول ناي بوليكا كاجر تمهير متسمعني عبدين كوميديا إذا حالف أسرع عمل إذا حالف عسرت حال عمل عملوا حدش بين أي منسى أو إيه بس قبل زمان أما تربة أو من تحب تعطناي ناي الموضوع سلزقكم فبتنحن مخبدا للنبي بوحدو عم تربة من بعد ناي تحتها تبيك عم زاديكات نبر لازم أنا بعد هذه عرفت أنا حتى هاي كابو جنبنا خاب السلامة جنبنا خاب الشرطة جنبنا كل إحنا هالساعة إحنا سلامة بعد ناقم أبغيكم أبغى هاي تبع أبغيكم تبع أبغى نقول كوفي كورن سلسلة في اللي كان نظام من ساعتنا أو يمهر ما الجزية أقوم بالله الجهان دحانو التكنولوجي لجينا مزوم كلهم مهرة تلالي بزوم كا مسألة معلومات أما كان أمشي عملته خير له لما ما تستر كم جزاء جري له سلسلة لازم شيء كله أب كلنا أخذكم تلالي نخل أي زي مسألة هم سلسلة تأذ بالنظام من ساعة كي كل جزء كم زعينة رحمكم سلسلة خمسة تتعامل لا تفتن شرب كي تقولوا وياتو آياتكم عبد الله مهرانا بمشمله
واحد سنة له خالق له إذا عدل زعير كبنيمو نتم بمحرمكم نتم زمورو بخبرنا حزو أنا زمورنا نورو مع الهنداويان لو ما قلت عبسل دسي جهواتكم وممساتكم تماهيرهم ومخاص وقانكو أخم بس ناي أديها قانكو هاي الكلمة نعم طبعا لازم إذا عيلة فتة ناي حق ناكم جوارو تبعاتهم مسألة برسخانة إمام كتا أبتا مدب بالكيدنا أبو مجمار غرنا سعادة في الكارهو بنا هو سلذي سبو مجمار غرنا سبو سرع دكتور نوا akan kenapa dari nanti nanya dia urus bagian langsung selesai jember menjember tak arah terlalu selalu niatu mau komite untuk mengarahkan karena luar kalau ada terlalu artis sebarang nanya jadi tak ada lain saya ada dia yang harus የተዛለ ነረ እንደሆነ ግን እዛ አርት ኦፍ ኮሚኒኬሽን ብራንች ከዚህ አየር ተሰባህኩ አየር ስለዚህ እንታ አብረታ ወይባት ተቀየር ኳር እሱና መሐላል ከግል አድቨርታይዝ ገብሩ በፎሎ የሆነ ስጋብ ሄጂ አይላ ነታ ተገበረ ተጠበቅ መካለ ጸንሐኩም ካለ ኢንተርኔት ተጀመርኩ ይገርዛለሁ ስለዚህ ለጀመታ ፋታሁ ተማርስቲ ተዳሪላ ዘለኹ እምነት ዝነቀሩን ዝለሓሉ ኮነ ትብሎ ነሪፀያ ነዚኣ ከምርፀኒ ዝኸኣለ ምክንያት ከዓ እንታይ ኩሉ ኣብ እምነት እዩ ዘሎ ንባዕልኹም ጊዜኹም ኩሉ ነገር ወርኪኹም ነጃውት መዝኾለኹም ኣብቲ ዝተገብረ ምቅራብኩም ዝተዋህበ ሓበሬታ እምነት ኣሕዲርኩም ክንረብዕ ኢና ኢልኩም ኢኹም እምበር ተጣረብ ዝብለኩም ወይ እንተዘይተኣምኑ ኣይንመፀኹም እነርኩም እሞ ስለዚ ኣብ ህይወትና እምነት ስጋብ ክንደይ ኣገዳሲ ምኳን ድሕር ዳኣ እዚ እምነት ሓንሳብ ጎዲሉ ከዓኒ متردار اللي حدا أتيو سجاب كندي حساي مخا يلو كل الإيمان سبوقي جنتا متردار مالك كأني كل ما مالك أيضاً يعني كل حسب مثلا مثلا مبزحتو قريب شاتنا مبزحتو أمونا زجاج مفتاح زي مرزة اللي نتايم أمنت زي مثلاو سلازي بقوم أنا أرئيس المريسة قفنا بربعة أي تودعني يعني اللي حد آخرنا حسب يراث الناس قال ربحتها حيزنا في حيز مقدمنا أمنت كم قلنا بن أما لو كنت هو أمنت الزارب كم زي له ردنا القانون تسبايك بس أمنت كم قلنا أتي لأن حدنا إنه جبرو من تأممان لازم تأنا بتستري وزر له هلو حياتنا إمنات ينقل أبتع من الترح زي فني حلو كان ترح نحتاج من البرفوم زي كله ناري نحكي نابتا كل بعزنا نابتا حد من الماء زيادة حتى الرياحات كله قرعين لا تجدات
فلوزر حسابه فمثل بتشوفوا مقارنة اللي حتى أمامنا أتاتا شنبر اللي حتى تدرس عارف هذه المسيا زلوا يكون الذي الذي تدعون كون تكون زلوا يكون سلزلهم الحرج فاللي سلزونا بار أبزي ناي الناس من كبداية على كلويكي تابور لديريا زلوا ردت سلزونا كان حاسين أنا أقول نعم لا قدرت وملوكتي منفساو أفتي نحن حجين الزارب اللي زلنا نايسر فقري محزننا تحكمنا تقول طيب بجبري إندار آخر زت أمامك المفروض تدليها عند حتى زت أمامنا كان بجبري زليو كل كده من درجات متخيل لازم بقى كلمة خلاص تللينا الرأي أما الكلام النفسي الله قال نتقطع نعمنا أربعة نتقطع زين مؤتو كنا حدا نزوم زي ما ولا شيء زي ما هذا زي من نجار تركب لا لك يوزبل سلازين تاي مالك ولا أمون نقول زي ما كل كده تتعرض مخا نبال هل أي كان تعمل نقول نانسي مخنيات التركيب من تأمن مخنيات تركيبك تأمن عليك مالتي في زي أموال سبات حبهم درلهم روح حتى الله يعني إنه كنا تقوم بديهم مالتي سالساي نقول لهم يورد سبسي دخامو كافم زي ما نتقبرو من كأ أبو تمزول رابعي نزي من مخنيات كيف يرخبه كان أمين يزللنا نزي من مخنيات كيف يرخبه كان أمين يزللنا مخنيات داخلنا تحديث أمين يزللنا ما له شيء سلازم داعي كل ما نسي أبحر قرباب الشام ثو كأزدرني نقول من ما ويتعلم كل زي ما نسي أبحر قرباب الشام من كم مرة تحسكني جمع تحجيت أخاف قبل ذلك من الكناني عندك أبينا حد دوم معنا سب نجزأ الروسيو كأمن زمن نجزأ الروسون جهد أمين يقع نبتسايو نسار كله في أكبر بذلو كأمن زمن نجزأ الروسون جهد أزي أمينو مناكدين مالك سلازي نهاد مؤمن تفلتشو انتاي مسكالة ذلك هاركم أعلم كم زخون يقرب تزندنها صفوف يخون مالك هجي أقدر سنة نايزي متأمة بذلك انتاي حتى هنا تي متأمة سي مسرتنا كله حتى لو مركب نايزي بسبب حتى أمي كلمة زي يقولوا كثيرون حسب خيرك إذن يحتاج لتعاملنا كباين فإذن نجدوها بتمرتون كن أمنعين فإذن بنا نمبال سلازي إزي اجتماع قرار صار فتر نقول لزي جينا الحبار نبسرح دي وكذا قاعد حسابات الملوات كل تأشير قبل لنا ما نتيجة جيمت ما نتبيهم بقى حبار نبسرح كذا حسابات الملوات راح زي كونه وساعتها نسلنا خا زي ودأت كل يوم فتنة كا فطور ناي عيد كأنري عبالة سيدي مصر جي كابنت إيمان كل سربه زي مت إيمان حتى تفكير من خبرو نقطة جي أبستخير مثلا عتيم تاي ومناتن أمنتن لعد زي مناتن دي تأمنتن نروح إدمان إنسان بس الوقت يحلفوا أمنتن فترت المهاتف سبب حسابات البعض توزيع مانو وتوزيع أمور شو بيصير أبحث شو بنقول شو نسوي تيد ناي أتحلالوانا نفسنا نفسهم الجبال وتيد ناي أتحلالوانا نا أبزخلوا فحص حدا أثناء هذا لنا زخل قدام حد حدا ويكون ما نسلت الفعل
እንታይ ኮይና ኢና ንጠራጠር ዘለና እንድሕር ኢሉ ኩሉ ነገር ድሕረና ዘሎ ወይ ከዓ ዘይቀርዓየ ዝምድናታት ስለ ዝፀንሐን ስለዘይፈትሐናዮ ነናሓድሓደ ከዓ ስለዝተደራረበ እዩ ሕጂ ናብቲ ምትእስሳሩ ናይ እምነት ኣማኒት ተኣማኒ ምዃን ኢና እዚኦም ነናሓድሓዶም ምትእስሳር ኣለዎም ነዚኦም ዘተኣሳስሮም እንታይ ሕዳር ኢና እምነት ዝበሃል ሓደ ፍፁም መርገፂ ናይ ሓሳብ መርገፂ ዝኸዓ እንታይ እዩ ተስፋ ተንብረሉ ርግፀኛ ኮንካ ከዓ ምፅባይ ናብ ነሲ ኩላህና እንታይ እዩ ዝኾነ ሓረስታይ ከምቲ ማይ ክሃርም ምዃኑ ኣሚኑ ገድውዒሉ ዝፀርግ የላሳልስ ዘርኢ እውን ይፀንሕ እንድሕር እዚኣ ከም ፍፅምቲ ዘይወሲድዋ ኮይኑ ግን እንታይ ተኣማሚነ ኢሉ ክፀንሕ ክኽእል ሓር ዝኸውኑ ንክመፀ ዘይቆርሕ ይኽእል ማለት እዩ እምበኣር እንታይ ኢና ንርኢ እዚ እምነት ዝበሃል ብገንዘብ ዝወሃብ ገፀ በረከት ኣይኮነን ናይ ውሽጥኻ መርገፂ ውህሉል ኢኻ ኩሉ ግዜ እንዳርብሐ እንዳደመረ እንዳጉደለ እንዳመቐለ እዩ ዝኸይድ ማለት እዩ ስለዚ እምበኣር እምነት ብፅቡቅ ፍቃድ ናይ ሕሊና እዩ ምስራሕ ድኣ ሓንሳብ ኣብኣ ተባላሸ እምነት እንድሕር ደኣ ፈሪሳ ንክትፅገና ዝወስዶ ግዜ ኣዝዩ ኣዝዩ ነዊሕ ስለዚ ንእሽቶ እምነት ከም ዘርኢ ፍረ ንዝስዕብ ዓብዪ እምነት ዝኸውን ማለት እዩ እምነት ይርአ ድዩ እንድሕር ዘይለኣልና ኣይርአን ሓሳብ ልክዕ ከም ሓንቲ ገረብ እንድሕር ወሲድናያ እታ ገረብ ትላዕሊ ኢና ንሪኦ እቲ ላዕሊ ቆፅሊ ዘሎ ጉንዲ ዘሎ ፍረ ዘሎ ንክህሉ እንድሕር ደኣ ኮይኑ ግን ኣበይ በታ ሱር እታ ሱር ንታሕቲ ትኸይድ ንሳ እትስሕቦ ማዕድን ዕድል ምስሓብ ጥራሕ ዘይኮነ ንስኣ ቀጥ ተብሎ ቀንዲ ነገር ኣብኡ እዩ ዘሎ እምነት ከዓ ልክዕ ኣብ ውሽጥና እዩ ዘሎ ከምታ ነታ ሱር ዘይንሪኣ እቲ እምነት ኣብ ውሽጥና ዘሎ ኣይንሪኦን ኢና እንታይ ደኣ ልክዕ ከምታ ገረብ ክትዕንብብ ፍረ ከተውፅእ ንሪኣ ትዕብየታ ማለት እዩ ኣብቲ ነብስና ከዓ ኣብቲ ስራሕና ንገብሮ ነካይዶ ንጥፈት ንመስርቶ ዝምድና ወይ ከዓ ሕለኽላኻቱ ኣብዩ ከም ዝኸውን ማለት እዩ ካልእ ምእማን ሲ እንታይ እዩ እንድሕር ተኣልና ንምቕባል ድሉው ምዃን ኣማኒ ወሃቢ እምነት ይምረት ነፃ ምእማን ግን ምቕባል ኣብ መንጎ ኣማንን ተኣማንን ወይ ኣማንን ዝኣምን ዘሎ እቲ ተኣማኒ ከዓ እቲ ዝእመን ዘሎ ዝምድናታቶም ናይ መሃብን ናይ ምቕባልን ነዚ ዝምድናታት እዚ ብግቡእ እንድሕር ከዓ ዘይሓልኻዮ ዝተዋህቦ እምነት እንድሕር ከዓ ዘጉድል ኮይኑ ሓደ ራእዩ ሓደ ራእዩ ዝጠቅም ዘሎ ወይ ከዓ ነፃ ህልያ ዝተዋህቦ ኣብ ማዕቢኡ ስለዘይወሓዶ እቲ ዝስዕብ ማዕቤት ኣዝዩ ከቢድ እዩ ስለዚ ምእማን ማለት ንምቕባል ድሉው ምዃን ክብሎ ከለና ትሪእዎ ስለ ዘለኹም ተኪድመይ ንዕኡ ምድጋም ምናልባሽ እንተ ተዋሂበና ዘለዋ 40 ደቂቕ ክሳይት ይኮናል ካልእ እቲ ዝምድናታት ከምቲ ንገልፆ ፀኒሕና እሙን ዝበሃል እንታይ እዩ ቁኑዕ ፍሬሃ እግዚኣብሔር ዘለዎ ዘይናቱ ዘይደሊ ዝተነግረሉ ሓደራ ከዓ ዝዕቀብ እዩ ሕጂ ብነፃ ፍቃድ እምነት ይወሃብ ክንብል ከለና ከሎ ግን ክኣምን ከሎ ሕሉፍ መወከሲ ይደሊ ስኢሉ ኣብ ጥራይ ጎልጎል ክሳይ ኣይከውን ናይ ቅድሚ ሕጂ እዚ ብማሕላ ብምምፅዳቅ ብኣፍ ብምሽሓጥ ገለ ዝኸውን ጊዜያዊ ፈራሲ እዩ ተፈሳዕቢ ዘይምፅእ ዘይኮይኑ ክሳይ ዝኸውን ስለዚ እንታይ እዩ እቲ ዝተዋሃበካ ሓላፍነት ናይ ምዕቃብ ግዴታ ኣለካ ነዚ ግዴታ እዚ ዝኸውን እንድሕር ኮንካ እንድሕር ኮንካ ግን ኣባኺንካዮ ኣለካ ማለት እዩ ስለዚ ናይ ግዴታ ናብ ጉዳይ ንሪኦ ስለ ዘለና ምዝራብ ዝብሉ ይመስለኒ
حدا سب زعبا جزاء رسو ويكأنه نفسه ساكن دي تأمن مخانو الرقاقي تقتل تأكيد سكابكن دي إنا تأمنتي يعني جزاء رسنا أين فلتني اتخاد سبب يجمع نامو سكابكن دي أمنا مخانا بزنبرنا أمنت مسارات التنس أفقات كا يهبرنا ما دفين تسير يوزلنا وقول بخانا سفو أوقات سكا أي تحضرن بكان كل طلوع عادة تويوتا AF 69 WX 9 ዋና አውቶማቲክ የልሳ ካሮት ትሬት ነገር ስለላቸው አንተ ሰማያዊ ኒሳን VFL 8 FMP ነገር ስለላቸው ስለዚህ እቲ ምትእምማን ዝበሃል ወይ እምነት ምዕባልን ካብን ጉዳይ ኣብ ሰባት ጥራሕ ዘይኮነ ወዳው ናብ እንስሳታት ዘሎ ንሪአና ኣለና ኣጣደ ኣሚነን ኣለዋ ኣሚናተን ኣላ እንታይ ኣሚነንኣ ወይ ኣሚነ ከምዘይ ገድፈን ኣሚነንኣ ንሰ ከዓ ንሳታ እያ ትኸውንዳ ነቲ እምነትካ ክትበልያ ተረኛታት ኮይነን ድሓር ከዓ ንሳ ክትበልዕ ወይ እውን ንስኻ ካልአ ኪላ እያ ወይ እውን ከም ኣደ ከም ዓባይ ንዕን ቀዳምነት ሂባ እያ ኩሉ እዚ እንድሕር ተጠናኒጉ ዘሎ ከነሽርፎ ክኢልና እምነት ሕጂ ነዚ እምነት እዚ ዘጓድል ወይ ነዚ እምነት ዝልክክ ወይ ከዓ ናብ ኣሉታ ዝኸይድ ምጥርጣር ዝበሃል እዚኦም ከዓ ሓደ ካብቶም ዓበይቲ ንደቂ ሰባት ክፍተታት ዘላዕሉ ነግፈረግ ዘብሉን እዮም ግን በንፃሩ ነግፈረግ ዘብሉ ኢልና ብኣሉታ ጥራሕ ንሪኦም ዘይኮና ናቶም ውፅኢቱን ኣዎንታዊ ውፅኢቱን ኣለዎ ክንሪኦ ንኽእል ኢና ሕጂ ዘይምእማን ማለት ምጥርጣር ማለት ዘይምእማን ርጉፅ ጌርካ ዘይምቕባል ምምታእ ምውስዋስ ዘይምውሳን ላንጋ መርገፂ ምውሳድ ወዘተ ከምኦም ዝኣመሰሉ እዮም ግን እንታይ ክትኣምን እንዳደለኻስ ክትኣምን ከዓ ዘይምኽኣል ትደሊ ክትኣምን ግን ከዓ ተኣምና ኣይትደሊ ሕጂ መራገፂ ትደሊ ኣብኡ ማለት እዩ ስለዚ እቲ ዘይርጉፅ ምዃን ወይ ላንጋ መርገፂ ምውሳድ ሓደ ኩላህና ንፈልጦ እዩ ግን እንታይ ጥርጣሬሲ ኣብ መንጎ ክሕደትን እምነትን እዩ ዘሎ ጥርጣረ ማለት ክሕደት ኣይኮነን እምነት ከዓ ኣይኮነን ኣብ ማእከላይ ቦታ እዩ ዘሎ ስለዚ ናብ ሓዲኡ ክፅጋዕ እንድሕር ኮይኑ ሓስብ ክመራመር ኣለዎ ሞ እቲ ምሕሳብን ምርማርን ከዓ ናብ ኣዎንታዊ ነገር ኣለዎ ከምዚ ዓይነት ምጥርጣር ናብ ኣሉታ እዩ ዝምብል ዝኾነ ግን እዚ ተጠራጣራይ ናይ ምዃን ጉዳይ ምሳና ከም ባህሪ ከም ተፈጥሮ ምሳና ዝፍጠር ናብ ነሲ ውልድ ዝበለ ህፃን ብድምፂ ይብርህ ልቢ ክሰኩዕ ምስ ጀመረ ግን እቲ ውስጡ ዝተወልደ ፍርሂ ናይ ምጥርጣር ሳዕቤን ይፈትሎም እምበር ኣብ መጀመርያ ዝዕብለና እምነት ሒዝና ኢና ንውለድ ማለት እዩ ብመጠን ዕልየትና ግን ኣብቲ ዘጋጥመና ግብራዊ ሂወት ምጥላዕ መደንጋር ገለመለ ስለ ዝፈጥር እንታይ ይኸውን ምጥርጣር ነማዕብል ማለት እዩ ሕጂ ኣብቲ መሰረቱ ክንኣትፈይና ኩሉ ነገር ምጥርጣር ኮንቱ እኳ ዝኾነ ብኣሚንካ ምቕባል ከዓ ዝገደደ እዩ ግን ምጥርጣር ምሕሳብ ስለ ዝኾነ ምሕሳብ ከዓ ፍልጠት እሞ ኣዎንታዊ ነገር ኣለዎ ስለዚ ምጥርጣር ብሕማቅ ዓይኒ ጥራሕ ዝረአ ኣይኮነን ምክንያቱ ኣረጋጊፅና ክንፈልጥ ይሕግዘና ክንጥንቀቕ ይድርኸና ካብ ሓደጋ ክንድሕን ከዓ የኽእለን ዝደገፋት ስለዚ ምጥርጣር ንርጉፅ ፍልጠትን ካብ ሓደጋ ንምክልኻልን ዝጠቅም እንታይ ዋርድያ ሓሳብ ዋርድያ ኣለዋ ስለዚ ሓላዊ ከዓ ኩሉ ግዜ እንታይ እዩ ብናሓንበብ ንፅቡቅ ዝከታተል ኣእምሮ የብሉ ምክንያቱ ተግባሩ እንታይ እናፍቕ ምርኣያ
ስለዚህ ኩሉ ግዜ ኣእምሮ ግብረ መልሲ ናይታ ኣሎታ ክፍልስ ብንቕሓት ይስካታተት ጂ ምጥርጣር ካብ ዓቐን ንላዕሊ እንትዓብይ መሳይ ምክንያቱ ንነገራት ብሓደ ዓይኒ ስለ ዝሪኦም ከምኡ ስለ ዝኾኖም እዩ ማለት እዩ ፅንፊ በዝሒ ምጥርጣር ከዓ ሓደገኛነቱ እንታይ ብኣልማማ እምነት ናይ ምጉዳል ባህሪ የማዕብል ንኣብነት በዓል ስልጣን ይኹን መራሒ ሃይማኖት ዝተበደለ ወገን እንታይ ይኸውን ኣብ ልዕሊ ኩሎም ሰበ ስልጣናት ብዓብዩ ከዓ ኣብ ልዕሊ እቲ ስርዓት እምነት የለ እንድሕር ደኣ ኣብ ሓደ ካህን ወይ መራሒ ሃይማኖት ዝነበሮ እምነት ክጎድል ጀሚሩ ከዓ እንታይ እዩ ኣብቲ ሓደ ተወሲና ዝነበረት ኩሉ ብዓይኑ ከምኡ ይሪኦ ስለዚ እቲ ምጥርጣር ዝበሃል ስጋብ ክንደይ ኣለዎ ኢና ንርኢ ዘለና ሕጂ ንዓይና ክነዛንቦ ጥራሕ ይከኣል ክነዛንቦ ስኩሉ ኮለ ንብሎ ዘለና ሕጂ እንታይ እዩ ንህልው ኩነታትና ኢና ክንመዝን ካብ ነብስናን ሓዳርናን ጀሚሩ ንመላእ ሕብረተሰብና በኪልዎ ዘሎ ወይ ከዓ ኣብ ከምዚ ተፈናቲቱ ዘሎ ጉዳይ ንግምገሞ መሪሕ ዝኾነና ማለት እዩ ስለዚ እቲ ምምዛን ናይ ዓቐን ናይ ምእማንን ምጥርጣርን እንታይ እዩ መብዛሕትኡ ዝያዳ እምነት ኣጥዩ ውሕድ ምጥርጣር ከዓ ከም ፅቡቅ እዩ ዝውሰድ ኣብ ሂወትና ሕጂ ሚዛን ናይ ምእማንን ምጥርጣርን ተሓልዩ ከይድ እንድሕር ኮይኑ እንታይ ምጥርጣር 5% ምእማን ከዓ 95% ክኸውን እዩ ቤተሰብ ስለዚ 95 ክንኣምን ኣለና 5% ከዓ ክንጠራጠር ኣለና ንኣብነት ሕጂ ጥርጣረ ከም ሓደ እድያት ክዳን ኣወሲድና እድያት ክዳን መፀበቂ መመላኽዒ جد أتا أديان حنفي إيش لو شرات وي بلعب وي تحت وي ما كان وي يقول يا تخو السان اللي حرفينا أتم ما لافه بمن إذا أديان اللي حرف أجرنا ياهم والحين توقفني بقى سمزي نرجع وي كأتا أقدس نقرأ تاخدانيا أتا أديان كأمت أمتي سمزي تايم يمت أمتي نحن نتقوم ورزلنا أبيها ما يجب إذا حسيت إنه يقولنا لازم نخل من التردار ونخل من مان بس لك سبات الوقت من النهاية الزمان تردار حجي كم شو قبل تعوسنا كلا أنا حتى سوي خمسة من تو بس أبي شو قرنا يوسف سلخفايل الحدث الخفايل فأنصاروا أنت يساوي راين تتغنى لكن كم تمام سبب خلاص كتمورات خالية زي شو نحن أسرحنا على ذات التفت مالك لازم نترتب بخومي إلى الرئاسة لنا وجاي ميزاننا مترتر ما نحكي قل أكل معرف يسرح مالك هاي وش بقولنا قرأت هذا بس ما ياب 100 ديجري سنتيغريد هذيك أنا أقول 0 ديجري سنتيغريد أنا نبر بواسي اللي حتى أنا نسي نزيد واحد 5% كده النفس المفروض كده ويستي نزيد أقول بس اللي سأله بريدة شيء نقول كابتن ترى نسافر كانوا كل ما نوصل على سجل ما نقول بعين نترى مرأيك الناس كنا إحنا ما بيفهم لازم من تردار من نزلت أساسي روم في حوالين هناك من برتاعي سبعات حيلي تمام نسمع برتاعي سبعات حيلي من تردار كل سبعات دخام نسمع مقرات ياخذ لا في أبز سرقة الميزان مريء لنا زعل إن اللي هو كان يصير وصير وزمان لازم يصير لو من قد نمرأة تكوينه هذا السائل الجين تاعنا أتمنى بخميك المفرز تعرف أمتعته مركز هنا لا نسأل كنتنا نقيم عرفت الموضوع ده بخميك الحياة الآن نصور نحن هذا من طرقات بزنائنا بدين حتى أتحكي لنا عليه
نفسهم تفتشوا لنا سلايد بعد تريكم يوم زي كونين ساعات لازم تاينا إن بخمي أبينا يكون مثلا إحنا الجمرة بجزائر خايز الجمر بجزائر إسحاق مجمر مالك كان جزائر إسحاق ما مالك إسحاق نحنا خان سهلنا زي سكفة كان جر زي مهلاو زخنا الحلا قالت مخاخ فتحو دلو مخان مالك فتحو دلو مخان بعد خاطر مالتها يكون نحنا حبابيرنا لحساب بينا نقدرنا بس إذا أمن كيوك فتحو نجر مسؤول حباركم كا دلو الناس كاميرا أي مالتي كان الجزائر إسحاق مملح الجزائر إسحاق مملح كنوش ناس أموه أي ممكن زارب زلون الجزائر إسحاق مالك مقبار مخيار مالك الجزائر سنة نفسنا هنملخ زي اللي حرفينه بروجرام أو تكنابتها بروجرام زي نقيدان اللي حرفينا نفسنا ورحت تقول فزي نايسات مجمرتا رئيسة أمانينة مهلاو مالك ننبسو كمرقو بجزو تصور ندم ويبلان مسرت يدوكم اللي حتى أخيرين بجزو تصور بلان مسرت خيرو اللي حتى أزيك فيدو ويشكم الخيرين تتأمانينة كا يقولون سلازي أمنا كهانس أيكي هذا نفسهم تتسقع إن المنفذ زي مهلاو طيب أمنا لا تفرقاس من فقبرار كازو يكون يبقى مليكا من لا حبيسكا تحبقاس أبو جزيكو إنو أبتحكي تدفن نايب هذا ساقعي ويكا نايب هذا حدث تمركزكا مدام توصل لها فونكا ناتشا بيقولي نايشا بيقول إذا حدا مدام توصل لها أموداتا نسخة زي فونكا نسو يخاطونتي تنسقع كايو زلها وإذا أمين كايو زلها سلازي زي نسخة نسيتكا تجد زي نسخة نسيتها نعخا ممكن أيقنا دليلكا أيقنا مال إنها لذي واضح بعد هذا في رئيس بقعة متراي هذا رئيس بقعة متراي مالتها مخاطر كم خمرين هذا حق أن ينقلوا المخان وقدلت كاملمان مبسعتها كمخبار اليوم كبريوبي رأي مبسعتها كمخبار مالت نسك قبل زي فلت ونفس خوف ما بسعى تايف ما بسعى أفكم زي وان كم زي كقبريه تنزيل في أي تنزيل مدى باوزير كم يجرى كم زي كبريكا وصو مدى من الساعة ما بتاع على ده الذي أيقنا دورنا نخاطر مجزء خاص ما بتاع كيو قبل ذيك نحب لافنكا نه ستعمل نقول هنسمع في الإنسان ما بيصير تابع مستنا بركة تسميه من ذات يوم ممكن رأي مثل تحيد زخيل سلازي إمنت هيك كمان يلحبه طيب جمرتا إمنت بلحلحل من قلتي إذا أبلعت وازر لهم كتقبروا زقبعك زي مقبار كتقبروا زقبعك بزي مقباري كتقبروا زي زقبعك بمقباري وزقبعك أساريك نتمزيان هذا كله تحكي وزربي بروز بقى كان حتى زي ديكا بروز زي بقى كان عندي حتى غيرك الناس لحلحة خيدا تبريزة تدليلة الذي بقالات الناس بقالات مزرعة فرس تقول له ممكن يقول مبزح منه مش أو كنا حتى نقول صو تكبارات راح زي كونك آلات نوصل للوقت تكبار بقالات بس السنة تكبارين قلم ما زازوني حتى زي كيلو تكبار راح بزي قال ويك قال راح زي تكبار تربون سنة زي مولي ما له هذا كل حاجة في العقاد أشهر نزلنا في سلبونا سنة بونا في قالات قلم دوار ويزوي كراي الصوم مثلاً قلم كل حاجة كلها أنا فوتو الذين قراتي هذا ما باش كم حدا شكون الناس هاو لسات بحالها ولسات صوت كوينات تسمع الناس لكن أبكيد ممكن قبل في الزين على أما لا حقوق أبكيد قبل في الزين على تما لا حقوق عند حرقك
بدحوها حميم نفلت على الناس اللي عباي نجار أول شجر النار آخر تترمي ويكاد تاجر جسمي من الحدث فهمت أخذنا مرة أدلو مقبار حرام مركز موسى فريها بديان يرزق الله والسعي تفاهم الله يجونا كم مطعون من السوق تاجي حطهم زلع الجن أبحثنا يكون مسارحتنا زلنا حلاف من التتحينا اللي حد أمطعون لحل في مقصار نقبر فينا وزخاء تاج نقاطاته ويبحق ترحم فوكس لنا أبانا والله إنه نقدم نعطي سؤال قبل زلنا نبحثها ونالصنتو نقفف سلزلنا مالتي لازم أمون غزلو سندنا أكندي بإنه تزخونه يأتي من الخص حبها أسد السرقة كشفع أسد يخرج من مبارك هذا يمكن بتصير أنا في البرنامج كم يقرنا إن نزل فرسة وينزل على حكمنا مع صوت كم يقرنا إن نسوقنا في أجداد النجاس لا نحن لا يدون محبرة سبنا أجداد النجار زيادة أشياء أزلا فرز كم يقرنا إن مع صوت زي وسجيو إن الناس لازم يحبوا يحبوا زي إملاك زبحة محبرة وخبرة سلاسفانة بجنزل زي من أجل كبر نجار سلاسي أبنوي بزي الناس بحسب أحد الشيء هذا الشيء يقول بزي وصدرهم حمد تقنعك أبتر أرزة توتك حمد يشتغل نبومو وصاير خلاص لازم فتحنا نبذ نبرة تمرسو كتتأمامن كبير واقع يزخلك كبير واقع مفاتح حقونه نوي لازم حسب كتسجل خير كلاعب سالساي الحدات دغاغي من مقدار وين نزل حقهم وفلتهم فمي سرقن زرعوس مرسول من عمل البحر الاسلام يقوم اي كالد مالك كالد زي ما حشت عنا زلوز مدنا فترة تاعي شك زي ما استفاد لي مجمرته بأكل ترخيبهم كزرارو سنك زي ما استفاد لي نبنو منهم كمرسول اللي حتى أخينهم بتأمون قوم زنبرة مقارنجا ويكأت تسريح زنبرة منده زي مرخب نعم أفريسهم الأكل زرارو اللوجو هذه أدي حتى أجيرهم يبقى كرادان وزقلو مسترادان وخاف أمامه وزقلو نتفرد في الجبل كهان سوى زقلو ويكأن تدخل كل ورد نبرة دلدل كفر سوى زقلو ما ندري سلازي اللي حري خاطرت يوم حد يوم شكرا زرارة فقادرني أن تزيكون لها أنتي ولا تحد بجد كبر ولا تاي كبر أقول ممكن بس أنا أقول أدم دوب حمسي صلوا أيوة لازم هلو لهم الزيت وين هذا نتحط تفكيره نبنو زملاس زي كابت زلوا وسي زي هرقة ويبقى هذا أحد شو عبارة عن حبة زي نزيم بس هيك هيك كزارارو ولا هو ممكن بنسأل هنا في مقارنة جاهو يبون بنقله ويتمنى قافي سوق كزارارو ولا هو نزرع تقول قلنا قد ما باش تقنيك تقني art of communication كوغر فالزيادة بس بعد قدر نزرع بحال كله سمعت كم بلاص أيكون بايدا نتخلى بزور الدعاء من قدي حساباتك محساب بل مثلا الزراب وكذا الزرار بعد خبر هذا في بس هذا هو الصبر اللي هو يكاد الزرار وبدل بس عم يجوز صالحين ويبقى عم يجوز صالحين كل تقول يقدر يستخدم الزراب بحال اسمه كان سلة زراب يكون لازم بعرف الناس أبني بورك مثلث يجزع رزقه نسعى مجبار راح زي فل الهيدا نايت حدث ويحد ويحلو
بعد قلنا ناي تكبرات كنا نفس وقفنا ناي تكبراتنا حلقنا اللي حتى أوصلنا نزبدلنا يوم حتى يقرأنا أبتي بدلا ويكابتي نتقال فتي وزلو ناكستي عبي نبال ناتكاتي كونتريبيوشن ناتكا أسوا أسوا أتحيط كان حتى تريو كون كان يتحدى حتى أنت عبابي وكون كان تقول سبنا الناس راح يكبر زلو السوق بالروز ببقى مقبال هذا كا كم نسوق بالروز ببقى اللي حدا تجيله فلك بالروز ببقى تجيله هذا تيمو سجن فقد اليوم لاحق فرعي ما نتيجة هذا تزامن عقائد من دونها استمرار من دون سبب إذا حتى اختارتها كم وصيتنا يحلو بمرأي شباب من بعد يعني ترى في رفض نظر خمسين كادي إنه الثالث نبرز لنا تأقل جمو أقول زهدر وداين كذا فتحسي عرفوا له ما هذا إن الكلمة سجل جن انتاي مسارح انتاي حتى في الفضل أنا أقول لك أحد الناس كمان انتاي ده كون إن أبو ممكن أقول عندنا بدي رأي لي يعني أنا نقول مش هذا thank you كنتي مدام وقتي زرقاء حرف مسؤولي نفسنا مفتش زباننا تعيش بين بعض زخول النزار وزلنا حضر الإنسان إحنا حضرين سلازم بقى كوكو كوكو تابعنا ريجسي لا لتجارة جوي بس نفسه يقول بس سايد كمان أقول لا سجاب هاي ميزان هو سجاب كنا نريو إيش دينارنا يو نقص دينار زلنا ولا تايكان نقول زلنا ترى حين نحنا سبات سجاب زبرنا بس ما دا يقولنا أنت من سنة أنت مسارحتنا أنت مسبورنا في التدريب سلاسل مسبوري كيسي أبي متفاضل تعبتي وزبي أرجع زي هو ويكا أي نفعلة تنينا أنت نفعلة دوم أنت جراجو كم نفسي أبدي سوا حتى نرجع هذا رجي بخلص حساب حجي زخون حساب كوسا يفعل أبدوس يكبري يتكبر أبي أيضا زي تتبرو مفلات ماله تردو الله ماله مفلاتن مردان ببيني مفلات شنقلو تخيلات مردان جن أبقر فتوعلو إن كان لها أيمو خطوات كوني وهمما هم يحبوا إمبرزو كدواجن أسبولا إلى أمسية سلنتاي خمسة أبدا وزارة الإنقاذ ما زال يتكلم فاستدعى قلنا أرستي أنت مأتوز بالرسولكم سبحانه إلى هذا البيت بقوة هذا ترى أدل تبدي من رحمنا عن الرسول سيد فرد هالرأي بقى مسكرين تزلكم زمدنا بخمي تقرصوا بياخد تفعلوا وزارة الإنقاذ تزلكم زمدنا خير بخمي ياخد تقرصوا صردي أنصار مقانا بتجيهم تبريد سب له لا بأس لا فاتي هنا فلازم أنصار ويصردي مقانا قلت اليوم بمنابرة موقع استديهم تتعاقمتي كما لا تديهم ويس ممهر انت مهاراني أرام جيب خليهم محدرون من بعد بتزار من قلب كل جزء الآن إحنا بريتشنا نحب أخونا بس ما نجيب نكمل لنا سهل إحنا ما نطلع على يوم في وهذا سلبي حدود بس بريتش الأبتجاج أول جزء بمتعب واضح مقياس بحيل قال حساب كم الوقت وليف ويقع من صراحة ممكن نصف نزلها وين مرجع مع من نايجي
ويكأب محساب أمارات ستات بمجمداحي من جبران زي ما قريتوا الله مس نفسنا نقارأ مس مسامتنا مس كبابنا مس مسارحنا مس بورتنا مس غيره وكمين حج نواقع أبزي يوم عندما بقول من نقول بكوي نجمع يا أخي فاهم مثل السالم مثل الراجل مثل بحراي مس بناقل نابنا مس كنا نتواصل زي نخل كوينا كنا عرفوا بنا زي نحسب اللي حبنا كوينا بعين حساب زي نطول مدور اللي حبنا كوينا حلقي ما هم ستيل وقعتهم مدرخة كله في أوسابات إذا نقدر نقدر بخمين هاد بخمين حسابنا نغير وي بخمين نوحدو نعطونا يجزا رسول تكنيكات هذا واحد إحنا بنقول كلنا الناس نافي أعتقدنا بالضبط يرو يعني لنا دكتور ትምህርቲ ገበን ይፈፂሙ ድሓር ግን ዝተባሃልና ድሓር መፅኹ ሓደ ሰዓት ሙሉእ ኣለኩም ሕቶታት ሒዝኩም ሰዓቱ ክትራኸቡ እዮም ከመይ ነርኩም ቁርብ ትገፅሩ ኣለኹ ፍሸኽታ ኣለኩም ኣብዚ መዓልቲ ዕብየትን ምሕያልን ህዝባዊ ዝተምህሮ ማሕበረኩም ማህፀን ማንቸስተር ተዛበ እንኳዕ ደሓን መፅኹም ከም መጀመርያ ሰላምታ ሪና መጀመርያ መፃና በስማትና ተላሂና ኢና دحر كأ بس ما كنت لا لكم حجين كتسيلنا أعطوا تخريب تصفي من سي نقول ما أعطي اللغة أنا قل من سي درجة ودي صرف 10 4 درجة ولا ورب سبزة عرايو أبونا مسمالو تا مايكروفون تاب دارو زومي نايتيرون ورقتين قد حمدين وسدان زم أبونا مثل سلوزلو قالوا تسمعهم من مقارن أكاد أمس على تسلوزقنا إحنا قبض كأرزنا جرنا هنا الذي اسمع له نعم حد يعني كملنا وخليها كمان فسنا حسين مستعد كده شخ نقول عندنا تقولوا اسمع كشعب مانشستر يدخلهم على الإنجليز سلام تجعلوا بدوا جماعة كثيرة وقاتل الله يلبس لنا كل ما نصلي ما هذا طبعا المياه مالكي والمع الفان نزل في النهاية لنا من بعد زمان هم عرضوا ما بين الله سلام حسابات كان وجه حسابات وجه كالحبرة تسبب الشيء لنا هذا يطلع عليه بعض الأمور يعني أنا أبونا يدالون لهم سي تخريج تسفاي على كم زنا تيجي محشكم كيرون ورقة مكسر كذلك أوكي هذي نقبلوا من سي توسع لي دكتور استك حاضر يلعب سبب الزرار بخمي جبت في الزرار بالبيت الزرار كله نابو خبلوك من نابو قام لا يوم صلوا በመጀመሪያ እንኳን ሰላም ምጣፉም ከዚለ ለዝመደር ዚኩና ምግባር ተዓላ ለደፈማ መጀመሪያ አባላት ፍናን حسب بكسوم كل جورو والله المسألة مسجانا يجباي كثيرة ني عبارات محسن تدخلوا هذا اليوم تدخلوا زور الصف لذي الشاي يكون معارف بس سنة خبر فينا دكتور كل وصل كل محل كل كسر جورو ناس مسجانا يجبوني عارفوا زي اللي ليس جمعت غلط عيد نقلته تدرسه ويبقى تدرسه imagine a Manchester كده يصير تأكيد ولا ولا شيء كده يصير عمدا شيء تأكيد كده يصير أقول غير كده بابا هذا سجل والسبعة على عمل جدولي أيام وجود الغول حمد على الربع جدا
كم هلا تقول يوم الذي كما عرفنا ما كثيرا لازم هذول كلهم مرات بلنا بتوع رسمنا نركز هنا لهم قبل ذلك كم هلا يخدمها بس يوم شاي زفرونا لوحو كم أسقناهم يدل دقي من عادل يجيهم يجي سدراهم عرفتهم كلهم فيهم كنت هذا لو زميل ريلكم نعرف بمساهم اللي بخلصهم نفسهم مسكين دبل دعاء هو سماي تغلق تسفايز الهاد ويجي كي بلد يبغى سماي كوريدو ناب سكيل ريما يبغى أقول هذا حاولنا يأخذ دارو كوميونيكيشن بالفعل النظر كم كده مالي كيف لما أتي دارو كوميونيكيشن بال تستيقظينا كي زعبان أمي من بحال والكوميونيكيشن تايم على الكرينا أفضل حاجة كرينا أمور ده حزبه مدري كرينا هذي حتى مثل قدر اللي مثل الناس كذا زي حزب ولا ترد ولا مدري بس سلازي نعم بحال والكوميونيكيشن تايم تكال كوميونيكيشن ده بكلنا كوميونيكير أو دبل لا تيمور دبل هاينو كمان ويكا شير دبل ترجم له سلازي إذا بحال وأزار بحال مسرح كوينو استفلا لي ملقتي عبريتا زم حلال بأتاي كذا تريوض لهم باستفلا لي أجوا يمحارب إنسان بيدرفو ببحال اللوم ببنات القنبة ببنات البنتي ببنات الدرسيمة سبات كأ لك كم لعلن نحن البحار حيننا تبغنا كنا قديين كفاية على هذا كذي الله نورا كذي كلناسي بدلنا كلنا بس يصير السبعة حبيش كذينا عيني مش أمام سيني سر عيني تقول في مسيني كله شجعنا أنوز أكيد نقول بقى كذا حين دارم شد قبرك حوادنا تقولوا من المرعى لك هاي تصدقوا جد أعتقد مسبب كذا نتاعي زارم ناسي تلاقينا بنفلد خمسة أوزلنا كلها أوريو كير نفسه كن سجل كلنا كذي كذي نتجيب ترى دقيقة نفسه معنا بس هاي بدنا نيجي نلوش زي كذي لازم ما تسجل معنا سلازي نجزع السنة أنت تتعين نايو نجزع السنة أنت تعين نايو تندم سنة اللي قلت جنجت سنة تسمع على أساس ندير فيها لذي بازار وعليك هذه النجاري لما مسجد أعرف ذنوبه إذا communication نبلو وإذا ناي أدار وارد أرضي تقدر أن تنام بيرسل هذا سندر لنا عمنا أنا لا أخي خوين اللهو ويملكني خوين اللهو أتمنى تخا أدرنه ملك جيب channel جيرونا بقول حلفات أتمنى ملك لي بيلوي راشان دمسلو خايف من سلو حبينا أتمنى نتخون إليهم حب جزء الأساس بطرنا نتخون به جي مزرعة مالت مزرعة مزرعة تعيش بموسم سبعة مزرعة مالت قد بس ما كتبها كما خاطر حجي حالة التسلسل أبريك بصوت عصر أنتاك زاري بين السبب القولي أكننا عايز ما أنتاك زاري بيتحصل له أكننا أبريك وقت أنتاك سمي أخص أنتاك زاري بيتحصل له الذي أكتيف لسنا مخان وينطف سمعين مخان أدريتو مراتي لهاتو نطف سمعين تخون قال أفضل لك مليها أتهيد بك ذلك ذري خيطي زين أنتي إذن ويدي مستقبئة رسيبر هلو تقبل إذا تقبل ذي الموضوع نفسنا داتا برين أو أمورو مثلا سلاسلو نتحسن السرده نبدأ بالسمع الذي سمعه ردي ولو زي ما نسمعه feedback كله تقول الذي سندر غير لغة ولا أخي هنا إذا الأخ ذي أنت جالس ذي رامش أو نسير تقول زحام ما بعد تصم هذا اللسان حساب مصدره
حسب ما يتدقي من زارب صلوا صف هاي قد صار يقول زارب تعيد بس صف قول لازم نبكال يجيش لكن زارب شو زبط الرابشة لذي أبي كملون نسنا من زارب كم زارب يقولون ويكاب كلام من زارب شخص من زارب حناما زين إذا صدق صلحة رسيفر ويقول تقبلي يقول سوري دي أصلا خليك أصلا نبي مثلا إذا ما زرت بعض بخبي متخيل وي بخبي محال باستغلال محال بربان نان بربان بكان محال قليل بسلاوي محال قليل بأكلام مكذب body language communication can get بكلنا the main important thing body language ثلاثي لتعلم تخاف كسب كندي تقاطر ولا تشتغل كتير unless عدد تخاف أكلام من بس بيكون قليل ثلاثي سمعي لهم كتب قاطر كندي على ثلاثي البحر من كم يصير هنقولنا بجمرة auditory cortex بحال الله إذا auditory cortex دي this is how called density وي أنا يسمع هو أسف أكلات ناجيرو بس أدوي لو next area البحر يسافروا لو next area البحر لازم تقبله بالكثير ماذا نطلب سماعين تقول السماء يترجموا أترجموا نبراكوس area يحب براكوس area كان الحمد لله خيرو لما يثبت بقولنا نحن محل لذي إذا أنا أحب لكم دلوقتي تقول يوز هذا ما تقدر تستغل تعيش حاجة بودي ناوي مسافر ساحنا حمزي بودي نام بودي نام أنا communication كنتو كمان اللي هنا هذا نقول بقى هو هنا يسي عايز حلوما لذي إذا ما تقدر أب النظر والنور أكبر itu baru dalam berita dari tahun lalu hari naya hal pernah ain tu kemal nama sebab hari kemal kudo murah manfaat di kamu di kamu itu aku sumber rezeki itu aku sumber hati dan sebab itu aku bersyukur belum tahu so pentas selesai dulu kan weka ashakum ada umur ilkum sekarang mau abkermiu itu sebab hari kaget dan teman-teman ስለዚህ ምን አይቆል እንታይሳ እዚህ ሙርዲ እዚህ በፍጥነት ዘዘቀባለ ሰብዚ ለዚህ ወርኒክስ ኤሪያ ፍልጠት ከመለል አንበር አሁን ወርኒክስ ኤሪያ ለብራክስ ኤሪያ ነው ፕራክቲስ ገሪ ፈልኩ ስለዚህ ለገዛሩ ሱፕሬሽን ነው አድርገሽ ወይ ጻፍሉ ለምን ታይቁኒ እዳ አውቁ ዘሎ አፍሉጦ በኩፎ ከመሐርዱ ስለዚህ ካለ بدو تقول إني أخبرت ملختي يسكت أنا برضو يكون أنت هذه يسولف ስለዚህ እዚህ ፕራክቲስ ናይ ኮሙኒኬሽን እንታይ ትዛረብ ኣበይ ትዛረብ ብኸመይ ትዛረብ ምጥላብ ኣገዳሲ ስለዚ እንታይ ይብሉ ትዛረብ ስለዘለካ ነው ትዛረብ ሲ ዝዝረብ ስለዘለካ ዝዝረብ ስለዘለካ ይዛረብ ስማዕትዑ እዩ ስለዚ ውሽጥና መሪና ክፍልጠት ተኽኢልና ንኸይድ ማለት ነው ገለገለ ሰባት ኣሕዋትና እንታይ ይብሉ أنا يا عبد الرسول تزاري بيجي أنا حفاري أنا خبرني عين زواج كلمة هو عين زواج كلمة مغنياته علمي يقول الإنسان زي عين سب كم ذيك الجرون نفسه فاتش جريلا يو كأبي لما قلنا فاتش سجدا كم أصلا بس هو تغير كفاتش بس ما ضر
كم صار لو بوك براكس متقدم زرعوا تبغوا تتعرفوا خاطبوا متشست حاجة كده أبي كان أو شيء بس هذا هوبي أم فلتات هكايو نقول رأي بكان سلذي إذا سواد اليوم براكتيس سلذي جورو الرسوم بتقول بخلوني ما تفهمنا من البعض قبل قبل سنة أنا نقرأ أقدر زي زربع عبيدي يقول حاجة قال لنا فعلا أنا عبده سوم سنة كنت أنا نقول أبدا أنسى فيو حاجة حرمات كل شيء في صدرات أسيرو عن رأيي شو سوينا كل إذا حرمات ذلك في الآخر تحاسب إلوي شو توان أنسى تيرو بنويشون كله والدوحي والسوم نسي بس هذا بدي أسيرنا حجي إذا شو بزنا بالحياة هاتو الساز الله تسلز مصره نزاع قبل كمكان فتيني قلبي أكلم لأن الحلقة يتبغى ناخذنا ذروة حبيت كده هاي هذا عملية مهندسة أبرز ناس لذلك كنت تناكل جكن إذا أبنا زي هذا بس كان أبنا بصوتني أبغى أجي عبر خلينا نمو حدا بس حدنا نقول كان ندوي ده مرة خلص هم بس هي رسوشتي أما خير تقريبا نو إذا أنت ساعد خدمي سعود أنا ما بتباليكو نتمسحينه هاي كيف أنا غيره أنا كمان بيها مسألة عليه سلازي الصراحة تقول عنها خادم هذا ميلو ميلو الصراحة عم بسعى نقص لا يبغى غيرها سلازي لازم ما هاي كلام شو لا بد خادم أنا بزلهم تزاري عين خلينا عين ثواني خلينا تقول وش ما أنا بسيو أبدي ما تعملون ذنوب لا تقول تمس أبدي بمسايسي نفعت تزاربتي مدرتي آمنتي سهم كوني يكون يزبط كم تايت أظن نفعت تزاربتي مهندسي لما تايت نفعت تزاربتي مهندس وما نفعت تزاربتي كتبة بجبري نفعت تزاربتي مهندس أعرف كتفتر قدي حتى الآن نفعت تزاربتي مهندس مستعد وما عدد المخاط أي شيء بنكاني نفعت تزاربتي توقع نوصلي هاي كتب قريبا أتصل نوصلي جد اللي تقابلنا قريب نفعت تزاربتي بمخانكا أما أسرتي يوم تحت الحزب أما يوم تحت الحزب نفعت تزاربتي زي مخانكا يوم تنامل حد تحت الحزب كل تقابلنا نتروك إذا بزواج يوم فتوهم إذا بزواج يوم أي أبونا ماسنيا تقولهم عشرة بقى ماسنيا تقولهم عشرة تاريخ كم تحقروا حسنا نوحي حتى بدغير كيف أنت بقى نفع حمقة زي كل حكيني أبو مبارك يقول له زرعي وحما نصيب كم دورة مرة يتربني هاي تأثرني حد بيجي عمل نفرجسو تأثيرهم بواري هذا حيدهم شلون داوس كله حرق أنا دوريري بتواري شلون هقول إذا قبل زين راح نص حلبي بس إذا تقول لهم عشان خاطر ما يسوي كيف أقول خاصة توي أبي هذا سيد ما هي أنا عاد كل شيء أخذ أحد ده شوف أتوي لهم ما سيلهم ويا لهم نعملهم ويا لهم حكي ديو سيتي تيجا ويتا سكب خيالا محازوتا ما جورو بطال زم سموتا كان كيس قرمو من دربيتا يسحقا يلوا تنزل فلت أحوال ويزورو سنجراس أتونا بيتا سيتي تيجا ويتا سيتي زوجويتا أنا رفلاسي بخيا حزنا بخيا مو كل تخلنا حد مو قلتي بخيا حزنا بخيا مو كل تخلنا أنسترباون بخيا حزنا بخيا مو كل تخلنا نعيش سبحان تيبينا أو كان شيء لوتي قبل بنا هاي أجي سلام أنت يوم أنسترباون بخيا حزنا هاي أنا شو مودني أسوي حبشة بس أنا قلنا يسون جورجو مرة أي واحد حالات الزبري سلازي ننسترباون كم تحلي أحد
أتي ما حالات الجبرة تاي ما سمعي مركز مركز كم كسر كيلو كم زخم تاي كيف لالو كم زي لالو يوم يقول الله هذا أشياء بيقول بس حيو ناقة ده تقول سريرة كالو تو حسة كالو يقول يسوع نصوم هذا الروح طبعا بمرد أمر أبو شو تجزيه بدك جات صوم كأنت بحر تبعي أشيلو مرحنا نقول بدك جات صوم كأنت سعيد معروف لحد تعدي ويتخلابي تقول له عشان أصير لي ضرب تقول له عشان بزيده ترى حركات أميرة طيب ما سيد أقوى يجوز أصغر ما سيد ما تعرف عدو بي سمعهم دوره دعوت عدو بي سمعهم دوره أشيرو زوجنس مع أسيره كنت باشا دغري ربي جري كنت باشا دغري بدحري جري لبني أنا أورا غيره بسكوا بخير مع أسيره عدو خالان نقولي بخورة حبس على لبوا حراي جري وصحوا قدي ملاك كويس هنا بس لين ندورون حبسوا شكا حد ندورون حبسوا بعد ندورون حبسوا يندبوا تقولوا لورسو سنة يدرس إزاي زي ما أنا اللي أتودم عشوا نحن زربا يسكوسوا كم كان يناتلي أنفس حاسو ودي بس تسخنوا كعسوا نعيد مخيط أنا زربا كديدي تسويهم على بالي أنا اللي أتودم عشوا نحن زربا يسكوسوا كم كان يناتلي أنفس حاسو ودي بس تسخنوا كعسوا نعيد مخيط أنا زربا كديدي تسويهم على بالي حجي نزل ليس عايزين بفوق تدرب يوم معلوم طب ما سرتوس بفوق تدرب وكيلة تدرب أنت تجيكم كخير تدخل أنت بيجيكم ما روبرت جرين على مصحف 48 the law of power تبل وي ترجع تقول مالا 4 شموت حق حيل تبل أبحث صارت شموت حيل سن نقصد عيد تين أدلاي بعد بيهم لايك هذا كم جزارة صارت تحسب تغيرها كده كم سكة بحر كل وقت بقول أو زول زانتا تعيد روسيا أبدو بيتر عابي أبدو نكسندس حدا سبايا كده بيتر عابي محل فقولوا يريمو تقولوا من سوى زنبرة جاكت تسعملو يلاقتون يلاقت ثم ضروري يدورش في حصول بحر موت فرد نقول مستمر ليه أبدو شيء جديد حدا سب حنقة تتفريدو وين بتيجي كريستيان تتفريدو تتاجبت التبديهات ويقول تتعطين أنت سيداته كملوه أملاك سلاد حسب لا تاين كريم عدلنا ودي تتاجبت تبتخ شعو تلبس تايمو بدفو زينو زاغيرينو شو يتزاري زي كل تايمو وهان بكره نسحب زي كأنكم دو قبل نسحب خليلو بل ماكينات وتو قبل قبل حاجة كايرو دقيمو فريد قبل قبل حجي نفقت تدرباي وين أبيت تدرباي مقال تبكم دي ودي مكان ساكن دي ودي خسرنا عاجي كرد على غيري بيتشت نا بيتشت كناتين thank you دكتور زعما جيت تقول وانا دز بالتمرين ولا اليوم مناسبات استفلا لي انجل كريو دخل خوينا تجيت زناتي سوشيال انتراكشن وهيومن كوميونيكيشن زي ما حكينا بينو كلنا ناخذ نفرطو زبانه جيت كم سنه تقولوا شيء بالبحر هاي مسرد أنا بس فعلت بيتي كان شو تقولين أنا عند بيتي يدور بس أبغى رأي يدور بس انتهي لاتني انتهي من السنة كم خلا ده أنا رد كوينه ويتري ده كوينه تو كل ده أنا تقعد شويه سلزي ومن تاني دي جيت تبتيو جيت كان حسابات يزيد كثير الحسابات جيت كلنا كم جيت أو دو مسك عادي نالبات بيتني أكون جريتشة تيجي جيتشة أنا جيتشة تيجي برياتو مجيتشة أو تيجي جيتشة تيجي مس لذي إذا جيتشة تيجي كل تناقرات كجاتشة هم كلهم تفتر بعدها ويفعل الحين نحن عجزنا لا يو بوتا عجزنا خلدنا كيدي نزقنا سبنا من فاجب حدا نقدر
كبوتو أنت تلاعيو جدا يتقال نعم نقول لا تفعل من قد قرأت عدل كده أصلا عدل من سنكلنا كل زوجة قلنا تقاشنا وإذا تقاشنا مستراح تقاشنا مصباح تقاشنا مسحق تقاشنا مسقطة تقاشنا إذا نقول أوز جن سم أوير نطلع ويقولتي بعد الحزب بعد سلسلة تردو قديمو كم تبوي فتي كل ده وقت جاب كده طلعتي لا صراحة طيب فقط حامي غير شيء ما حقي أنت حب مصطلح عدل حقي تقاشني حقي ما يعدي سوي بتصغر في مثل اللجن اتصل أوير نطوي بعد ما تحدد بعضها قد جد كان حساب كيف تقول قصة اللي يبدأ أنا أبو نجارات تقاشوا ربحها من والله كم نفر كده كرام سمبرن أخذ هرب اللي ما تنهارا أبلينا نتا سجار بتر كم نبلاد بلدنا نتا هرا تحاذر فتح سيدنا لكن هذا ما أخبرت من نفسي سنسي نزيد إنه بدل لا جيتشت كم حساب يبقى مخان أنت أمينا نتحاسب كم قلت بولينا وخمري أبيا نابن الغيب ضبط أبيو زي شعات يقول له إذا خشيت شيء كل يوم معك إذا مسوات دي يوم جني جاتشو نو الصغير بني هذا الشعاتين الصغير بني هذا الشيء شيء أول يوم بقول هاي كنا نتخيلنا بدأ أنا ذريو ذرو بريئات كريو كختن علمني ويقول السخاء بمثل أنا ذريو ذرو نخليه حتى نخلنا أنا حتى خلنا أبقى قلت اليوم كل سبعة يقاتلون وهذا بتحدث بتحوض بالفلتة كني كم بعض يكون خير بتحدث بتحدث بخول خير فلازم نعمل باولة حاول فلتة فلتة دحر مقارنة ياخذ كل خير أنا كنت كلمة مقارنة أنا كنت دحر مقارنة ياخذ كل خير فلازم تتباولة كريو زخال رئيات أنا أنت ذريو كريو إني أخو قصة دل من بعد عن ساعة حصل في التنين أبجدت أنا أنصار شابتين بيده مشابين بعض اللي هو بيسوي أنت حتى كاتشي أنا أنصار شابتين يقول دلني أنا شابتين أنصار تزكشون حسب بالله أنا مش بعرف بيدي حتى كاتشي كديش على حدا من الزجور كلها بعد فين زين وزخبران ذكر بعد فين زي يقول لك كاتشي أحدهم جنسية أنت فكرة الليجا أنا أنصار الساعة بس أنا لسه أنصار تويت نادرشين كيف مالهم سواء زجاج كده جنسية كذا مسرات كله وكجمر كله أنا أنصار تلمساي زجاج وضلوا سويد نو شو تجاجوك هذا حسن تجاجك هذه كومبليت كده عين كومبليت هم لا لا سبتي human communication and the social interactions بحر بس عين كومبليت ويقرش تنفس غيرنا حجة أربعة الفيرو تنتاي تي intrapersonal conflict بحر intrapersonal conflict بدنا نتكلم حدث بس قد زعلوا سوق الكاتشو مرة حدث بس قد زعلوا سوق أنت تكاتشو بس ما نسمى كاتشو غرباي أوكي أو وش سلام يقول لكن زعلوا سوق سلام لكن زعلوا سوق برهان ده يقول صف يتكلم عن كاتشو بيه بس ما نقول كنا تكاتشو خلينا نتكاتشو نحب ناخذ المديران هذه interpersonal conflict بهالكا حدا بس حدا بعد بيت بس عاد بيت الفون يعني هو حدا بس عاد هو يسوي صار تخوني خير إذا كنت تزعل كم تقدم زوج فوق كفرحنا يقولوا كيف تقدر تدس من هذا دايما highly emotional intelligent family الزوج حد يكون صدامي نفسي تكون بكاجو كله بعد يسمعوا أمنت حمش شغل هذا اللي واصل لكن هي كاجوني ومتيجا حتى كذا كذا كمان تقول من هذا كذا كل يوم حمش حسب كل يوم كذا ده أنت لازم يقال كيف كده وصل لكن بيتشاف ويقول لك متهرر منه صافي بيتشاف الكوميونيكيشن زي بالتالي بيتشاف سلازي
እቶም ዝበልኩም ስድራ ግን ነቲ ወሪዱ ዘሎ ኮንፍሊክት ብሰናይ ስለ ዝቕበልዎ ከመይ ገይሮም ከም ዝፈትሕዎ ኣይፈልጥዮም ሓንቲ ዚኣ ገሩ ዕዉታት ዝኾኑ መግባኻ ይዕብዩ እቲ ሓደ ኢንጂነር ይኸውን እቲ ሓደ ዶክተር ይኸውን እቲ ሓደ ካልእ ይኸውን እቲ ሓደ ለውየር ዋይ ተኸይሉ ኣሎ ሓሙሽቶም ዶክተር ይኸውን ስለዚ ዶክተር ለውየር ክጋጭው ኣለዎ ኢንጂነርን ዶክተርን ክጋጭው እኩል ኣለዎ ሰባት ግን ደቅና ክጋጭው ከለዉ سخلي شو أسفل هنا عدد من الشيء لا بيجت كده اللي يبلنا هنا الوضع نأتي كتحن أركن زول عدد أبهلنا له صار الشيء هذا هرجع بقول سؤال بقوله كان يزبط يبغى هذا من هاي الليفل يبغى هذا ولا عارف كيف كان خيطة بس بدنا ناخذ سميت خيط ስለዚህ ድሕሪኣ ክንመፂና እዚ ኢንተርግሩፕ ኮንፍሊክት ዝበሃል ከዓ ሓንቲ ግሩፕ ምስ ገዛእ ርእሳ ያጩ ከላ ዝተፈላለዩ ግሩፕ ክኸውን ግሩፕ ክኸውን ይኽእል ናይ ፖለቲካ ግሩፕ ክኸውን ይኽእል ናይ ስራሕ ግሩፕ ክኸውን ይኽእል ሓታ ውሽጢ እታ ግሩፕ ግጭት ክፍጠር ይኽእል ዋላ ሓደ ሰብ ካብኣ ውጪ ዝተፈላለየ ርኢት ክህልዎ ይኽእል እዝን ከይዲ ኣነ ዓግበልኒ ክብል ይኽእል ነቲ ኣምፅዎ ዘሎ ሓሳብ ብሰጋ ተቐቢልካ ብኸመይ ከበላሕና ኣብቲ ሽግር ካብቶም ልኡ ዝረኣዩ ዘሎ ዓሕናዊ ነገር ዝበሮ ናብ ሓናፂ ነገር ከመይ ንቕይሮ ኢልካ ክትሓስብ ይግባእ እቲ ካልእ ከዓ እቲ ኢንተር ኦርጋናይዜሽናል ኮንፍሊክት እቲ ለበል ማለት ዝተፈላለያ ግሩፕ ኮይነን ንሕና ንእይን ንሕና ንእይን ንሕና ባ ንሕና ባ ኣብ ዝተፈላለየ ዝኾነ ኮንፍሊክት ወይ ግጭት ምንጭ ኣለዎ ምንጭ ክህልዎ ወይ እውን መበገሲ ነገር ኣሎ ሓደ እቲ ኢንተረስት ረብሓት ይበሃል ንኣብነት እንታይ ይብል ወለድና तपाईँ ዝበድን ምዝጋጭሁ እንታይ ይብሉ ጉጭ ኣይትርአ ትሕቲ ጉጭ ርአ እንታይ ክብሉ ደልዮም መስሉ ጉጭ እንተሪኢኹም ማሲ ንእሽተይ ክትከውን ትኽእል እያ ነዛ ንእሽተይ ገረብ ሪኢኻ ኣብ ትሕቲኣ ዘሎ ሰራዊት ከይርኣኻ ንሕት ፈቲካ ከምኻ ንሓትካ ከይድ ስለዚ ኣብዚ ጉዳይ እዚ ከዓ ክንየቲ ሰዓብየን መጊ ዘሎ ጠንቂ ሓንቲ ሰብኣይ ሰበይቲ ክነለለ ክንክእል ኣሎ ጠንቂ እንተፈሊጥካ ሽግር ክትፈትሖ ተገምትዎ ይኽእል እቲ ካልእ ጌታ ወይ ከዓ ኢንፎርሜሽን ላክ ኦፍ ኢንፎርሜሽን ወይ ከዓ ላክ ኦፍ ናውሌጅ ከም ዝብሎ ዝረኽበው ምስ ጳውሎስ ሓውና እሱ ዘለዎ ብቕዓት ኣነ ዘለኒ ብቕዓት እኮይኑ ይኹ እንጂ ኣይንኣምንን ክትዕ ንገብር ናይ ትብል ደስ ዝብል ኣባሃላ ኣላሲ እቲ ዘበን ምሕረት እዩ ትነብራ ነብረ መሳፍንቲ መምሃራን ምሁር ዘይብሉ እዋን ሓደ ንፈቅቲ ሓባይ ካብ ገርሳ ይፅሒፍዋ ይቕሬታ ስሙ ወፅኤሉ እንታይ ክብል ይደልዩ እዩ ኣነ ጳውሎስ ሓወይ ምሁር ምዃኑ ክኣምን ክኽእል ኣለኒ ካብኡ ከዓ ክወስድ ኣምለን እምበር ምስኡ ክካታዕ እዩ ስለንታይ ብል መጀመርያ እቲ ዘበን ምሕረት ኢልና እንተሪእሞ ኣብ ሶሻል ሚድያ ሓፍ ዘይብል ገበን ፈፂሞም ኣፍልቦም ዝሓግዛ ውሽጢ እዩ ባህልና ንፈልጡ ይግልለው እዩ ኣይዘልወይትን እዩ ዝብልዎ ኣብዚ ግን ልዕለይን ልዕለኹም ኣፍልቦም ርዱ ስለዚ እቲ ዘበን ምሕረት ትነብራኻ ነብረ መሳፍንቲ እዩ እንታይ ክብል ይገ መሳፍንቲ ሲ ሃፍታዊ ይምፅኦ ኣለንለን ይምፅኦ ስለዚ ኣብ ዘለናዮ ግዜ ኣነ ዋላ ዘይብለይ ከሎ በቃ ኣለንለን ኢሉ መምህር እምበር ተምሃራይ ዘይብልዎ ኩላትካ ትምህርቲ ደሊ ኩሉ ኣብ ቤት ወፂኡ ትምህረካ ደሊ ገለ ብዛዕባ ሲንግል ማም ትምህር ገለ ሓዳራይ ድግኒ ትብል ብዙሕ ነገር ስለዚ እቲ ሪሌሽንሽፕ ከም ዝገልጦ ፅናሓኹም ኣነ ምስ በዓልቲ ቤተይ ክጋጭው ከለኹ ኣነ ኣንፃር በዓልቲ ቤተይ ዘይኮነስ ኣነ በዓልቲ ቤተይ ኣንፃር እቲ ዘጋጭወኒ ወይ ከዓ ኣንፃር ዝመፀ ሽግር ክብል ኣለኒ እዘን ኣብ ናይ ሪሌሽንሽፕ ኮንፍሊክት ወይ ግጭት ከዓ ነብሰ ምክልኻል ክገብር የብሉ ግጭት ክፍጠር እንከሎ ክልተንዮም ብዘይ ገለሲ ክበዝሒ ኩላቶም ተራ ኣለዎ ተራ እንተዘይህልዎ ግጭት ኣለ ስለዚ እቲ ነብሰ ምክልኻል ዝበሃል ኣነ ናፅዐ ኣነ በደል የብለይ ምባል ክንገድፎ ክንክእል ኣለና ክልቲና በደልቲ ምዃንና እቲ ሽግር ኣለዓይና ይኹም ዘለና ኣምነይ ክንክእል ኣለና ኣፈታትሓ ግጭት
أفضل حاجة تتكلم لنا كلنا انتي تبدس ولا محل لا أنا personally قلت زي ولا عالم كري عدلنا هذا يزدلي نقلت بالسلامة هو من قلت كفاحة رونالدو ريغان تايز بس سلام قلت زي ما الله ويكونس نقلت بالسلامة هو من قلت كفاحة سلام قلت زي ما الله ويكونس نقلت بالسلامة هو قلت كفاحة محل سلازي قلت مثلا نقوله إنه حيرنا هذا تنقل مو يذلنا لأن أب قلت يبقى تعرف مثلا تبع يبقى هاي حاجة ده الفرق اللي بينهم لما تبع عند الفرق حدا عيل تقوم دلوا في الفترة تبع مالس فأفرض تصديق ده الفرق مالس ده أفرض تصديق بسيط سلازي تبع نجزء الرسول وإذا أنا نزادو نتي إيجو دلوا تقتل الحيوان ده الفرق نجزء إيجو ناتو تقتل تبعتيو سلازي ده الفرق ويقال ده الفرق تبع الفرق من تقوينا لابد حرف تبع أم بس أقدر إن أنا برد أنت سريع دايو بقدر أم بس نبغى زوال كم تقول تقول إذا كم تقول خمسة أنا بريد بس ثلاثة بجد شو عم بس أحسن فيش ده فارق أم بس أقدر تكلم ده فارق نقطة ثلاثة ممكن تقول لذيذ تبع يعني حد كله ويكاد جزاء يقول قتل كله ده فارق جزاء يقول قتل بفرد هذا يقول أنا كان يسمى قتل جد أنا ونوم يوان أول مرة كريه كاي بحين كريه كاي غير كله جد إذا قلت أنا وجه النار فرق الله نبي توم سوا تلس أنا ونوم يبدأ الحمد لله ما يبدأ لازم أجدت دايما ولدنا نقدر أرجع من اللاس ما أدي ذوده من كل لاس نحب ما نتعلم جدا الآية لين زكت آية لين إن الإبداع يقبل لابد هذه إذا سواء سميتني قاعد شغل أسوق إيدو تزوان أو لا حياة متهرة ومرأة الأكسل الضربة لكن الأكسل الضربة لكن نتيجة جسد الحلوين حتى تسمى الورد على رأسي إذا أنترينا ياسي إذا أنقر دي أنترينا يا أنقر حركانه أبجيتس حدث الحريم وهم مثلا نقول له إذا أنقر ذلك دي بطريقة إنه وشفنا لا أنقر خو جلس إذا حركان إزاي بدي أي لما حسن الكلام إذا ما سكين ذول حتى ስለዚህ ግን ሀል ሞሉ ይግባው በከመይ ብትፈባታል አብነት ናጀር ዝብራቶ ያስሐይ ምን ኸሉ ኸሉ እችስ በገዛው ይመላይ ስለዚህ ሓደ ሰብ ሓሪቁ ናራና ያለና ዲ በከመ ተቀቢላ ታትሽግር ይነላ ተጠመነ فتحن تكن كمي إنسان فتحن أتصي كمي إنسان دائما ولد ناسي بزي أركي سوري بزي فتحي الربوس أي الربوس دينا ورا مولوي بزي فتحي الربوس أي الربوس دينا ورا مولوي وانا فتحي كاين ناس قاعد خمس سايكل فتحي مالت بدالي حسبي بدلو تأمينه يقرأ حديده حسبي بدلو الموت عن تقبيله تبدل الخاء بدلو أبرطه وحيده حسبي بدلو الخاء حسا تقبيله لا سلازي فتحين بيتنا حق خلاف خلاف حاجة بالحكمة هاتو أنت فتحي زم صعود دقة ويتبدل ليسر حق خلاف تعديه حق ما تعد بصوتها أبدأ أكل خير أنت ده يقول لك سبب فتحي كلام بسيط عارف كلامها تعرف نتيجة ترى أبى أصلا جزء كذا نقول برا الفرق هو رقم اليوم تعرف ما فتحي كلام جزء كذا طيب رقم ويبحرقن كده ندم كذا أمي أيوه إذا خرج عم وش هذا يا فلاني بدل النهاية عصبي بدل أنت زي تقبل زي بدال الحقن أنت رام فيهم بدلنيا
عسل يقولوا تلي تقبل تبدل الحجن لا ስለዚህ ህዝባዊ ጎደር እዚ ዝገብሮ ዘለኹ ወይ ዝገብሮ ዘለኹ ላታ መስጊና ዘለና ህዝባዊ ጎደረ ወይ ፓብሊክ ስፒኪንግ ስለዚ ፓብሊክ ስፒኪንግ ከመይ ኢና ክንዛረብ ዘለና መጀመርያ ንስማዕና ክንደልዮም ይግባእ እንታይ ኢና ሒዝና ንቀብሎ ዘለና ካልኣይ መልእኽትና ብንጹር ክነሕልፎ ይግባእ ሳልሳይ ነቲ ሒዝና ዘለና ዓውዲ ንሰባት ንህቦም እንተኢና ብዙሕ ናይ ምልማል ግዜ ክንገብር ወይ ክንዳሎ ይግብአና ኩሉ ግዜ ወላዶም ዓበይቲ ፖለቲካናት ዝቆምና ነገር ተልያ ኣሪስቶትል ትራይንግላር ሸፕ ናይ ሪቶሪክ የምጥቅሙ ወይ ናይ ፓብሊክ ስፒኪንግ ይጥፎም እሱ እንታይ እቲ ፓቶስ ሎጎስ ኤቶስ ዝበሃል ፓቶስ ሎጎስ ኤቶስ ዝበሃል እቲ ሎጎስ ማለት ሎጂክ ማለት በላቲን ቋንቋ ኮይኑ ሎጂክ أنا حكم تزارع كل النقصي رد عود حكمنا هالون بجمرة أتصاريح من سخلا نتيجة تزبال وإيتيكس فا لا تكون كبري يحد النقل الآن أبو زوام درا تقرب كلها سلم على الناس على النووي حاله حد سير النوم مسلم على الناس على الناس حاله تقرب إيه ما نعمله موضوع الذي الحس كأنه ما تأخذ لها زعبة نزيهم تناتهم كبري يحد الآن أنتم حتصبها التقاطع البعض في ايموشن سمعي هذا وزني حب الغامي وين الدرجة وين تزارعوا منها سقاين تليوم سي أتشامو مو بكرة خلوك كلها سقاين تسمع مو بكرة خلوك كم على مدرسة تنترينا يوم مارتن لوثر كروس نغلا نيلسون مانديلا أدولف هتلر رابط تطلع في مقطع البلد زي مثلا أول جل أدولف هتلر كتوم أزيم مدرتي مرحبا على بناي نقول لك هذا الوسك ليس حتى يروم على تيم لازم باراك اوباما بحبيب مارتن لاي مارتن لوثر كينج جينر دريناسي هذا الدريم اللي نقول بدرو كابش حنت عاد بيتصل تقبل سبيعات حجي ايام الدريم يتوسر لازم لكن سمعتها موش لكن سمعتها دليل لكن سمعتها رئيس ام بيبا ابانا نصحى pillars in the عن مارتين ده حد بسم ده حد بقول خبر أخذتهم من درتي سبعة أسماء ناي على شكل عدونا عشان في المدرسة شو سحبوا ما باور بوينت يوتيوب عندنا عندنا إدارة المياه الهزباء أستمروا أقرأ خبرنا تمام ما يسكت لهم لازم صعب الدولة تسألنا من سي منهر أمخاري دكتور ولدش سولومون جميركا موجودة كل يوم جميركا سنتا لا تستاهل هذا حساب زدالو نحاجة بالتجارة سكر دولمنتي أرتست مخرج جورمانس هاي سبعة كذنة يقبلنا هنحج كل شيء كلام كومنير هجينا هاي السبعة كذنة بالا غير في شرط ساتكم كا قومي بسا أما جمرة كبيرة أنا مجمرة أما بزار كله إزمر فكان كذا أما كذا أما الرفض كذي بتوقع هو سايكل ده هذا من المال يترين لهم عين سبب صوتهم تريكوني بزاف كله سايكس ولا نسبس هذا ساتكم كا أديا تبديشكم عين سبعين هذا الأطفال أساساً هم سنبلنا إن بقى على إقامة نشاط الدعوة يعني بس أبعد البحر عطفوه لأن بس هذا يسولكم يوم هم يقولون إن حتى بس بوتو كلهم دين بس هذا الستريس كم بوتكم بوتها كل يوم بوتها عند كلهم هذا نايب بوتها يوم سنير حفيو أنا وكم يعني
وحياتها اعتزال وحياتها اعتزال بيحبنا سندن السلحوس برو أبا حبوتاتكم ينفقدوا من يرو أنا وتسرع عن كان عن كده قال لهم مش قطع يبر كده ما حبوتات لكن لو يوضوا على الصوت فلوجر أو سوا أما في زارو إيه لازم طبعا حبوتات لكن بومي يوم ناس شبوك أنا ما لقي وأنا ما أدخل هاي يدور في الزارو مجمل هاي بالسوق سوق برو نحن أخذ الزارو يقولوا قلت هو اللي قبل بنيرو نحن أنا حجيت هم في سيجاس أنا بحبه هيك في الرجال له بس حتى هم زبحان اللي بتاعتهم لذي يمكن كان مو بتاعت لا من سيف وفي شبه حالات فوق مرة تدري وانا قاعد كل ما نمر نقولنا العصر ما يكون يكون لا استراتيجي عنا You can use my own. Next thing. Yeah, so they come with the support that okay, yeah, the metal that will be the like you can make a country to happen. It's so money, يزال إسها قوم سريع اسمنا قوم بالله وانا تكلم بالنسبه لي امام بس كده اقول هتقعد I know. Isra kawan gue kan jelas seger, tapi Isra kawan dengan mereka Isra dia pun, ya. Bahkan tidak harus sebenarnya kita yuk, karena hasil berita kalau kita sih hasil baik seperti itu. Terhadap lo, Isra kawan berdiri, kawan بالعكس. إحنا هي ويكون كسر. هي وما تدمر أكل وقت عدد دور هذا. يا، سلزي لك حمزي تجي حوالي مش متى. بقيت البيض تعمل توصل بقى مسير وزن أخذ ما بحدنا كل كيسين عدل كم زلنا يستند نايروبي ولا اقتماعي صار من هاي الزمن بلا سواء كنت سبات حلو زي ما تصنع عصاي يسموه هم سمعوا منكم قديت حالات مثل ناظم قديت حالات مثل زي مقبل بعصاي يسموه مالك كانوا تسوي في بشر أقبل لك الدقيقة كسب 9% بسبب رحم 3% طبعا على الناس حم الممسي كون الناس كل واحد الزوبي ولا مالتي كن تي كندي لومي كم حال فوز للنهاية أكل وقتي أكل وان عدلان بس يعني عدلان نقول يا سيد تعرف يوم يا عدلان نعمات كن كوش تمسك بالعلو بس لي وذل لهم ضاربنا يكلم تفرسل عليه تا بس لها مدربة يا مدربة حدا خافتي نسخ له كلام مالتي عشان اسمع تكلم سوق عزنا مدربة خلينا مالتي بس قال عرفتي كم لهم تايو تحدرا كده مالتي سكر تحمل كم سيو تعمل تقول مثلا عن الفوتو ده كسر حد كان بس كم زي أحمق منك بس قبل زي مس تحمل فيني زي كذا كم زي لك مالتي شو كن دغنا يوتي لنا مدربة مدربة يوتي قريب يدن زمان ترايت لميتا زمان تاتينا غيرنا كن هاي هاي نسأتي and then Oxford University هاي شو هاي سكول تحولتيني زي أي مالتي بلي بس كأمني بلي بتعرفي وأنا قلت أبي بيجي مالتي شو كن هم مع تحس بعضنا of course تلاحظنا جزء واحد صيرنا مالتي عندنا سؤال على كل قابل أول كمان تحس إنه على شوي مسموس بقى قرارينا كده لكن موت ما تعرفينش كان خاطر في هو تي كمان سبونا قلت لكم تيجي أنا عندي سؤال بس مسموس أنا حافظ من العربي يا الماشي بس فعلا موتور تبع شيء حاجة زيادة كل سبب أننا عم نقول
صلي تناسل مالتي أنا بقول وقت لكن تاشرس كل جزيها كموسوس وديك تقول جزيها سلسلة في حسب ليش بعمل إن شاء الله ليش بزعل بس قال من هو الكسرسي وزح حسب يرمي مالتي أنا أقول أنا لا أقدر أعدل تلك عيبنا وزيها እሺ ሶሪ ስለዚ ኣዛልካ ኣምላኽካ ዕድል ስለ ዝሃበና ወፂኻ ኣብቲ ባሕሪ ማለት እዩ ግን ካብ ባሕሪ ምስ ወፃእና ከዓ መሊስና ናብዚ ዓዲ ምስ ወፃኹ ከዓኒ 10 ዓመት ካብ ወላቕታ ይተሃብኩ ማለት እዩ ያ ግን ሕልመይ ግን ስትል ነይራ ስትል ክኸይድ የብል ነይረ ኤንወይ እግዚኣብሔር ከዓ ሕያው ስለ ዝኾነ ግን ኣብተን 10 ዓመት ግን ወረቐት ስለ ዝፀሓፍኩ ናብቲ ኤምፒቲኤም ከዓ ፃዕራ ወረቐት ስለዝብለይ በኣ ጌርካ ዩኒቨርስቲ ኣትየ ዩኒቨርስቲ ወድየ ግን ስቲል ግን ወረቐት ስለ ዘይብለይ ስራሕውን ክኣትዩ ካልኩ ንብዙሕ ኮለል ኮይኑ ማለት እዩ ኣብ መወዳእታ እንታይ ክብል ደለ ኣብዚ እዋን እዚ ከዓ ንብዙሓት ኣብዚ ሰሙን ጥራሕ ሓሙስ ክልዕሊ 200 ሰባት ኣብ ዙም ንምህር ነርና ጀሚርካ መወዳእ ዝብል ትምህርቲ ወርቃዊ ዕቤት ትማሉ ምስ ዶክተር ክፍለ ሓንሳብ 290 ዙም ካብ ሙሉእ ዓለም ንምህር ነርና ማለት እዩ ገለ ካብቲ ደጋጊሙ ዝመፃኒ ሕቶ ግን እንታይ እዩ ኣነስ ተስፋ ኣለኒ ድዩ ሕልመይስ ህያው ድዩ ዝብል ማለት እዩ ግን ሎሚ ኣነ ደው ኢለ ብዚ ይነግረኩም ኣለኹ ሕልምኩም ሲ ህያው ያ ጀሚርና ሲ ክንውድእ ንኽእል ኢና ማለት እዩ እቲ ቀንዲ ክላወዝ ዘለ ድማ ኣብ ዝኾነ እዋን ኣብ ኩሉ ወቅቲ እንታይ ኣለና ዕድል ኣለና ማለት እዩ ስለዚ ምልስ ኢልና ምናልባት ናብሽቱ ከለና ዝተሓትት ናይ ሕቶ ኣሎ ብዛዕባኻ እንታይ ክትከውን ዋላ ብዙሕ ግዜ ዝንዓነ ዝመፃና እውን ኣሎ ማለት እዩ ናተይ ኮነት ኦኬ እዚኣ ታክስላ ምስለና ይመን ነገርኩም ታሪካ እኮ ተዓፅያላ ከፍትና ምግብ ኤምኬ 67 አርጂቢ ያው ኮትኩ አዛ መጀመሪያ ታጥወና እሺ ቴንክ ዩ ስለዚ እቲ ሎሚ ክብሎ ዝደለኻ ኣነ እንታይ እዩ ኣብ ኩሉ እዋን ልክዕ ከምዛ ንሪኣ ዘለና በቃ ኣብ ውሽጥናስ ሙሉእ ማለያ ዘይብሉ ዓቕምን ዕድል ኣለና ማለት እዩ ያ ዶክተር ማይልስ እንታይ ኢሉ ኣብ ዓለም ኢሉ እቲ ዝደኸየ ሰብሲ ሕልሚ ዘይብሉ ሰብ ኢሉ ማለት እዩ ሓሳብ ዘይብሉ ሰብ ኢሉ ካብኡ ኣነ ከዓ እንታይ ይብል ሕልሚ ከለዎ ንሕልሙ መወዳእታ ዘይብፅሖ ሰብ ከዓኒ ከቢድ ማለት እዩ ያ እቲ ቀንዲ መልእኽተይ ስለዚ ሕልሚ ኣለና ግና እንታይ ካብ ፍረ ናብ መወዳእታ ምንቲ ክንበፅሕ ሎሚ ደው ኢልና ንሕለም ማለት እዩ ያ ምክንያቱ መብዛሕትኡ ግዜ ሕልሚ ደቂስካ እትሓልሞ እዩ ግን ኣነ ደው ኢልካ ትሓልሞ ሕልሚ እየ ዝብል ዘለኹ ማለት እዩ እሞ ስለምንታይ ኢና ክንጅምር ከለና ከቢድ ዝመስል ማለት እዩ ከቢድ እዩ ኩሉ ከቢድ እዩ ክጅምር ከለካ እዛ መፅሓፍ እዚኣ ትሪእዋ ኣለኹ ንመጀመርታ ግዜ ናህሪ መፅሓፍ እያ ሙሉእ ምፅናዕ ትብል እዚ ማለት ድማ ካብ ሓዘን ውሽጣዊ መውዳእትን ከመይ ጌርካ ሙሉእ ምፅናዕ ትረክብ ትብል እያ ማለት እዩ ነዛ መፅሓፍ ክፅሕፋ ከለኹ ክሓስብ ከለኹ መንጎ እንታይ ዝብል ሓሳብ መፅእኒ ሕልመ እያ ገይራ እታ መፅሓፍ ገና ከይተፃሓፈት ከላታ ግሪን ከለር ባክግራውንድ ኩሉ ርእሰይ ነይሩ ማለት እዩ ግን ምን ከንብቦ እዩ ዋያ ካስምንካ ተሓልም ዝብል በዓለይሲ ንነፍሰይ ኢንተርቪው ገብረላ ነይሩ ማለት እዩ ብዙሕ ግዜ 3 ዓመት ፈርዓም ዝወስድ ብለይ መፅሓፍ እያ ግን ሓደ ግዜ ኣብ ብሪቲሽ ላይብረሪ ኣብ ሎንደን ኣሎ ብዛዕቢ ላይብረሪ እዩ ብሪቲሽ ላይብረሪ ዝበሃል ኣብ ካሊእ መፅሓፍ ዘይትረኽቦ ኣብኡ ከይድካ ተለቂሕካ የምፁልካ ማለት እዩ ካብ ዝኸል ሃሊ ካብ ዓለም የምፁልካ ኣብኡ ከይደ መፅሓፍቲ ብዙሕ ግዜ ስለዝነበርኩ ሓደ እዋን ብዛዕባ ሓደ መፅሓፍ ተንበብኩ ሳ ድማ እንታይ ትብል ዴዝ ካፌ እያ ትብል እዚ ማለት ድማ ናይ ሞት ኮፊ እያ ትብል ዋዕ ተራይ ሽም ዘይፅቡቅ ገለ ኢለ ማለት እዩ እንዳሻኸ እንዳሞት ኣሎ ድዩ ገለ ኢለ ዝሕውሱስ ኢልኒ ኤንወይ ኦንላይን ከይደ ቡክ ገይረ ማለት እዩ ቡክ ምስ ገበርኩ ምክንያቱ እዛ ሕልመይ ኣብ መወዳእታ ምንቲ ክትበፅሕ ኣብዚኡ እትኽኣቱ ስለ ዘለኒ ማለት እዩ ድሕሪኡ ቡክ ገይረ ድሕሪ ወርሒ ምስ ኮነ ኣብ ሓደ ቦታ ተኣኪብና ናብ ኮፊ ሾፕ እዩ ግን ዓፅሞ እቶም ኣብኡ ዝመፃና እንታይ እዩ እቲ ሽማ ፅቡቅ ኣይኮነን ናይ ሞት ኮፊ ሾፕ እያ ትብል ማለት እዚኣ ፍልጥ እያ عندنا وش عمس أكبرنا تا كنت نستين يرد مسين تابعنا مو أبزلنا لما معتي كم يجرنا الموت مسعره كم يجرنا كم متين فرهن لذي تكون سب زعينو تلاتنا مالتي كن مجمرت معي تا أنا راح أسلم سيزور قاعد تخلقه شو وزن شو تسعره أي شو نفس نزل خيرات من مالتي يا إليا من ياتوسي عايز فتنني أنا واحد نزل نسري مصحف صحتني الكملو متصنع سبل مالتي يجي حدا خد تخوبه زلنا دما بتيولوجي كونسلينج وبس احنا قلت مصنع تخوز على السبجكت ازي حيال استزغونه مالتي
anyway መወዳእታ እቲ ማዕፆ ይዕፆ ኩላትና ንኣቱ ተኣኪብና ትነግረና ማለት እዩ ቀንዲ ዕላማ ዘሎ መዓልቲ በዓል ብዛዕባ ሞት ኢና ክንዛረብ ከመይ ጌርና ንወፅዑ ትብለና እንደን ኩላትና ኣብኡ ዘለና መፅሓፍትና ኩልና ከምዚ ዝሰብነሰብ እዩ ያ ዶክተርስ ደብያንስ ፓብሊክ ስፒከርስ ብዙሕ ዓይነት ሰባት ማለት እዩ እንደንድሕሪ ኩልና ድማ ታሪክና ክንነግር ጀሚርና ማለት እዩ ማለት ስለምንታይ ኣብ ዘሎ ገሊኦም ኣነ ኣደይ ምስ መተትኒ ምስ ሞት ሕርቃን ኣለኒ ስለዚ ፌር ኣይኮነን ሱሳ ሰብዓ ጌርካ ኣብዚ ትነብር እሞ ድሕሪካ ትኸይድ ስለዚ ነዚ ክሎዥር ዘድልየ ዝብል ብዙሕ ዓይነት ሰባት ይዛረቡ ማለት እዩ ኣብ መወዳእታ ንዓይካ ኣይነብሉን ማለት እዩ ኣነ ከዓ ይብሎም ኣብዚ ዓዲስ መፅሓፍ ወሲ ሞት ናይ ኣደይ ናይ ቦይና ኣጋጢምኒ ግን ሎሚ ግን ኣነ ተፈዊሰ የድልዮ ኣብ ዝሓሸ መድረክ ስለ ዘለኹ መፅሓፍ ክፅሕፍ ንሪኦ ስለ ዘለኹ ልዕሊ ኩሉ ከዓ ኣብ ኣምላኽ ተስፋ ከም ዘሎ ማለት ተስፋና ኩነቱ መቃብር ንኸይድ እንተዘይኮይዱ ከቢድ እዩ ስለዚ እዚ እምነት ስለ ዘለኒ ንዓይ ዝፈወሰኒ ዝፅናኒ ኣምላኽ ሓይሊ ስለ ዝኾነ ሎሚ መፅሓፍ ክፅሕፍ እየ ዘለኹ ኢልዮም ማለት እዩ ብጣዕሚ ተገሪሞም ማለት እዩ ግን ካብቲ ንዓይ ሕቶ ዝኾነኒ ካብኡ ዝወፃኹ ንገዛ ንኸትኩ ከለኹ በዓልቲ ቤተይ ከማን ኣይነገርኮ ናብኡ ከይድ ምክንያቱ ሽሙን ፅቡቅ ስለ ዘይኮነ ማለት እዩ እንታይ ተረዲኤ ሰብ ተስፋ ተዘይብሉ ሕልሚ እንተዘይብሉ ግን ምንባር ከቢድ ያ ወላ ሎንደን ሲቲ ወላ ዝዓበየ ናይ ፋይናንሻል ኢንዱስትሪ ስራሕ ወላ ናይ ሚልዮናት ገዛውቲ ሃሉካ ሕልሚ እንተዘይብልካ ኣብ ኣምላኽ ተዘይብልካ ግን እቲ ምንባር ከቢድ እዩ ማለት እዩ ስለዚ ሕልምና ህያው እዩ ጀሚርና ድማ ክንወዲ ኢና ማለት እዩ እንታይ እሞ እንታይ ሕልሚ ኢኻ ነዊሕ ትወንዝፍ ዘለካ ኣስክ ዩርሰልፍ ያ ሎሚ ብግልና ንሂወትና ንሕተታ ካብዚኣ ምስ ወፃናሲ እንታይ ሕልሚ ኣነ ዝወንዝፍ ዘለኹ ምውንዛፍ ማለት ድማ ንሓደ ክትዓዮ ዕድል ከለካ ግዜ ከለካ ሓይሊ ከለካ በቃ እቲ ዝበለፀ ኩሉ ቅድሚያ ከሎ ግና ትፅናሓለይ ትብል ከለካ እዚኣ ምውንዛፍ ትበሃል እዚኣ ከዓ ከቢድ ዋጋ ተኽፍል ኣብ መወዳእታ ከዓ ኣንፃርና ንስለፍ ፀላኢ ማለት እዩ ስለዚ ሕልምና ኣብ መወዳእታ ምእንቲ ከይበፅሕ ዝዕንቅፈና እንታይ እዩ ሎሚ ክንፈልጥ ይግባአና እዩ እሞ ስለምንታይ ንዘለና ሕልሚ ዕድል ዘይንህቦ ያ ንሂወትና ንሕተታ ደጊምና ንሂወትና ንሕተታ ማለት እዩ ፍርሒ ምጥርጣር ብዛዕባ እዚ ኣብ ዝሓለፈ 4 ዓመት ብዕቱብ ብፅሑፍ ጌርና ሓሳብ ኣካዳሚ ዝብል ለለሽሕ ጀሚርካ ምውዳእ ዝብል ጌርና ኣለና ኣብ 4ይ ሰሙናት ትምህርቲ ከዓ እዚ ሕቶ ዝንሓቶ ማለት እዩ ጀሚርና ዘይንውድእ ስለምንታይ ኢና ስለምንታይ ንሕልምና ዕድል ዘይንህቦ ስለምንታይ ዝብል ደጋጊምና ሓቲትና ማለት እዩ ሓደ ካብቲ መልስታት ማዚ ማለት እዩ ፍርሒ ስለ ዘሎ ምጥርጣር ስለ ዘሎ ምውንዛፍ ስለ ዘሎ መመኽኔታ ከዓ ስለ ዘሎ ትግኢት ስለ ዘሎ ውድድር ጣዕሳ ሸለልትነት ትዕቢት ጭንቀት ተስፋ ምቁራፅ ዘይምእማን ዘይምፍላጥ እውን ስለዚ ኩልና እኳ ብግልና ዝተፈላለዩ ምክንያት እንተለና ካብላ ዝደሊ ግን 20 ደቂቃ ስለ ዘለዋኒ ጀሚርና እንተዘይወዲእና ንዕድልና ንሕልምና ሎሚ ዕድል እንተዘይሂብናዮ ዋጋ ክንከፍል ኢና መውፅእ የለን ወይ እቲ ዋጋ ሕጂ ነክፈሎ ብትግሃት ተስፋ ብምውናን ላይብረሪ ብምኽፋት ትምህርቲ ብምኽፋት ፋይናንሻል ዝሓትት ኮይኑ ፋይናንሻል ወይ ከዓ ፅባሕ ዳዕሳ ኣነ ግን ብዙሕ ከሲረ ሕጂ ክፍሎ ኣይሽን መታ ፅባሕ ክዕወት ማለት እዩ ያ ኣብ ኩሉ ወቅቲ ከም ተቐዲመ ዝበልኩም ኩሉ ወቅቲ ኮይኑ ክንሓልም ዕድል ካብ ሃለወና እሞ ኣይንወንዝፎ ምክንያቱ ሕልሚ ኣይወንዘፍኒ ሕልሚ ኣይወንዘፍኒ እስከበሉ ዋን ሞር ታይም ኣይወንዘፍኒ ያ ምክንያቱ እግዚአብሔር ዕድል ከይበቃስ ዩ ሃቭ ቱ ኢት ናው ዋላ እዞም ናይ ግዜም ዝበሃሉ እንታይ ጀስት ዱ ኢት ምሽ አይ ላይክ ኢት sometimes you just have to do it ምክንያቱ it could be the last one እታ ናይ መወዳእታ ዕድል እሳ ከምኡ ስለ ትኽእል ተዘይኮይኑ ግን በዚኻ ትኸፍሎ ማለት እዩ ያ ብዙሕ ነገር ኣብ ውሽጥና ክስማዓና ስለ ዝኽእል እሞ እንታይ ኢና ክገብር ዘለና ከመይ ጌርና ዝተናውሐ ሕልሚ ንሕድሶ ወይ ከመይ ጌርና ኸኒ ጀሚርና ንውድእ ማለት እዩ ሓደ ራእይ ክህልወና ኣለዎ ያ ምናልባት ናይ ዶክተር ማይልስ ብዛዕባ ራእይቲ መፅሓፍ ካልእ መፅሓፍቲ ምናምን ባክጅምር ኸሊና ስነ ምግባር ተፃወርነት ታሕታትነት እዚ ኩሉ እዚ ከዓኒ ናበይ ከብፅሓና ይኽእል ናብ ዓወት ከብፅሓና ይኽእል እዩ ማለት እዩ ስለዚ ኣብ መወዳእታ ክንዝክሮ ዘለና እንታይ እዩ ሕልሚ እውን ዘፍሞ ስለዚ ጀሚርና ንወድእ ሎሚ ወገን መን ያ መብዛሕትኡ እዋን እንታይ ዝዛረብ ኣሎ ተጠሊመ ዝብል ያ ተጠሊመ ጠሊምኒ ጠሊሞምኒ ግን
نحنا هيوتنا بعنا نتقلم على يبزه قال تا ولا ما نسفت حقوق سيد كان قال تا على خاصه مدرته وسمو بك 50 ديل كان مخنيات امسي انت يقبر لنገራት ተወንስፎ ማለት እዩ ስለዚ ንህይወትና ኣይንለማ ያ ሰብት ጠሊሙ ከምሕረት ትገብሮ ኢኻ ንህይወትካ ግን እግዚአብሔር ዕድል ደይብካ ነትና ቀደም ጌጋ ክደጉመ ይብልካ ያ ዝሃበካ ንህይወትና ዝኣተናላ መብፃዕ ግን ይንጠርና ይብልና ያ እንደዘይ ኮይኑ ተኸሰው ይብልካ ሕጅ ከምኽንዮ እውን የብልካ ምክንያቱ በዓልካ ንህይወትካ ስለጠና ዘለካ ማለት ስለዚ ሎሚ ወገን ህይወት ንኹን ወገን ህይወትና ንኹን ወገን ራእይና ንኹን ወገን ሕልምና ንኹን ጀሚርና ምን ትኽንውድ ያ ኣብ ባሕሪ ካብ ምድረ በዳ ካብ ብዙሕ ነገር እውን ወፂና ኣብቲ በረኽቲ ቦታ ምንቲ ክንመላለስ ህይወት ድማ መቕረት ዘለዋ ቻለንጅ ምስህቦ እዩ ማለት እዩ ስለዚ ንዘለና ሕልሚ ዕድል ክንህቦ ጀሚርና ምውጣእ ድማ ስጉምቲ ይፀልም ላይናዋን እንታይ ኢሎም ኣብ መንጎ ሓሳብን ጀሚርካ ምውጣእ ኣብ መንጎ ሓሳብን ፍረንሲ ብዙሕ ጫማታት ይኣርግ ኢሎም ኣብ መንጎ እተሓስቦ ተሓስብ ዓራት ምታት ሓስቦ ትኽእል ኢኻ ነቲ ወላ ከዋህብቲ እንዳቆፀርካ ያ ከዋህብቲ እንዳቆፀርካ ግን ስጉምቲ ይውሰድ ጀሚርካ ይውዳእ ሕልሚ መወዳእታ ይበዝሕን እንታይ ዋጋ ክክፈል ኣለካ ማለት እዩ ስለዚ ስጉምቲ ንውሰደሉ ጀሚርና ምስ ንውድእ ኣብ ዓለምና ድማ ፅልዋ ንምፅእ ማለት እዩ ያ ሽዑ ኣነ እንተ ዓብየ ወዲ ሰሎሞን እንድሕሪ ዓብይሲ ገይቲ ናይ ግድን እያ ክትዓቢ ደቀይሲ ናይ ግድን እዮም ተጠቀምቲ ክኾኑ እዚ ከዓ ንዓይ ሕጂ ሓደ ካብቲ ሞር ኢንስፓየር ዝገብረኒ ብሂወተይ ሶዳ ኣይኩድ ብየ ዝሓሽኩ ሰብ ምንቲ ክኸውን ንደቀይ በዓል ግደ እንዳረብኸ ያ ምክንያቱ ኣነ እንተ ዓብየ ደቀይካ ይዓብይ ኣነ እንድሕራ ወንሲፈ ከዓኒ ደቀይ እውን ክውድዮም ማለት እዩ በዓልቲ ቤተ ወድዎም ማለት ስለዚ ንሕና እንድሕሪ ጀሚርና ወዲእና ንሕልምናት ማዕድል እንተሂብናዮ ፅልዋ ትምፅእ you became a person of influence ያ ፍረ ዘለካ ሰብ ትኸውን ዝቕንጠብ ነገር ኣለካ ማለት እዩ ያ ጎረቤትካ በኣኻ ይቆስሉ ኣዝማትካ ይቆስሉ ኣሕዋትካ ይቆስሉ ብዓብዪ ከዓ ስድራካ ይቆስሉ ማለት እዩ ካልእ ሽግር ንፈትሕ ንኸውን ማለት እዩ ያ ኣብ ዓለም ሽግር ኣሎ ኣብ ዝሓለፈ 4 ዓመት 5 ዓመት ኮሮና ምስ መፀስ ሓደ ካብቲ ዝገበርክዎ እንታይ ነይሩ ካሜራ ወሊዐ ዓለም ትስማዓና ይትስማዓኒ ክዛረብ ኢለ ጀሚረ የስም እዚ ናይ ዙም ማለት እዩ እዛ መፅሓፈይ እውን ኣብቲ ሽግር ናይ ኮሮና ግዜ ኣወፅያ ምክንያቱ ክንደይ ደቂቕ ተሪክም ኣለዎም ኦኬ ታንክ ዩ ስለዚ ኣብቲ ናይ ግዜ ኮሮና ኣወፅያ እዛ መፅሓፍ ዓለም ትጭነቕ ከላ ዝኾነ መምረቕታ ይግበርኩላን ባይዘወይ ውሕዳት ኣለዋ ኣብ መፅሓፍቲ ሓንቲ ክወስዱ ትኽእልኩም ልሓት ማለት እዩ መምረቕታ እውን ኣይግበርኩላን ምክንያቱ ምፀንሐኹ ኮን እየ ግን ዓለም ሕጂ ትውጪ ጫላ ምሽ ገለ ንስናዕቲ የድልያይ ማለት እዩ በቃ ሽሮ ሪሊዝ ገርያ ብኦንላይን ማለት እዩ ስለዚ እንታይ ክወደለ መፍትሕ ንሽግር ሽግር ኣሎ ንሽግርና ግን መፍትሒ ኩሉ ግዜ ኣለዎ ማለት እዩ ንብዙሓት ድማ ንበረኸት ንኸውን ማለት እዩ እሞ ኣበይ ክትረኽቡና ትኽእሉ ምናልባት ሶሪ ቅድሚኡ ግን እሞ ሕልሚ ኣብ ተግባር ከመይ ይመስል ንኣብነት ዝሓለፈ ዓመት 2024 ሓደ ብክልተ መዓልቲ ኣብ ዙም ህዝብና በርኪትና ካብ ፖለቲካ ናፃ ካብ ሃይማኖት ናፃ ኣብ ዙም ብዘይፈላለይ ብዘይ ገለ 11 ነቲ ክልተ መዓልቲ ወይ ከዓ 268 ኣብ ዙም ጠጠው ኢለ ነይረና ምስ ካልኦት መሳርሕተይ ኮይኑ ማለት እዩ ክንደይ ሰባት ከኢምፓክት ጌርና ወይ ጌርና ዝሪኮርድ ብዝኾነ እዩ 5158 ናይዚ ዓመት ወደ 9 ኢና ዘለና ግን 9.3 days ኣብ ዙም ኣሕሊፍና ኣለና ማለት እዩ ብዛዕባ ፋይናንሻል ሊትሬሲ ጀሚርካ ምውዳእ ከምኡውን ብዝተፈላለየ ክኢላታት ከም በዓል ዶክተር ትማል መፅኦም ነይሮም ኣብ ዙም ንህብሮ ማለት እዩ ክንደይ ሰዓታት ግብፂ ዓመት ዝቁረድ ጌርና ኣለና 223 ሰዓታት 6810 ሰባት ድማ ተማሂሮም ተጠቀምቲ ኮይኖም ኣለዉ ካብ ሙሉእ ዓለም ካብ ሳውዝ ኣፍሪካ ክሳብ ኣውስትራልያ ኒውዚላንድ ናይ ሰዓታት ፍልዩ እንተሎ ካናዳ ኣፍሪካ ብምሉ ኣብ ኩሉ ዓለም ማለት እዩ ሕልሚ ኣብ ኩልነት ከም ዝመስል ትምክሕቲ ይኮነን ግን እዚ ጀሚርካ ምውዳእ ከምዚ ይመስል ማለት እዩ ያ ደጊመ የመስግነኩም ዝምንየ ነገር እንተልዩ ኢኻ ጀሚርኩም ክትውድኡ ትዕልኹሉ ከዓኒ ንሂወትኩም ዕድል ክትግባ ንሕልምኩም ድማ ዕድል ክትግባ ማለት እዩ ምናልባት ብዛዕባ ፋይናንሻል ሊትሬሲ ብዛዕባ ቢዝነስ ብዛዕባ እቲ ጀሚርካ ምውዳእ ሙሉእ ምፅናዕ ካልእ ብዛዕባ ሜንተርሽፕ ዶክተር ተለይኩም ኣብዚ ክእሉ የድሓን ፕሊስ ንኩላትኩም ሰላም ኩለኩም ይደልየ መወዳእታ ያ ሰላም ኩለኩም ደልየ ቀኒየለይ ብጣዕሚ ክብረት ሃበልና። ንዓይ እታ መፅሓፈይ ከመርኣ ግዜ ኣይረኸብኩን ኢሉ እሞ
لما معك مسكين يقول لك هلا أقاطع من بعلمه حيقول لكم مرق وما لما حجنا يعني لما لو نبرئي مايتي سلازي زخبركم تساعدتي ناي معالتي تريول لهم زي صفا تقول لهم معاتا بيت محيال هزاو أستمرو نزي كافلنا لهم معاد فلتة ترى كافل ماي سلازي እንደገናም ብታዒት ክሳብ ግበርሎም እዮም ኩሎም ክሳብ ሕጂ ቀሪቦም ዘለዉ ከቢድ ምስ መልኣኻ እንደገና ሓይሊ ሒዝና ክንመፅእ ኢና ኣነ ከዓ ኣብ መንጎ መንጎ እንዳበልዓኩም እንዳሰተኹም ከምቲ ናይ ሓንቶይ ዘስማዓኩም ኣነ ከዓ ማስተታት ግጥምታት ኣለኒ ኣብ መንጎ ናይ ሓጎታትና ናይ ቦታትና ማለት እዩ ናይቶም ክቡራት ኣቦታትና ሓደ ሓደ ግዜ እቶም ዘይተማሃሩ ንብሎም ንሳቶም ደኣ መማህራን ከ መማህራን ቤት ትምህርቱ ካይንሳቱ ስለዚ ንሶም ኣይተማሃሩን ኣቦታትና ኣይበሃልን እዩ ንሳቶም ቤት ትምህርቲ እዮም ንርእሶም ንሕና ኢና ካብኡ ንበሃል ስለዚ እዚኣ ሎሚ ጠጠው ክትብል ደሊ ማለት ኩሉ ግዜ ዝሰምዖ እቶም ዘይተማሃሩ ኣቦታትና ንሳቶም ቤት ትምህርቲ እዮም ወርቂ ካበይ ወፅእ ተልካሲ ካብ ተፋሒሩ ዝወፅእ ካብኡ ኢና ነውፅኦ ዘለና ናቶም ፍልጠት ኢኹም ሒዝኩም ዘለኹም ስለዚ እቶም ለባማት መስተውዓልቲ ኣቦታት ስለ ዘለውኩም ኢኹም ዓብ ደረጃ በፂሕኩም ዘሎ ስለዚ የቐኒለይ ናይ መግቢ ኩሉ ተዳልዩሎም ዝተፈላለየ ዓይነት እዩ ነቶም ነዚ መግቢ እዚ ዘዳለኽን ዘዳለኹም ኣባላት ማህፀን ደቂ ማንቸስተር ከዓ ክብረት ሃብኩም ስለዚ ጣዕዒት ኩሉ ዘዳለዋና ኣጀምርዎም በምግዳ ወይለ አባት አገባብ فرق ساعة يعني وأنا تنوي أوروبا مقارن بحدا حي زين أبا جمهور لهم كوتم عبيتي في السعودية مالتي أي أسلم سيسايا عبيتي ببدري مهم أمريكا هذا بلس بريغا تبعي لنا للحمد لله سلامنا بخي تقبل يوم تباركوا لما يتكاتلوا له دسيلكم أي دخمكم شريعة اللغة تجسي المجمع زي خاتي أمزل كان يفتح عندي سبعة يقبرني حجي خلينا خلناهم أنا شو ده كده أمزل كان يستعبرون يفتح ما عندي ضم ما مهران ما يجي هاتنا مسكوت أمامهم كوينة سارة سانجل السمسيو ومونني كي عرف السب بالأداء خلنا ينورا أبفتح تاي هرفاني وبنعمل شو هبقى كل سب نوران زي شو لنقا تروح منوه سب كل بيخيطه حجين معرخ ندي حزبنا نفتح استعلم لازم كبرت هابهم كأزوم ما مهران مسحب سيفا لها قالوا المسحب كم صحوك أما مروردش موسى معي كلنا ننبه مسحبتنا نبوبيهم عوشتهم قالوا تاريخ كابيلهم شوي نظام صحوك لأن حقكم نسب نحطوا تنري لازم نساتهم مسحب تشحلوا نحن ناي نفسنا مسحب لازم باب حدا نبقى ولي شوي لنا راح من السرقة نروح أكون كده وعندما راح نروح خمسة حكم ስለዚህ ንስኻትኩም ኣሰሓብዎም ኣብኡ ከለኹም ኣነ እንዳበላዕኩም እንዳተመገብኩም ከለኹም እስቲ ምታት ኣሎ ዘዳለኽዎ እንዳተዘናግዕኩም ትሰርሑ እንዳተዘናግዕኩም እንዳበላዕኩም ማለት እዩ ጎርኹም መኣዲ ወረድኩም እብልኹም ኣለዉ tawaran terdesan mati orang
إذن معارض لنا حال دكنا ديرو تبعنا دكنا دبرنا كده ربنا نهاجرنا نكازنا نتكلم سوا تقولنا أبصنا نتنبأ بنا يقنعنا دكتور سامسون معلومزون زيلاناكم أول ما حصل يوم بيس بس عقد سالون تريوم يوم مدبات يداليو دم مدبات يدالو مايكيو لذي دكتور سامسون قبل ما خلا ليها عن كل بقى حد تلالين عندنا هم زي مسحهم لو يهون مسحهم كان اللاليو كمينا تلالكم أيوة أنا والسؤال له أول ما تسألني أبي تبغى كذا أقول له ما فشوفها لا تساكن كتبوا أبا تكابو أباي أنا عليكم أبا تكابو مش عند تسعة تريتن عسرت حاجة توليدهم أما بين سمانين حمشتن أمدهم مش عند تسعة تريتن تسعة شنشتن زموتو إن تسلم زعقدهم قلت فراسن قلت آمن نعلم منينو فاب بمنكسنا نوي انتقبوا لحرقنا بمسحة كم زحبرو حدار جيرم وليدهم زميدهم أبات كابو بناي إركا سمناوي غازيتا جميرم أبستفل عليه غازيتا يا هو أنا تعجب من شكركم باركين نقولكم يوم اللي كتبوا لنا إن شديشنا ስለዚህ አባት ካቦ ብናይ ኤርትራ ሶምናው ጋዜጣ ጀሚሮም ኣብ ዝተፈላለዩ ጋዜጣታት ብዙሕ ግጥምታት ፅሒፎም የውፁ ዝበለ ምልክት ቋንቋታት ግዕዝን ትግርኛን ዝነበሮም በላዕቲ ሰፈሩ ብናይ ዓቐን ምስታይ ዘስዕቦ ሓደጋ እትገልፅ بتقمتي شعنت ساعة 143 تسحفوا اسمي خمسة بل بزعبة بسحب مستمر بسحب مستمر والأبو قالتنا حابت تمثيلا وحاسرت قلتو بخبرة أو إلام وزحت ورازت أتسألي لا مسحتون تخلكي لا خلا ማኪናታት ቁርምሳ ይገብራለዋ ኢኤን 62 ቢኤፍዩ ኢኤን 62 ቢኤፍዩ ዝተርግዓ ተራኺባላ ድሓን እንዳተዘናግዕና ስለ ዝኾንና ኣብ ካሊእ ግዜ መፅሓፍ ስለ ዘሎ ባዕሎም እንታይ ዝነግርዎ ولبولاتنا حبت تمثيلا وحسرت أطول بخبرة أو إلى زحات ورادتات سليلا بمسحفتون دخل كلا زيت السمع ويزورو بحيلا
إذا بزح مستس شلل لن تنبلع كين الزارب لساننا حقيلا كين الزاور اجرنا حنفلا توتقنا نبتي زتوحته إلى سبيتي حدر تشعيلا مسوق حيت دلي هلو بلا أنستي مسا ما ينكد لنا كبدنا تسنحن تنبجان مسيرا شعو تأكيدا يو يبلا بولوسي مدس ببان الله حكيمك أبو تسنحي لنا كان قموا وعلو كم زاوينا أي وردت بجنزب هذا نفسها تفقر كمسي أتخذ انت أتا أريش هون انت تمحلا سبيب كادر بيون أي سيطان بنتالا بس إيه مستي حضرنا انت كوين كت حنكي ورزي تقبرنا يحكي بأفنا نفاتو قبل بناخلو امني الكي دب ولا تمسك موت السكي مس أملخنا كي قبرنا حركي جزينا يحلف فم كوكي عشر زي نقولو لدخاتا تركي كمتي بقلنوي قلت بكي للأزار تيجبو بالله يشاركي قريفو الزخدي عبزي حلف شلكي رسول الجديد للأزار لما نمو لسانو خطلكي أو إذا اعترفه كنش الوم راكي كنشي ترفو لو إذ أتصر ناي موسيقي زي حلفة أي رخوان تلكي زي بلنا يقولوني بركي فعلو بوازا سعي حتى يتفعلو نمس نأركي سقا عبسدتكي مربعتنتكي الرسماي قدا سيطعتكي موت نفسي نخل تسكي شبي كحزيو مركز حكي عبزيت أف وهري كيت وكي بسحي مستي نايبا تكابو أبا حسابات خبرنا أسأل دكتور ናይ ትግርኛ መንእሰይ መደብ ክንጀምር ኢና ብሓፀን ሕጂ ክልተ ዳይሬክሽን ስና ኣለና ሓንቲ ናይ ትግርኛ ናይ ፊደላት ትግርኛ ግዕዝ ቦርድ ማለት ክንጀምር ኢና ሓሲብናዮ ዘለና ዲፍረንት ሌቨል ማለት እዩ ክንዲቫይድ ክንገብሮ ድም ናይ ፊደላት ድሓር ናይ ምንባብ ናይ ምፅሓፍ ኣብኡኻ ሌቨል 3 ኻ ኣብቲ ናይ ቋንቋ ማለት እዩ እጂ ንደቅኹም ማለት እዩ ናይ ስኩል የር ማለት እዩ ካብ የር 1 ንላዕሊ ማለት እዩ ንደቅኹም ከተመዝግቦ እንድሕር ደሊኹም ኣብዚ ፎርም ኢና ኣለና ወላ ክንሕልፎ ኢና ቴኮም ፕሮግራም ሒዝና ዘለና ሕጂ there is a lot of demand ማለት እዩ ኣብ
ናይ ስኩል GCSE ሳብ ገለ lot of pressure of parents ኣሎ ሕጂ ክሳይ ፀውዒና ኣለና ቲዩተር very good tutor ሕጂ መፅኦም ኣለዉ ክገልፁ ትኽእሉ እሶም ሕጂ ናይ GCSE ናይ ሳብ ናይ ማት ፊዚክስ ሳይንስ ክምህሩ ዝኽእሉ እዮም እንግሊሽ ወላ ዝኾነ ሕቶ ኣለኩም ካ ሎማዓንቲ ዕድል ኣለኩም ክትሓትዎ ሕጂ ክነዘርቦም تعطوا على الجوانب. لازم نسمع من ثلاثة زاريهم عقد ناس الدخانة عدل يجبر لك أنا مالي. لازم كلها ما فورم إلى مالو بس يوم كلنا اليوم عطنا الحرب الأول عطنا الساعة قبيلهم عشان بلاوتو وكل يوم مالي. قالوا لهم كذا. وأنا بحكي بتعمل زبوتها بتعمل سبوير عدلي مالتي opportunity activity ዝኾነ ገለ ክንገብር ናይ ትግርኛ ካ ምቸም ቋል ማለት ብሓንሳብ ኮማን መሃሩ ናይ ካልቸር ክመሃሩ ናይ ደቂ ዓዲ ማለት ኮመይ ካልቸሮም ካልኣይ ካ ናይ ኤዱኬሽን ወላ ብዙሕ ኮንፊውዥን ኣሎ ወላ ካሪየር ብዙሕ ኦፖርቱኒቲ ኣሎ ዩኒቨርሲቲ ጥራሕ ኣይኮነን kind of apprenticeship ወይ ብዲፕሎማ ጌርካ ካሪር ክትወስድ ትኽእል ኢኻ ስለዚ ዮም ቲዩተር ኮማን ናይ ካሪየር ኣድቫይስ ክትሓትወስ ትኽእሉ እዮም ኦኬ እጂ ክነገርዎም ስለዚ እቲ ዶክተር ኣሮን ኣብ ዩኒቨርሲቲ ሌክቸረር እዩ ካብቶም ዘለዉ ዶክተራትና ምሁራት ማለት እዩ ስለዚ ተላለይዎ ንሱን ገብሮ ዘሎ ፃዕሪ ናብቶም ደቅና ልክዓምቶም ካልኦት ማለት እዩ ስለዚ ኩላትኩም ምስቲ መደብ ዝካየድ ዘሎሲ ፃዕርን ደቅና ይማቀይ ንሳቶም ብፅቡቅ ዓብዪ ስለ ዝኾነ ትዳልይዎ ዘሎ መደብ ከዓ ብጣዕሚ ኣገዳሲ እሞ እንኳዕ ተራኸቡ እዞም ኩሎም መማህራን ዶክተራት ተራኺቦም ኣለዉ ኣብዚኣ ባይታ ተራኺብኩም ኣለኹም ኣብ ማንቸስተር ኣብቲ ናይ ማህፀን ስለዚ ካብ ሕጂ እንታይ ክገብሩ ቀፃሊ እንዳተራኸቡ ዕቤትና ከዕቢና እዩ ማለት ቅድም ብዙም ትራኸቡ ነርኩም ሎሚ ብኣካል ተራኺብኩም ኣለኹም ስለዚ በቲና ፀሪእና ህዝብና ምሁራት የኽብር እዩ ብፍላይ ዶክተር ተበፂሕካ ካልእ ዓይነት እዩ ስለዚ ዓብ ሓላፍነት እዮም ክትስከሙ በዚ ክሳብ ሕጂ ትገብሮ ዘለኹም ኣዝና ነመስግኖም ነቶም መማህራና ብጣዕሚ ይፅገ ነቶም መማህራና እቲ ዘለዎም ፍልጠት ብነፃ ኣብ ዩቲብ ድዩ ኣብ ካልእ ብነፃ ዝህቡና ዘለዉ ቀሊል ነገር ኣይኮነ ሓደ እንግሊዛዊ እንተዳ ዝፀውዕዎ ንሓደ ሰዓት 500 መክፈለና ነይሩ ነዚ ሓንቲ ርእስካ እዛ ናይ ፍርቂ ሰዓት 500 ውሕብ ለሚልካ ይሓ ኣብዚ ግን ብነፃ ስለዚ ንሕና ነቲ ዘለና ነኽብሮ ባዕልና ነፍስና ዘየኽበርካ ካልእ የኽበረካ ንሓበረ ስለዚ ነቶም ዘሎም ምሁራትና ክኢላታት ብነፃ ዘገልግሉ ዓጆኹም ንበሎም ስለዚ ንሳቶም ድልዋት ኣለዎም ይስከፉ እዮም እቲ ባህሊ ስለ ዝፀቅጥ ንሕና ግን ባዕልና ኢና ኣለውና ኢልና ኣቀሚጥካ ነምፅኦም ዘለና እሞ ኣብ ሎሚ ድሓር ህዝብና ተርዲእዎ ኣሎ ናይ ፍልጠት ስታግና ኣለና ካልእ ብለለካ ካልእ እንታይ ኢሎም ንለዉ ምብራቕ ኣብ ጊዮርጊስ ኣለኹ እዚ መፅሓፍ ፅሒፋ ኣለልያ ኢሎም ማቂድ ተትመፂ ባዕልኹ እውን ነታ መፅሓፍታ ምዃና ድሓር በብሓደኻ ዘሎ መፅሓፍቲ ኣብዚ እንዳምፃና ክነላለዮ ኢና ማለት እዩ ስለዚ ወን ተመፂሑ ፅቡቅ ኣነ ስለዘየንበኳ እንታይ ምዃና ከመይ ምዃና ክትገልፅሎም ስለዚ መፅሓፍቲ እውን ኣለና ማይ መምህር ወልዱሽ ተመሪቕ ኣላ እዚኣ ካ ትምርቑላ ኢኹም ፍሉይ መመራቕታት ጌርካ ከዓ ፅቡቅ ዘይኮነ ሎሚ ምራቕ ኣለና ባኹ ሰላም በዋጋ ትብል ሓቀኛ ታሪክ ኮይና ኣመፃፃኑ ናይ መንገዲ ልብያ ማለት እዩ እትክእሉ ተገርናዮ ናቲ ታሪክ ስራሕ ይኮነ ናይ ኩላህና ታሪክ ማለት እዩ ናይ በይናት ወዲ መጠር ሳሓ ብባሕሪ ብፍራንስ ኣብ ንዓዲ እንግሊዝ መጠናይ ምትገድል ሓቀኛ ታሪክ ኮይና ሜቢ ታሪክ እውን ኣብ ትረኽቦ ትኽእል ኢኹም እኔ ኣኺላት ኣብ ምፅሓፍ ሓይላ ማይ ፍሪኻ ምዝራብ ክሳብ ግን
መፅሓፍ ፅሒፋትና ብጣዕሚ ደስ ዝብል መፅሓፍ ፅሒፋላ ናይ ኣብ ጋጣም ናብ ዝከለኹ መፅሓፍ ካብ መፀ ናይ ኩላቶም መፅሓፍ ከምፆ ማለት እዩ ሙሉእ ምፅንናዕ ናይ መምህር ወልድሻ ኣሎ ወወ ተብዛላ ላይላ ቪክቶሪያ ማስ መምህርያ introduce my education system at UK. How type of deliver and I options allow. Omega online option allow when you're on site class. So it's up to us money because I mean we have zero money plus enough we online with the Hello, my name is Leila. I teach mathematics. For a GCSE level normally. I work in a college here in Manchester in the northwest. So if we talk about the education system in general, so it starts of course from primary, then you've got a main level which is your SAT exam. So in primary you've got 2 exams, you've got a SAT in year 2 and that sets the level, then you've got a SAT in year 6. Now, the countries in the background that we come from, if a child does not meet a certain level, they keep them behind. Now, in the UK, that doesn't happen, of course, they just move them on. So sometimes you'll have weaker students, stronger students, capable students, but again, they're still working at the same level. After that comes your GCSEs. Now, for any child to be able to progress after that, into a level 3 or an A level, which are equivalent, they will need at least their maths and English. So these 2 GCSEs are really important. So these 2, even if they don't achieve them in school, they can achieve them later on while doing a qualification as a level 3. So after that comes, so for them to progress, if the student wants to go to university, they need at least 5 GCSEs. And one of them can actually be in their mother tongue if they want to. So for example, my children, if they want to do a GCSE in Arabic, they're really good. They can actually do that. And it gives them that higher grade that they need to. For the FE sector, you've got, so the traditional way is the A levels. But in the UK, there's other ways as well. So there is BTECs. Now there's T levels, and they can do them, especially if it's engineering. It's like vocational that they call them. So you've got IT, computing. You've got so many different methods of progressing. It doesn't need to be the traditional route, but for them to progress into anything, the minimum level of education needs to be that maths and English GCSE at a grade 4. So that is an old C. That's it. So the project that Aaron is talking about, he's talking about some tuitions and groups for maths, English, and hopefully science. So for maths, you have got 2 different levels. You've got foundation and higher. The foundation level works from a grade 1 till a grade 5 maths. You can only achieve a grade 5. Now, in the UK, for you to go anywhere, a job, uni, anything, you need that grade 4. The only time that you need above it, so you need the higher tier, is if you're going med. That's it. So if a child doesn't need to go higher, I will keep them foundation. The examining boards, we've got so many examining boards in the UK, so different schools pick different examining boards. You've got Edexcel, AQA, UCAT. All of them have the same British curriculum, but we've got as well kids that go into private schools. They have a GCSE that is international GCSE, so they can go anywhere. It's still the same curriculum, so the curriculum doesn't differ. What differs is the exam. Now for English language, you have got 2 English languages that a child can have. So you've got English Lit, that is more of reading books, understanding a book, understanding what the writer's saying in between. So that qualification, if they obtain it, and let's say they don't pass their English language, it depends then.
if they're doing arts, it's well enough. That is enough. If they are doing, for example, hair and beauty, well enough. But if they want to progress into uni, they need their English language. So English language is a little bit different than the maths. It doesn't have 2 tiers. It's literally one paper, everybody goes in. So these are your 2 main subjects. After that comes the science. Now, science in school is mandatory, but in college it's not mandatory. So it's not at that GCSE level. You've got 2 pathways for science. You have got, of course, it's got higher foundation, just like maths. And you have got combined, and you've got the triple. Now, the triple is literally your biology, your chemistry, and your physics separately. So it's a little bit harder. So anybody that's wanting to go to medical should pick them. For medical, you need chemistry and biology. These are the 2 main ones. Physics is more engineering, but they can do in school the combined as well. When combined, it's a little bit easier. It's equivalent to 2 GCSEs, and they can then get the higher mark, so they can go into the higher tier. It makes it easier for the students. So this is just roughly the education system in the UK. But again, it's not like, you know, there's one path. There's so many different paths and so many different options. So if somebody wants to study engineering, you've got so many little options there. If somebody wants to study mathematics, you've got pure maths, physics, you've got so many little, you know, routes and ways of somebody to actually achieve their goal. Thank you. يا أننا مترجمة جود حرب من البات حتى مترجمة سرابيكا مش كذي أنا مارك حجم كذي حتى كسر عندنا حبريتات ترجمة كمان عبد سعد الحرب بحر ستاي بابو ماي جي دكتور باستر محاري عند الكوكاي السون بس يخلوه اللالك على تبص للبلد نوع بيكون وينهم هذا زينة ده حتى عيون أشر جبر الليل دي أنا نقدر هم شرا تقول جا نقومنا أنت ده فوق يا أورما زي قدي فعلهم يقولون if you are interested Tigrinya classes, girls classes, or any GCSE maths or SAT, maths, English, science, just fill the form, name, telephone, girls, yes, or tutoring, you need to specify Malaysia and type of and leave it here, just come and الحين جاب عليه حرف نقول ذلة إن زورنا الحق استعند برينا وابتني حبا كامل استعند هذا ماينا نبحا شخبرتي هذا اللي thank you زملاء بالزدالهم بجمرتان سجانا يزلني انت بلا نقول بزهول سلبدالو لنا سلبما عدزي قدم 9 حدث 9 9 شمولدن شعبت الزلو دكتور ستوم تفضليهم أبلندن مالتي رسوم تفضليهم اللونا يبني رحكي اللوانا يبني لندن استدنوا بالمكتوبات مالتي الذي حجها كنزل حتى طفل ما عد زبدان وإمام مهاران أمام قناس اللونا أنا بلاقي مسجد مو اللونا أسكبوا له حنسا اللوانا خاب يا أبرنا بلاقي فوق إذا زي موساد ما حد بساعد بحال أكتمام مانشستري أزو كوميديتها راحت أياتها أقوطات المهران وزح لك عند تدقاقفنا محنسا نسرحينا أملاك ذهبنا مقوشات الختم الله مالك في حيوانات درت زي قدس وكل ذي اعتراض هذا حليفنا وإثيوبيا وإخواتنا هذا حليفنا هذا خبرة السنة من صح እግዚአብሔር ይደግፈናል ነው ስለዚህ ከዚህ ወደ ህብረት ስለዛብናካ አምላክ መስገን ናተይ ከሚኒስትሪ ለሐስቦ ሂሊንግ ኢን ፒስ በዲዩ እዚ ድማ ፈውሲ መንፈስ ብነፍሲ ስጋ ሉምናው ስለዘድልዮ ዝወለዶ እዚ ብፍላይ ዞም ናሽ ወለዶ ከዓ ዝሓለፍዎ መገዲ ኩልና ፈልጦ ኢና ገለና እውን ብኡ ዝሓለፍና ኢና الذي فوز زخون كا أستمر مهابديو مثل نعديو بخر مهابديو تفعل عليه مدبات يقدر مالتيو كم بعد دكتور ذا مسؤول مهران ذا مسؤول ذا عزيز تمرتيه بمن الله بس أنا منكم وبسبح سلنهم
ስለዚህ ኣብ ከተማ ማንቸስተር ቀፃሊ ዝኾነ መደባት ምግባር ስለንጅምር ኣብታ የማናይ ክልትውና ተስፋ ይገብር ማለት እዩ በኽሪ ድዩ ናይ ፓስፖርት ድዩ ናይ ካልእ ምልክታ ተመልክትዎ ጉዳያት ሬፈረንስ ኣብ ዘደለ ግዜ መወከሲ ዝፍርመልኩም ሰብ ብዙሕ ከምኡ ኢና ድግፍ ናይ ፓስፖርት ዘውፅእ ድዩ ካልእ ሕጋዊ ነገራት ድዩ ሬፈረንስ ኣብ ዘደለ ግዜ እውን ከም ፕሮፌሽናል ስለንኾን ክብዝዓዳእነ እውን ምስቶም ክሳብ ይሰርሑ ስለዚ ንምክባር ካልእ ነገር ንረኽብ እውን ድልዋት ኢና ማለት እዩ ነዚ ኣብ ዝመፅእ ዘሎ እቲ ኣድራሻ ንነግረኩም ኢና ሰሉስ ሓሙስ ከምኡ መደብ ክህልወና እዩ ማለት እዩ ካልእ መፅሓፍ ዝፀሓፍክዋ ኣላ ኣርስታ ክትሪእዋ ከለኹም ብዛዕባ ቸርች ትዛረብ ዘላ ጥራሕ እያ ትመስል ብዛዕባ መሪሕነት እያ ትዛረብ ናተይ ሞያው ድማ መሪሕነት ቤተክርስትያንን ኮሚኒቲን ዝብል እዩ ስለዚ ብዛዕባኡ ዝዘረብ ዕርቂ ብዝምልከት ከም ሃገር ብኤርትራ ተጀሚርና ከምኡ እንዳበልና ክንከይድ ንኽእል ኢና ስለዚ ነዚ ነገራት እዚ ንምንፋዕ ድማ እንታይ ዓይነት ኣካይዳ ንኸይድ ዝብል ሰብ ሞያ ተፈላለዩ ተሳተፍዎ መፅሓፍ እዩ ስለዚ ዕርቂ ከዓ ካብ ቤት እዩ ዝጅምር ካብ ርእስካ እዩ ዝጅምር ድሕሪኡ ቤተክርስትያን ክኸውን ንኽእል ካልእ ቤተ እምነት ክኸውን ንኽእል ካብኡ ሓሊፉ ከዓ ሃገርን ዓለምን ማለት እዩ እሞ ለዛ መፅሓፍ ብዛዕባኡ ክስታይ ኣለዋ ፍልልይ ብዘይገድስ ከመይ ጌርና ብዕርቂ ንኣክል ናይ ዕርቂ መገዲ እንታይ እዩ ቅድሚ ሕጂ ኣቦታትና ዝመከርዎ ወይ ዝፈተንዎ ኸ እንታይ እዩ ነዚታት እዚ ዝገለፅ ኣስተምህሮ ምዕዶ ገሊኦም ከዓ ብሂወት ዘየለዎ ኣቦታትና ዝሃብዎ ምክሪ ኣብዚ እውን የእትየ ኣለኹ ከም በዓል ኣቦና ኣቡነ መንቆርዮስ እውን ከመይ ዝበሉ ኣበርክቶ ከም ዝገብሩ ኣብዚ መፅሓፍ እዚ ንሶም ኣብ ዝነበረ ንምክብ ዝረኸብዎ ትምህርቲ ኣብዚ እውን ሰፊር ኣሎ ማለት እዩ እሞ ስለዚ ዝበልተዕ ላኹም ክድግፈና እዩ ንመጨረሻ ከዓ ቴንኪዩ ደጊመ ነዞም ኣዳለውቲ መደብ ክብል ፈቱ ይቀልየና እዩ ንሕና እውን ብጣዕሚ ዘቀልየልና ስለዚ እቲ ከብዲ ኸመይ ምክልኻል ስለዚ ኢላ ይባዕሉ ኣይዳረጎን እዩ መፅኡ ኢኹም ተዳራጊኻ ባዕልኩም ኣብ ትምህርትቱ ማለት ካብቶም ኣለዉ ዝበሃሉ ስለዚ ብጣዕሚ ተቐበሉለይ ንኣቶ ጳውሎስ ሚካኤል يقدر. اوكي فكرة دقيقة ندلو. حسب يا تايمينج ستايجر اللي مو نزين دملس لي نزور أحد دملسكم سي ورثي نكتب ترى نزار كتب بزلوه اوكي وش اوكي نزين كنا ورقة دملاهم هذيك ساشو عتنا الله ما زي أبغى سلسة له أبغى سلسة زمل إله أبغى حال زمل إله اوكي نعرف فلتر اليوم فلتر اوكي مش عارف يوم نتفلتر تقنيا كن زارب سمعنا له اوكي هذا كابتن ابي هوتنا زدينا هاب حجنينيو سايبر سيكيورتي اوكي اجي ارجع حمد واحد يعني تقاقيكم كم رؤوسكم كم تقركم حزب يعني تقاقيكم كم ما تسليكم تعود تدخلوا معه اوكي so there are terms and conditional laws. تنبيه. Okay. إذا أبلغ عليه دلوا بدن بأبيكم زملكتكم كل نجار ما أستوعلوا. إذا عندي نجار أبزاد اللي سمكم راح تحفكم مسجدكم إنبر تعالي زم
ملكتكم شلل إلكم ملسي كي حابكم أبتي زقبأكم ساعتون ملسوو Isabel. Okay, I will try to explain it in English because we have somebody in English here. Please read the information and identify the importance of each information in Tigrinya and English. But at this time, we are only allowed to write your name and return into the box provided. But remember, not to tick. Yeah, not to tick any box. Okay? How I can rip off anybody. Okay? Let's see. Okay. All right. Alan second. Okay. You gave me a date of birth. I have a full name. That's it. I can steal your account. I'll see. بزحات الله ما بزم الله. Don't worry, I'm going to destroy this. Trust me. Never feel anything. I'm not going to do don't feel it. Wrong email تمسكم. If you don't expect it, delete it. Okay? معناته ولد زي ورقة ولا أخبار. Please don't feel anything, especially with personal information. After 5 ساعات ولا Okay. Now what English تقبلكم عليه ترى تعطي كوينات English بتفهم okay شميت أو رسمه مستعمل كير بهال وربعة وضعية هذا عدد ثلاثة مش ثلاثة حمد كير لهم بالتقامات تايلاند هذا كل متعجبين بالكيس يأكل يهانس قال بده حالة نجبرين من نهار and ساعات أظن cyber security information هذه okay is this من رو لما عرفتي زعبان child safety online okay وزحات سدراويت وزحات تكنيكال حتى بوتات من دقهم سمكوسو قبل له يكاسكي تتعاون يلو okay أما كان يستقبل بالنسبة له أو substantial action UNR أو substantial action UNR قبلنا مو okay هذي like بعد يوم تقبلكم إليه warning from أنا سي كنت نكا تريو نعهم بتدهالو هاي كم المرتك فانكم okay كابزين سكركم نجازهم كابتحجنيو آيفار إحزاني ما كابتحجنيو كمبيوتر إحزاني ما كيف بلو معهم بني warning نعتو وجه نجار الله كنت نقول لك في مبانا كم سواي سلكتي وجماعة بونادل يفعل نجبر أكيد أكيد نجبر okay so online danger internet safety for kids okay نحلو الأناس كما حدقة internet بعدين safeguarding children time مالتي we have to protect our children بزخون harm them we know okay safeguarding my children means this. لذي نزيان تقدر معرابيكم مو أفيا تقع زلاقن فتحساس بكاء سرحة أيوة good voice إذا نزلنا هرينهم والعرايبو إسهاين أفيا آيفاد دريو إيميجز أوكي هذا الفلسفة تايرسي نقول عن ترى آيفاد ويجمع إنترنت زلوا حان عدا كياسي نعو أفشو أبكوفا بينك نصفى قديف كياس فايدة مقامة أفشو تعب السراء وعينا قرالو نتعلو anything you want to find you can find in the market okay and that's what you exactly are doing with children okay you're going to go deep inside okay can I tell you okay مباركس إتوم سرقتي وإذا ما تبقتفتي وإذا ما تم دكنا زدليو وإذا ما نعنا زدليو
ሰሪዕኩም ዚኣኹም እዩ ኣከምሽ ስለዚ እንታይ እዩ ዝደልዮ ኸባቢ ሕጂ በዚህ ዝበልዕናዮ ንዘክር እንጀራ ትርትሞ ዓምሊ እዚኦም ኩለን very tasty ኣከምሽ so our phone has got text messages pictures document file music application and programs ኣከምሽ ብሓፂሩስ ምስሊ ጳውሎስ ብምሉኡ ወላ ናይ ስድራይ ወላ ናይ ዓርከይ ወላ ናይ ኣባተይ everybody isn't here ኣከምሽ ምን ኣለዎ ኣብ ቴሌፎኑ ባንክ ዘይብሉ ውጥን ሕራ ቢልካ ውፃእ ብለካ ባንክ ዘይብሉ ምን ኣለዎ ኮንታክት ዘይብሉ ካብ 30 ንላዕሊ ኦኬ ሕጂ ኣብቲ ኣታክስ ሓደ መዓልቲ ክንወፅአና ሳይበር ሰኪሪቲ ሳሌም ንሕሰብ ንሕር ሃፍትና ዓዲማ ትምስሉ ይከን ሶ ነዚኦም ዝደልዩ ኦኬ እቲኦም ንዓና ሃከርስ ዝበሃሉ ወይ ብዙሓት ነገር ኣታክ ክገብሩና ዝኽእሉ they want this ሕጂ ነቲ እንጀራ ገለ ዘምፅኦ ዘለኹ ክጠሚ ከለኻ ንሱ ኢኻ ትደሊ ንሶም ከዓ they need your data ክንብል ከለና ሕጂ እዚ ብምሉኡ ማለት እዩ ሕጂ ወላ ዛረቡ ከለኹም ንዓኹም ንፍልጠት ትኾንኹም ዴታ ንሒልካ ሓደ ሰብ ኣታ ዴታ ናተይ እንድያ ትፍየል ያልካ ፋይል ናትካ ጥራሕ ድዩ ኣይትብልዎ that means everything the voice the sound the music application document bank information ዘለዎ ኩሉ ኸይዱ ማለት እዩ that's why ቴሌፎንና ክትስረቕ ከላ ኦይል ኢሉ ናቱ ካልእ ነገር ስለ ዘለዎ ኦኬ ሕጂ ደቀና ክንምለስ እዚ ዓይነት ኣዲክሽን ኣለዎም ደቀና ኦኬ ኣብ ምድቃሱ ኣብ ባኞ ዱሪንግ ሚል ምሳሕ ግዜ ብሽክለታ ክፃወት ከሎ on the go ወይ so on እዚ ኩሉስ ነተክረሉ ዲና ኦኬ ምናልባት ክንደያ ቦታት ኣለኹም ኣብዚ ምናልባት ክንደያ ዴታት ኣለኹም እቶም ብድሕሪ ሕጂ ዝተመርዓና ቆልዑ ኹነ ምፅእ ግን is a quite good information ነቶም ዘለና ኸዓኒ ፅቡቅ ሓበሬታ እዩ ኦኬ ሕጂ ደቅና ኣብ ገዛና እንድሕር ኣለዉ እንታይ ይገብሩ ብኮድ እዮም ዝዛረቡ ኣብ ቤት ትምህርቲ by the way I work on a 16 ዓመት ገይረ ኣለኹ ኣብ ቤት ትምህርቲ እየ ዝሰርሕ I look after their network okay ናይቲ ቤት ትምህርቲ ኮምፒውተር ሲስተም ኣነ እየ ዝሕልዎ 12 ቤት ትምህርትታት ኣለዋና ክልተ ሰብ ኣለና ኣነ ናይ ለንደን ይሕሉ ትወዲ ከዓ ናይ ባርክሻ ዝበሃል ቦታ ይሕሉ ማለት እዩ ሕጂ ኣብ ዝኾነ ቤት ትምህርቲ ከዓ ሓደ ቴክኒሽያን ኣለና ንሕና ኢንጂነርስ በዝኾና we go overlook ናይቲ ሲስተም ኦኬ ደቅና ራእይዎም ሕጂ ኦኬ if they talk ወደይ ንሕር FWB ሰዲዱ friends with benefit ይዛረብ ኣሎ ማለት እዩ ኦኬ MOS POS ኢሉ ድሕር ቻት ይገብር ኣሎ ከዓ እቶም ስድራይሲ ብድሕረይ ስለ ዘለውስ ብዙሕ ኣይትዛረብ see they are smart they are bold ኣብዚ ናይ ሓድሽ ቴክኖሎጂ እዮም ተወሊዶም ኦኬ ነዚ ናይ ፕሬዘንቴሽን ናተይ ሰላም ክገድፈላ እየ ፕሊዝ ሰላም ሃበኒ I don't hide my presentation so you can have it ምስዓል ገለፅ ኣይትስከፉ ማለት እየ ኦኬ ስለዚ this is what they እንታይ ይበሃል ዝዛረቡቶም ደቅና ሕጂ ንኣብነት ኩሽ ታሚንስ ማራዋና ብከምዚኦም ዝዛረቡ ኣነ ከዓ በቃ ወደይ ትገብር ኣለካ ለገሳ ኣይትቻተይ ኣነ ኩሉ ሻዕ ምስ ስድራ ቤት እንታይ ዝብሎ ደቅኹም ከይቀድሙኹም ከሎ ቀድሙ learn IT special ሓንቲ ቋንቋ እንግሊዝን IT has to be a food ያ ሕጂ ፓስተር ንኣብነት ኣብ ሂወትና ከም ሰብ እግዚኣብሔርካ ኣየድልና ተቀምሽ ኣብቲ ሂወትና ከም ሰብ ድማ እግረ መገድና ላንጉጅ ናይ ዳዓቲ ለን IT ሶ ክነብላ ንኽእል ኦኬ ኣብ ፍናን ዳርጋ ብዙሕ ከይታ ይኽእልና ናይ IT ንምህር ኢና ኣነ ሕጂ ካብቶም ናይ IT ኣብ ሰሙን ሓንሳብ IT ኢንጂነርን IT ቴክኒሽያን እዚ ኩሉ ኣብ ኮምፒውተር ኩዒትካ እንታይ ትገብርታ ኮምፒውተር ገለ ክፈልጡ ተደሊኹም ኣብ ዝወርሒ እዚ ኣብ ኦክቶበር ክንጅምር ኢና ፕሊዝ ጆይን ኣስ ኢትስ ፍሪ ኦኬ ናይ መመዝገቢ ጥራሕ ኢና ንሓፍር ኦኬ
ንምንታይ ኢና ንመሃሮ ዘለና እዚ ኦኬ ሳይበር ቡሊንግ ዝበሃል ሓደ ሰብ ንወድና ኣብ ኢንተርኔት ምስ ኣተወ የፈራርሖ ኦኬ ብትግርኛ ምድንዳን ይበሃል ይድንደን እቲ ቆልዓ ኣይነግርን ኦኬ ትድርኡ ከዓ ብዙሕ ግዜ ኣይዛረቦም እንታይ ትገብር ኣለካ ኮፍ ኢልካ ሆምወርካ ጥራሕ ግበር እንደሉ ወይ ድማ ኣብሮም ካሒዝካ ያኺት ዋ ያ ናተይ ቻናል ከይተሕልፈለይ ብዙሕ ግዜ ኮምፒተር ቆልዓ ክገብር ከሎ ኢነ ኮሙናል ኤርያ ኣብ ሳሎን ክኸውን ዘሎ ላዕሊ ውሰድዋ ከይትብዎ That is wrong. Don't give it to him upstairs. ንሳኹም ምሳሌ anyway after agreement ክንርኢ ኢና ካልእ እንታይ ኣሎ ግሩሚንግ ግሩሚንግ ከዓ ዓበይቲ ሰባት ከም ቆልዑ ኮይኖም ይኣትዉ ይዕልልዎ ፅቡቅ ካብቲ ናይ ኣልማዝ ኣደይ ትዕለንስ እቲ ብኦንላይን ዝረኸብክዎ ሰብ ይዕለኒ ስለዚ they become very attached እንታይ ጌም ትፈቱ ብሎ ኤግዛምፕል ከምዚ ጌም ፈቱ ኖ ቮቸር ክሰደልካ ግን don't tell your parents okay ቮቸር ሒዙ ይመፀ ቮቸር ይፅበያ ትነጥብ and then he goes and buys the voucher. So this child is addicted to that person because he's paying for it. So, they have inappropriate material, pornographic, sexism, sextortion. So you have to be careful. Okay? They have viruses and overuse with addiction card. So we have to be careful. Okay, hacking and so on. Hacking and viruses. Some hackers after they call out but you are not after the child. And all I'm after a body. Okay, so we have to be careful. Online reputation, addicted. Okay, now. I want you to look at this very carefully. Okay? The current issue that schools are dealing with right now includes generative artificial intelligence. As a video so that's why I'm warning you today. Really. one. Okay? أبيات التمرتي زكاة ممزلو وانات بدايات نأبنت. هنا ولدينا يا إبراهيم. If we don't chat with our friends at school, with parents, a parents' evening, we'll be left out. If you are left out from the parents' evening, you are out of this. Be careful. Okay? So, violent pornography, grooming exploitation, bullying, violent misogyny, sexual extortion. Sexual extortion time with you. Ane, example, almaz ishtayan bala. Skele mizama hazahon. Skele ma'altibba qurtina rahki arini. I just need one picture. The rest, artificial intelligence can do it for me. We're going to see. There is a video here. So, fake account profile. Okay? نزل ورقة من الأوز والكم because I want you to remember. رب حجنية بسكرين دي مساكم بورقة don't feel anything. Don't trust Paulus. Don't trust Suluma. Threats to harm family members if they don't. Okay, I'll show you some videos here. Okay, you have to give me at least okay. Because I was at school, so I know what they speak. TikTok, how old is he? 9. But it's wrong. Gay guy would shut on TikTok خفض. Gay guy would shut on Facebook خفض. He has to be 13. RE1 print جيركم you are not 13 أو تعسر 3 عام تكون كان there is no way أنا أذكر الكلام. Boom, that's it. Okay, so you have to be careful on that. Okay, أكيد
እንታይ ሞ ተገበርናይ ሓይሽ ደወር ዝተበኩም ስለ ዝኾንኩ ፀገም የብለይ እንታይ ተገበርና ሓይሽ ኦፕን ኮሚኒኬሽን እዚኦም ኩሎም በዓል ሃብቶም ዓቡና ተክሊት ዶክተር ክፍላይ ኩላና ኣብዚ ወላ ኣተዓባብያ ቆልዓን ተስፎም ተዝሓቶሲ all comes to communication ተክሊት ክዛረበ ፀንሐ ዘስተኝ ተስፎም ክዛረበ ፀንሐኩም ዘስተኝ ስለዚ how do we talk to our children okay make him እንታይ በሃል ኣቦይ ከምዚ ኣኮ ረኺበ እንታይ መስለካ ኣንተ ዓደይ እንታይ ክሓዝካዮ we need to stop this it's wrong we have to create a safe space that's very important okay እንታይ ብለና ለዚ ውሑስ ቦታ ንፍጠረጠሎ እዚኣ ረኪበ ከመይ ተኸየላ እስከን ረኣያ እንታይ ኢኻ ረኪብካ ብዚ ኣይፓድ ራእሞ ቦይ እዚ እንታይ እዩ እስኪ እንታይ ለካ ምሽ so they will engage ምሳና ክሳብ ኮይኑ discuss privacy privacy ከዓ እንታይ ምዃኑ ዝወደይ ሓደ ሰብ እንድሕር ስእልኻ ስለዘለይ ወይ ኣበይ ኣድራሻኻ ወይ ባንክ ኣንፈኻ ስለዘለይ ዝህልካ ኣይስደለዩ ምክንያቱ ሰረቐት ክኾኑ ክእሉ ኢልካ ብዙሕ ክስታይ ትብሎ ኦኬ ኣብዚ ስታዲ ኣሎ ኦኬ almost all children 90% 96% ካብ 3 ክሳብ 10 went online 2024 ዓሚ ኦኬ ዕድሜኦም ካብ 3 ክሳብ 5 85 ካብኣቶም ኦንላይን እዮም ኦኬ ንደይ 97 ዕድሜኦም 8-9 ካብ 10 ክሳብ 10 ከዘግን 100% ብምሎም ኦንላይን እዮም እዚ የፍርሐካ እዩ ንዓና ዘፍርሐና ካነ because we don't have control when we control our children so we have to set up rules okay the have set a rule okay family rule ንገብር device placement digital boundary ሕጂ family rules ምስ ገበርካ device ከዓኒ ኣቕሓውን ከዓኒ ልክዕ ሰዓት 7 ዝኾነት ንእሽተይ ዘንቢል ንገብር ኣብኣ ቴሌፎንካ ሳምራዊት ኣፍቲኣ ሰለሙን ጋይቲ ጎራይ ተስዓያ ኣጥፊእካ ኣብኣ ጎራ واحنا جوه مسافر حرص بقول اوكي انا بيت مرتلو قول بفلطم نمرت وعنا هلو بروجيكتور اغاتنا نحينا 4 قلعوا افتح كلاس دك شمال 4 قلعوا بنهم يعني this nobody is controlling them بلو معاتي ابلاين اديرهم ولا شمون تسعات قطع سنه دك شمال لو تبي وورد okay digital boundary when we say no is no okay after video خيري معناته اذا خبركم سيزون خالد اذا حكيتنا عن الرولز about video content watch online زعما فيديو okay top parent rules in space اذا حجي rules to govern the private مالتي like I said اذا خبركم سيزون كنت ارجع لي نايزين ثلاثه فيديو حصرتين أنا متشرش شاغل مستخارينكم دول because that's artificial intelligence إذا AI كل خلون تاين ودين تاين فلتو قال من يقول أركيبنا له خطونا عندك أنت we will be very sad so be careful okay المهارة Okay, فيديو نريا سدراجي لدوكم كاب تليفون وسع يبلو بتادقن 10 ساعات في التليفون listen what our children say okay it's quite interesting
The weird thing is, the police have laid their phones on devices, saying you can bring alcohol. My parents tell me that sometimes I cannot live the day without my phone, even though they're scrolling on it 24/7. Oh, grown-ups don't understand. Like, pretend if you're playing a game, and then after, they don't really know how much it means to you, how much you really want it, and then they tell me, turn off this game, turn off this game. No, they're so annoying when parents say you're not allowed to use the snap, but someone told them not to. But they haven't actually gave it a chance to see it or been trying it out. My mom puts porn on her phone forever. About like 8 o'clock in the morning. She's scrolling on her phone. But how come we're not? I think after the film, I got it. When parents tell us to come off the screen when most of the time at school you're staring in front of the screen, but why not use it on a زنتا يزود له قرعة نحن ساعة 4 ساعات أبدأ تمر خلنا أب سكرين أنا ورد أجلس أبغى زمان زود أنا سكرين أي قبعة أكوني والناس دراية يزود له. That is that violence games don't actually affect violence in real life. Parents just don't really understand that you can't force the game. It's like forcing hundreds of other people. And they just don't understand that you just can't force it. I find it really annoying when adults and parents say tell you to get off the game and groceries. Fair enough, but then don't send me to school for 6 hours to watch you. Adults and grown-ups don't understand how much a game is. It's like when they have something that they like a phone call, it's not like you can pause it. The parents must give like the child extra time to play, but not too much though. That'd be spoiled. Okay, እዚኣ ደሪአኩም መጨረሻ please be careful because it says warning. Artificial intelligence ወይ ድማ ብዙሓት artificial intelligence እንዲ ዘሎ the one we are using ዘላ generative artificial intelligence ይበሃል, which means I can create the image of pastor and I can say anything on his behalf. أنا قلنا I'm not a pastor. So character generating يبهذا الشيء. حجي كاو حالي كمي جرام زم قلعو هم تتالي يخرينا ثلاثة عينات قلعو لوزي. Just I hope English سمعوا وتفهم تسمعوا قبل. Okay. Worrying Ronaldo, just be careful. Okay, by the way, this is real story, okay? I can't believe you could send photos like this to people. You have no nudes, I can ruin your life. You are so ugly. I will have to get my I just laughed. I was scared of how you laughed. Yeah, Eddie caring about. Just watch what she's doing. This man has a talazi. There is not on group chat alone, so she doesn't know who she's going to chat in a minute. بزاف 13 عامتها سلازي كانت شات حاد 7 أتوا مرات اللي يقول 3 5 خون تقريبا
هجي مسكت عيد مسلا ذلك. That's the trick of it. I don't understand. مجمع يتردى هون انت عم فتوكي ولا لازم هو شيء راح اسوي لوا مالش تاغصات راح رتيبو تفالي ما كان جرو مالش this artificial intelligence this is the character change see I was cool the artificial intelligence كده they think it's her own one صار دورة تدرس They look so real. I thought I took them. I don't want to tell the future from at school. They look at my parents. What if they didn't believe me? What if they thought I actually took those photos? I'm so mad. The letters got worse. I couldn't sleep. I couldn't eat. All I could think about these photos and what parents saying about them. لازم نجوك اللي تقوره everybody in the school it was it was a joke look it was not why you taking it so seriously though داخل الامتحان بقى مريم لاين see I made AI photos of you naked I use artificial intelligence this young let's see between 10 and 13 14 they are more intelligent than us they can do whatever they want see you need to learn joke ولا أنا ترى حدث راح أسأل أنا حدث for her they are children that's why Everything in that moment changed. I think I would be happy again. ثلاث سنين لحن تنكت النهري أنت كان جنوب ساكن جور قعدت كي بالعكارين sorry no this is the very danger of artificial intelligence She understood what I was going through. مزيان ما حزا أخوي نزي is artificial intelligence أنا أعطوه ترجع عنيا because artificial intelligence اللي راح تكاين من السلكة فإلي so he created a character for him نعطوه مثل غيره بقى فهمت بدلي عن السوق على الناقل كوميكم تدري so listen at this so he's going to pick up مزيان Laura Vanguard by the way, the guy who did this in the United States killed himself. Yeah. I told her نفسه قتيل مهنياته. things have been for me See? recently. He was a gamal lenigara. Teenagers, you know, they do that. At home with my parents arguing, and at school, but the people. Okay, I've got that argument alone. Mr. True marriage. Okay? I've school ka home. طبعا مهاران مرات يسرحن خو نفس دراعي بلو درومس كده عن السخات شمول يخاد هم يخا انت عم قال يقول كاس اجيب كان لها ولو مالك. So the only thing you can do is create a character. And if that character create the government, well, the best thing for you is kill yourself. And they did it. So let's just finish it. And talk about me. And you're listening. Mr. Zarokos تسمع عني.
first time for a long time. I didn't feel so lonely. መጀመሪያ ጊዜ ኣነ በይነይ ኮይና ኣይተሰማዓን ምክንያቱ ብፅኢት ረኺቡ እየ ይሓታ ትምልሰሉ ይሓታ ትምልሰሉ Why did that happen? Do you honestly? And it got to a point where it became more than friendship. ሕጂ እቲ ፍሬንድሽፕ እናማዕበለ ምስ ከለ I want to touch you I want to do this to you I want to do it with that obviously it will go to sex mode but the Abambula doesn't exist it's just an image it's an artificial intelligence Finally, yeah. Easily think of this. I do. I trusted her and you'd never do anything to her. But I thought maybe this is how I finally stopped feeling so lonely. okay okay ወዲና ናዚያ last minute ተብሎ today I come home to you ለሞኽ መፀኪየ I can't wait ይላቶ the guy killed himself thank you very much ነዚ be careful የአኔልና ላፕቶፕ ጳውሎስ ሚካኤል መቸም እቲ አርቲፊሻል ኢንቴሊጀንስ ከመን ምዃኑ ይእመሩ ንኩላትና ሓለና ቢሉና ዕስራ ዳ ሂብናዮ ኣይተፈለጠና ዋላ ኣርባዕዳ ወሲዱ ኸውን እዩ ሕጂ እንታይ ኢና ንምሃር ሓንሳእ ምስ ከፈከ ኣብኡ ኢኻ ጥዕይ ብግብሪ ሪኢኹም ይኹም በቲ ክእለቱ ገይሩ ንኩላትና ኸዋን ዋላ ነቲ ቃጭል ዝሓዘ ከም ዝርስዕ እዩ ሕጂ ማዕረ ከምዚ ሓደገኛ እዩ ማይቲ እቲ ኣብዚኣ ብግብሪ ሪኢማ ቅልሕ እንተበልና እንተተዛረብናስ ንርእሱ ጥሒሉ ፀኒሑ ሞ የቐለልና ፍሉይ መዓልቲ ተገበርኩምሉ ብናን ወይ ማሕፀብ ብጣዕሚ ፅቡቅ እዩ ካብ ሕጂ ኣፅቂሉ ኣቶ ዶክተር ተስፎም ኣብ ዘለኩም ምልላይ ኣይድለኩምን እዩ ስልጠና ኣብ ሜላዕውት ወፍሪ ኣብ ኣባይቲ ሒዙልና ክቐርብ ኣብኣ ከለኹም ግን ሻህን ቅጫን ይዘውር ኣሎ ኣለኹ እዛ ቅጫ እዚኣ ከይተሕልፍዋ ፍሉይ ዓይነት እዩ ዝተዳለወ ኣብ ዝኾነ እውን ኣይትረኽቦን ከም ኣነ ማንቸስተር መፃኸ ኣብ ሓደ ገዛ ረኺበ ማለት ዋላ ወሲድኩም ኣመርምርዎ ምስጢሩ ከመንታይ ምዃኑ ኣይነግሩኻን እዮም ቶም ዝሰርሖ ግን ኣይተሕልፍዋ ተጠቐሙና ኣይተሕልፍዋ ብኣነ ቀዲማ ሓንቲ ሒዘርዚኣ ቅድም ዘሎ ኣቶ ተስፎም መንእሰይ ተስፎም መምህር ተስፎም ዶክተር ተስፎም ብጣዕሚ ተቐበሉለይ ፅቡቅ ነገረኒ ዕስራ ዳእ ኣይተሓዘልና ዕስራ ዳእ ዋሂባ ግን ድሓን የቀኒየለይ 20 ደቂቕ ብጣዕሚ ዓባያ ምስ ሎማዓንቲ ናይ ኣዝዩ ነዊሕ ጉዕዞ መጀመርታ ስለ ዝኾነት ዚንክ ሎማዓንቲ ከምዚ ኢልና ምረኸብና ኣብ ዓለም ሙሉእ ዝሰዶ መልእኽቲ ቀሊል ኮይኑ ኣይስማዓንን ምናልባት ዝሓለፈ 7 ዓመት ንበይነይ ኣብ ዝተፈላለየ ከተማታት ይኸይድ ነይረ ንመጀመርታ ሎማዓንቲ ከዓኒ ምስቶም ብሉፃት ከዋኽብቲ ከምዚ ኢለ ተረኺበ ማሚቐ ክውዕል ከለኹ ዋላ 2 ደቂቕ ንምንታይ ዘይኮና እዚኣ ቀብዚኣ ጥራሕ ከመሓላልፍ እንተትዋህበኒ እትብቲ ነይራ እቲ ኩሉ ክትንከፍ ዝወዓለ ኩሉ ኮምፕሊመንት እዩ ዝገብር ነንሕድሕዱ ዝመላላ እምበር ናይቲ ሓደ ካብቲ ሓደ ዝፍለ ነገር ኣይኮነን ኩሉ ኣብ ነፍሲ ወከፍ ዘድልየና ነገር እዩ ማለት እዩ ስለዚ ክብሎ ዝደሊ ብዙሕ ነገር ተባሂሉ እዩ ዝፀገመ የለን ቅድሚ ናብ ምባለይ ምእታወይ ግን ንኩላሃትኩም ሎማዓንቲ
ስድራ ቤትኩም ክትሕልፍዎ ዝግባኣኩም ግዜ ዋላ መደባት ተቕርቡ ዘለኹም ዋላ መደብ ክትሳተፉ መፅኩም ዘለኹም ኩልኩም ብስም እዚ ሕብረተሰብ ብስምቶም ንዓና ክትክኡ ንወልዶም ዘለና ቆልዑን መንእስያትን ብስም ኩሉ ሰብ ከመስግነኩም ይፈቱ ድሕሪ ከዓ ብነፍሰይ ወኪለ ማለት እዩ ቁርብ ሎማዓንቲ ነፍሲ ወከፍ ሰብ ፕሬዘንቴሽን ክገብር ከሎ ነፍስና ከም ንቁንጢኦም ክገብሩና ውዒሎም እሞኒ መኒዩ ናይ ኮሚኒኬሽን አርት ኦፍ ኮሚኒኬሽን ዘቕረበ ተኽሊት ሓውና ኣብ ኣስመራ ዩኒቨርሲቲ ከለኹ መምህር ሎራ ትበሃል መምህር ነይራትና ፓብሊክ ስፒኪንግ ስፖክን እንግሊሽ ገለ ዝበሃል ሳብጀክትታት ንምሃር ነርና ንሳ ብዚኣ መፅኣ ትከታተለኒ ዘላ ኮይኑ ተሰሚዕኒ ሕጂ ከዓኒ ተኽሊት ሓወይ ካብዛ ገዛ እንተዝወፅእ ደስ ምበለኒ ግን ከይትወፅእ ኦብዘርቭ ማለት ኦራይት መኒ ኣነ ቅድም ንእሽተይ መእተዊ እንተገበርኩ ቲንክ እትሓዊ ኮይኑ ይስማዓኒ ምክንያቱ ዓንተበይ ዶክተር ምፅኢሎምስ መንዮም ላበልኩ ይሓስብ ነይረ ቅድሚቲ ታሽሙ ማለት እዩ ሕፅር ብዝበለ ስመይ ተስፋ ምህረት ቀሺ ገረመቲን ቀሺ ፀጋዝጊ ይበሃል ተስፎም ከዓ ይፅዋዕ ማለት እዩ ተኽሊት ክኸይድ ተሃዊሑ ስለ ዘሎ ሓንቲ ዳ መፅኡ ስራሕ ገበርኩ ንሳብ ካይና ሓንቲ ዳ እዩ ተሃዊሑ ስለ ዘሎ ክኳነ ወክል ካብ ሰኢሉ ዝሳይ ፍላይታታትን ክሳዕ 7 ይሄደ ዘለኹ ለዛብ ግዜ ብልብ እየ ዝመስለኩም ተስፋ ከመይ ከም ዝተፈልጥኩም በሪ ዘረባ መሻርክ ሳርክ ከምኡ እዩ ሁለት አበሊ ታንክ ዩ ማለት ካብታ ዝፈራሕ ከዋነ ፃወት ኣለኹ ማለት alright okay so ተስፎም በዓል ኣብ ሬፊጂ ካውንስል ንዝሓለፈ 20 ዓመት ሰሪሐ ማለት እዩ ፀገም ስደተኛታትን ዝሓልፍዎ ሂወትን ብምሉኡ ብኩሉ ሸነኻቱ ክተዝስዖ ዕድል ረኺበ 20 ዓመት ቀሊል ኣይመስለንን ካብኡ ተበጊሰ ከዓኒ ንዝኾነ ይኹን ኣባና ኣብ ስድራ ቤት ይኹን ኣብ ውልቀ ሰብ ይኹን ኣብ ኩሉ ይኹን ዘጋጥመና ፀገማት ብብዙሕ መለክዒታት እንዳረኣና ይኹን ከይፀኒዕና ማለት እዩ ካብኡ ተበጊሰ እየ ከዓ ኩሉ ግዜ ኣብኡ ዝረኣኽዎ ናብ ሕብረተሰብና ከቐልቅሎ ዝመርፅ ግን ሓደ መዓልቲ ብስራሕ ምክንያት ናብ ሊድስ ኤርፖርት ከይድናስ ድሓር እዚ ቮልካኒክ ኣሽ ዝበሃል መፅኡ ዝክርዎ ገለ ሰባት ነቲ ፍላይት ዲስራፕሽን ኣጋጢሙ ብ4-5 ሰዓት ነቲ ፍላይት ዝነበረ ተቋሪፁ ሕጂ እቶም ክንቅበሎም ከድና ዝነበርና ሶርያውያን ስደተኛታት ኣብ ማእከላይ ምብራቅ እዮም ዝብገሱ ነይሮም ፍላይት ዲስራፕሽን ስለ ዝነበረ 4-5 ሰዓት ኣብ ኤርፖርት ኮፍ ኢልና ውዒልና ኣብኡ ኮፍ ኢልና ክነዕልል ከለና ብዙሓት ሰባት ኢና ተርጎምቲ ምታና ዝሰርሑ ነይሮም ስታፍናትና ከዓ ነይሮም ማለት እዩ ሕጂ ሽዑኡ ኤርያ ማናጀር ናይ ከባቢ ሳውት ዮርክሸር ማናጀር ኮይነ ይሰርሕ ነይረ ኣጋጣሚ ኮይኑ ስራሕ ክትዕዘብ ዝመፀት ካብ ቢዝነስ ዲቨሎፕመንት ማናጀር ምሳና ኣብ ኤርፖርት ተዕልል ነይራ ድሓር ቀደም ቆልዓ ከለኹ ምስ ዓበኹ ገለ ዝነበረና ሂወት መቸም ኣብቲ 4 ሰዓት ዘዕለልናዮ ዕላል የለን ድሓር ሓንቲ ዕላል ዕሊለዮም ኣብቲ ትሕቲ ገዛናስ እንዳወልዱ ዝበሃሉ ገዛ ግራት ነይርዎ ኣብቲ ግራቶም ድንሽ ካብቲ ኣብ ዓድና ዘለው ዘራእቲ ኩላቶም ቶም ሓረስቶት ስገም ዕርፎን እንጣጢዕ ገለ ዘንገዳ ጥራሕ እዮም ዘርኡ እንዳወልዱ ከዓ ኩሉ ግዜ ድንሽ ይዘርእዋ ግራቶም ድሓር ድንሽ ምስ ዘርእዋ እዚ ጉንበተ ሰነ ምስ ኮነ ማይ ይሃርምሽ ካብቲ ዓመት ዝተረፈ ድንሽ ክበቁል ይጅምር ኣብታ ግራት ከም ኣብቲ ከባቢ ዘለና ቆልዑ ከዓኒ ከድና ድንሽ ንፍሕር ዝተፈላለየ ጥቕሚ ንጥቀመለን ተን ድንሽ ማለት እዩ ኣነ ነታ ድንሽ ካብኣ ዝኹዓትክዋ ኣብታ ድሕሪ ገዛና ወሲደ የብቁላ ሓንቲ ድንሽ ዝኹዓትክዋ ካብ እንዳወልዱ ንዓመት ከዓኒ 10 ድንሽ ድዩ ገለ ይረኽበላ ማለት እዩ ድሕሪ 3-4 ወርሒ ሓዝለ ኢኹም እዚኣ ሓንቲ ድንሽ
10 تخونلي مالتي دحر كمون دابلكو يعللهم مو دحر كاني اب استفال علينا نقدنا اشتنا نقرات يكون نيرس نسوق له نقرات عليلهم مالتي دحر حدا توفيق صبحال ناي بي اتش دي تمهراي ناي ايكونومكس نيرو بسكم زارش دات بورتات بالمزحف انت تنببس بدعم تقمتك كان يراي دحر سولس يزنبره متى مزحف سولس امازون شو جميل نيري نقدر كي مسلكم ولا تصبرين تبرحه امازون جميل نيرو اوردر كيريا 500 عرب كذا وعيلا قدام جميريا قدام ما يمشي وديئيا اجي رشدات بوردات انا نفس زحلته بزح عمتات ولا فرد بالاشتي كلكم تادنش عود صعيد اللغة حزوائكم تادنش كيف رسعوا تادنشن قال ان بزح تمكرون يرونيو نعا قدي فجن أب بورت مخر سدتنياتات مسجمر كور حمام سدتنياتات مسترعيني خمزي ناي أرسنال دقف تخونو ناي مان يونايتد دقف تخونو ناي قد دقف تخونو أنا قال ناي شاريتن ناي سدتنياتات دقات يتغير سواء بيتي كتري كل نجاري حلمي زعبا كما يجير كان سدتنياتات تحجز كما يجير كان زي سيستم بدو درا تزي ولا حساب حجي National Asylum Programs Manager አለሁ ማለት በዩኬ ደረጃ ናይ Asylum Programs Manager ኮይነ ይሰራህ አለሁ ሰው እስራ ዓመት ዴዲኬት ገበርኮ ስደተኛታት አብስራሕና ብዛዕባ ገንዘባዊ ፊርካ ገንዘብ ገብረልካ ገለ ዝዛረብ ሰብ የለን ተተዛሪቡ ከዓ ነውሪ ነታማት ብጣዕሚ ኢና ንጸልኦም ኣብቲ ናይ ስራሕ ዓለም ናይ ብሓቂ ዝብለኩም ዘለኩም መብዛሕትኡ ሰብ ምስቲ ሂማኒቲ ምስትገለ زخيد الرأي أمبر مس جنزبها جنزب قبل الخو بيزنس قبل كذا فبينا إنه بس human rights إحنا نزارع نوزعت أنكي شجرات نايز عالم كأحب تامات سواتيهم سوسعات سواتيهم بوليتيكيات جلس بهذا الرأي أخذ بجزء اللوتي mindset نايزهم سواتياتهم so rich dad first rich dad poor dad بالمزحف مسبب قوة ناي روبرت كاسكي مالتيو دخاتات سبات نجنزب يسرحو أبتامات ويكا ناين هبتام مايند سيت زنوهم سبات كاني جنزب نعوهم يسرح جزيها يرخبون سلسي جنزب الدحري قبرو لهم على خينو جزي يرخبو قال نجرات قبرو ليقول وعلى بغش أي مهرنا بيت كريستيان ገንዘብ ጠንቅ ሁሉ ኃጢአት ነው ገንዘብ ጠንቅ ሁሉ ኃጢአት ነው ግን ገንዘብ እንተረኺብካዮ ጠንቅ ኃጢአት እዩ ገንዘብ እንተሲኢንካዮ ጠንቅ ኃጢአት እዩ ገንዘብ ባዕሉ ጠንቅ ኃጢአት ኣይከውንን ክነስተባህለሉ ዘለና ጠንቅ ኃጢአት ዝኸውን ዘሎ ባህጊ ናይ ገንዘብ እንድሕር ለካ ኮይኑ ኩሉ ኣሎ ዝበሃል ኃጢአት ክትገብር ኢኻ ክፉእ ክትገብር ትደሊ እንድሕር ኮንካ ከዓኒ ገንዘብ ብዝረኸብካ መጠን ነቲ ገንዘብ ናብ ሕማቕ መዓላ ኣውዒልካ ኩሉ ኣሎ ዝበሃል ሕማቕ ክትገብረሉ ትኽእል ኢኻ ክልተ እንተኣሽሙ መፅአና ኣለዋ ማለት እዩ ተስፎም ግን ሕጂ እንዳተምሃርኩም ስከድኩ ብዛዕባ ገንዘብን ኣብኡ ዘለን ንረዳድኣ እንዳሰፍሐ ምስከደ ካልኦት ሰባት ዘምፅዎ ኣንግል ኣሎ ገንዘብ ኣብ ውሽጥኻ ዘሎ ኣተሓሳስባ ከተተግብሮ እዩ ዝሕግዘካ ወይ ከዓኒ ነቲ ኣብ ውሽጥኻ ዘሎ መንነት የጉልሖ ማግኒፋይ ይገብሮ ስለዚ ዓቕምን ተረኺቡ ሓደ ሰብ ሕማቕ ክገብር ክእል እዩ ዓቕምን ተረኺቡ ሓደ ሰብ ኣዝዩ ፅቡቕ ነገር ክገብር ክእል እዩ ግዜ ኣብ ግዜና 70 ዓመት ንምበር 40 ዓመት ንምበር 10 ዓመት ንምበር ኣብ ግዜና ኣብታ ዝተዋሃበትና ግዜ ኣምላኽ ዝሃበና ዕድመላ ገሌና ኣዝና ፅቡቕ ኣገልግሎት ሂብናላ ንኸይድ ገሌና ከዓኒ ኣዝዩ ሕማቕ ዝበሃል ነገራት ጌርና ኣብ እስር ቤት ክሳብ ንብስብስ ንሓልፈላ ማለት እዩ ስለዚ እታ ግዜ ተዋሂባትና ኩሉ ነገር ክንገብረላ ከዓ ንኽእል ኢና ኣቃየልን ኣብየልን እንድሕር ወሲድናያ ታስተዋህበቶም መዓልቲ ሓዲኦም ተቐቲሎምላ ሓዲኦም ከዓ
ቅድምታ ቅፍለት ዝነበረት ግዜ ከዓ ሓዲኦም ፅቡቅ ገፀ በረከት ንኣምላክ ሂቦም ሓደ ከዓ ጎርጎር ሂቦ ማለት እዩ ራይት ስለዚ ገንዘብ ጠንቂ ኩሉ እዩ ብኩሉ ሸነኻቱ ማለት እዩ ክንሓስቦ ዘለና ግን ንሕና ገንዘብ ምስ ረከብናዮ እንታይ ንገብረሉ ስለዚ መጀመርታ ኣብ ነፍስና ምስራሕ this is a disclaimer ብዛዕባ ገንዘብ ክዛረብ ብዛዕባ ወፍሪ ክዛረብ ከለኹ ገንዘብ ጠንቂ ኩሉ ሓጢኣት እዩ ኢልኩም ኢልና ከይንሓስብ ምክንያቱ ገንዘብ ምስ ረከብኩ ዝረክቦ ፍሪደም ገንዘብ ምስ ሰኣንኩ ዝስእኖ ዝእሰሮ ማእሰርቲ ናይ ኢድን ናይ እግርን ስለዝርዳእንን ዝፈልጦን ማለት እዩ ክንቅፅል ኢና ዶክተር ተውፊቅ ሕጂ ኣብ ዩኒቨርሲቲ መምህር እዩ ዘሎ ሽዑ ግን ተምሃራይ ናይ ፒኤችዲ ነይሩ ዶክተር ተውፊቅ ነዛ መፅሓፍ እዚኣ ኣንብባ ምስ በለኒ ቀዳም ምስ መፀት ኣይ ቲንክ ብሓንቲ መዓልቲ መፅሓፍ ወዲአ ዝፈልጥ ክልተ መፅሓፍ የኒ እታ መርዓት ትብል ኣብ ከባቢ ሰገነይቲ ንዝተፈፀመት ፍፃሜ ኣነ ቆልዓ ዝነበርኩ ክፍፀመሉ ከላ ግዜ ይዝከረኒ ስለዝነበረ እታ መፅሓፍ ነፍሲ ወከፍ ትጠቕሶ ታሪክ ይርዳእኒ ስለዝነበረ كيف أرزقو جميرة ودي أياس على سلسلة فرقان ودي أياس مذهب تأتى مرعت بالمذهب مالتي إذا رجعت بودات بالكاني نفسه كيف ندم ببقي كله نفسه تقنطونيره مهنياتو أنا زنبر كوا بورسان حساسبا مستوى تغيرات لنا بينه وبين مالتي سنة وأخن صفوي نجنزب مسرح ويكا جنزب كان عقد سرح الكا زيني نتن تمل استنايزي سوايزي زي حجي نجنزب كتسرح كلها نجنزب كتسرح كلها جنزب اتعزيو شكان ويتاي شكان أنا رفيجي كونسل إسرع عمد سريح اللهم كابتن زقبقاني معالتي اندحري تاريخه بفتصم زفكدو لي نجار يقولوا من كابتن بوليسي زفكد علي نجار اندحري تاريخه كاب سرح اندحر تاريخه ولا حنت واقعي باللي صباح دحر صباح جزي تلقى يقول بوتي كلبوم تزي كيله اب اخر لو كتبكوني يمي قال لك 5 سنيركا 5 تاريخا 5 صباح النجار ولا حنت نجار اي كلوني يلنكا ولا انا مانجر كوينه نتم تاريخهم زفلتهم سبا بتا بوليس مسرت انت سريحه من مزيوم الطعام لو مزام زغفلوا مالتي بتحدث عني جنزب نعافا فمسرحلكا انتك يركايو اتي ازيو حياواي اجلقالي ازيو حياواي اجلقالي كلت ملختي سديدا لهم زي مالتي سنزيئن نزلت بتاعت زيئة مسترد أخو نعان زدر علي كورس وسيدة سخاني property investment تبل workshop وسيدة نحدا معانتي تحراي نحدا سلسة معانت خابة حدا شحباوند وسيدة لحد كأني نويح كزي بإسران سلسة شحباوند عندي كالي property investment نعمت ملو كورس وسيدة معلتي so professional property investor كويني professional property investor كون كلفو هم جمرتا زنبرتني تحرى 14 عامات بريفيجي كونسل مزرح حنت شيء باوند تروح نيراتنا تحرى مرعنا مالتي رأسي اوكي سو جنزب زمت سألو من قدتات كعني تماهيري جنزب نرخب له من قدي 4-5 من قدتات هلو قدامتي دقوما مالك هالسب كذا كهلو نالبات ولدها كونه كله سمات كونه كله ما نستقوم البنفيت مالتي فهلا إيتي أو فيركا وين قلبتك جزيها بنتك أو فيركا فقال تتنكر كما لا زله تعاسيبك تسرحة تعاسيبك اسمه لهم تعاسيبك تسرحة ينزل كأني مسكلة زغنة يكون تكال قلبتك جزيها بنتك تهبهم ساتهم كأني أمسايو عسبها يروح مالتي لا عسبها بعدنا زقواسي قال لنا حدا زقواسي راح نهباز نبرنا قال جيجا alright كلنا زبزحنا تعسيبنا إن نسرح أنا نرفيجي كونسل يسرح لهم أب رفيجي كونسل كأني تعسيب يسرح right عسبانا يرفيجي كونسل نفس وكسب عسبان لبيكستو قال زبحات راح زي كونه كلنا لنفسنا بعسبان الأيام مالتي الدحري we are employed
ብድሕሪኡ ዝመፅእ ቢዝነስና ሰልፊ ኢምፕሎይድ ሰልፊ ኢምፕሎይድ ታክሲ ትዝውር ባዕልኻ ተርጓማይ ትኸውን ገለ ትኸውን ንነብስኻ ባዕልኻ ኢኻ ጎይትኣ ግን ተዘይወፊርካ ተዘይሰሪሕካ ኣይተምፅኦን ኢኻ ስቲል ተዓሲብካ ኢኻ ዘለኻ መልክዑ ጥራሕ ዝቕየር ማለት እዩ ስለዚ እውን ካልእ ተዓሲብካ ትሰርሖ እዩ እቲ ካልእ ኣብ ገንዘብ ነምፃሉ መንገዲ ቢዝነስ ምኽፋት እዩ ቢዝነስ እንዳሻ ክትከፍት ትኽእል ኢኻ ሓደ ትካል ክትገብር ትኽእል ኢኻ ዝተፈላለየ ትካል ክትከውን ትኽእል እዩ ናትካ እዩ ባዕልኻ ተካይዶ እዩ ግን ግዜኻ ጉልበትካ ዝሓትት ከዓ ክኸውን ይኽእል እዩ ገንዘብካ ተውፍረሉ ግዜኻ ተውፍረሉ ሰራሕተኛ ክትቆፅረሉ ትኽእል ኢኻ ስለዚ ብዙሓት ኣብኡ ሕጂ ይክን ቢ ስማርት ንስኻ ሰባት ዝኽእልዎ ነቲ ስራሕ ትቆፅሮም ተዓሲቦም እዮም ዘለው ሰስግኡ በሊዕኻ ዓፅሙ ጥራሕ ትኾን ማለት እዩ ስለዚ ኣብ ትሕቲኻ ካልኦት ሰባት ቆፂርካ ኣለኻ ቢዝነስ ክህልወካ ይኽእል እዩ ኣብ ገሊኡ ከዓኒ ባዕልካ ሙሉእ ግዜ እንዳሃብካ ተኾነ ክኸውን ይኽእል እዩ ሰርቪስ ትህቦም ክኸውን ይኽእል እዩ ሜላታ ዓባብያ ቆልዑ ብስደት ስልጠና ኦንላይን ትህብ እንድሕር ኣለኹ ኮይነ ግዜይን ጉልበተይን ፍልጠተይን ይህብ ኣለኹ ብኡ መጠን ከዓኒ ንሰባት እየ ዘገልግል ዘለኹ ዋላ ባዕለይ ጓይቱ እንተኾንኩ ስቲል ብጣዕሚ ብዙሕ ነገር ዝሓተካ እዩ ብድሕሪኡ ዝመፅእ ኢንቨስትመንት እዩ ኢንቨስትመንት ገንዘብካ ተውፍሮ ሽዑኡ ገንዘብካ ገንዘብ ይገብረልካ ተማም ኣዝዩ እሙን ኣገልጋሊ ይኸውን ቀላል ኣብነት እዛ ገዛ እዚኣ ሓንሳብ ትሰርሓ እዛ ገዛ እዚኣ ሓንቲ ግዜ ትሰርሓ ኣስመራ ንኺድ እንዳትሄደልና ወይ ተከባብ እንታይ ትበሃል ሲቲ ፓርክና ወይ ዝኾነ ህንፃ ዘክሩ ክንደይ መንግስቲ ርኢቱ ህንፃታት ንጥልያን ርእይዎ ንደርጊ ርእይዎ ንሃይለ ስላሴ ርእይዎ ሕጂ 30-40 ዓመት መፅኡ ኣሎ ብድሕሪ እውን 200 ዓመት 300 ዓመት ክኸውን እዩ ብኡ መጠን ከዓኒ ኦልሬዲ ሊስትድ ኮይኑ ስለ ዘለውን በቃ ደቂ ሰባት ክሳብ ዘለዉ ክሕልውዎ እዮም ማለት እዩ ኢማጅን ራይት ሕጂ ሓንሳብ ምሰውፈርካዮ እቲ ገንዘብ ይገብረልካ ንዘለዓለም ከዓኒ ገንዘብ እንዳገበረ ይኸይድ ማለት እዩ ፕሮፐርቲ ኢንቨስትመንት ዝበሃል እንታይ እዩ ንምንታይ እዩ ኣዝዩ ኣገዳሲ ዝኸውን እንተልና ሓንሳብ ምሰውፈርካዮ ኩሉ ግዜ እንዳገልግላ ዝነብር ናይ ሓንሳብ ወፍሪ ጥራሕ የድልየካ ሓደ ዕድሚኡ ኩሉ ዓይነት ወፍርታት ኣሎ ኣብነት እንዳንህቢ ክትገብር ትኽእል ኢኻ ሕርሻ ክትገብር ትኽእል ኢኻ ድኳን ክትገብር ትኽእል ኢኻ ኩሉ ነገር ክትገብር ትኽእል ኢኻ መብዝሕትኦም ይሓሙ ይፀሙ ማይ እንተኣበ ማይ እንተመፀ ገለ እንዳበልካ ብዙሕ ነገር ክትዛረብ ትኽእል ኢኻ ገዛውቲ ኣባይቲ ግን ህንፃታት ግን ኣይሓምም ኣይፀንም ማይ ከይዱ ኣይብል ገለ ይብል ወላ ሓንቲ ፀገም የብሉን ማለት እዩ ሓደ ካልኣይ ንዓኻ ዝድልየካ ፍልጠት ኣዝዩ ውሱን እዩ ካልኦት ሰባት ሰብ ሞያ ዝፈልጡ ሰባት ጥራሕ ምፍላጥ እዩ ዘድልየካ ክልተ ኣብ ዓለም ኩላትና ደቂ ሰባት እግዚኣብሔር ዝኣዘዘና መብዝሕትኡ ትእዛዛት ዘይንፍፅም ክንህሉ ንኽእል ኢና እምነት ዘለና እምነት ዘይብልና ዝተፈላለየ መልክዕ ክንህሉ ንኽእል ኢና ሓንቲ ኩሉ ፍጡር ደቂ ኣዳም ዳርጋ ዝበዝሐ ዝፍፅማ ናይ ትእዛዝ እግዚኣብሔር ግን ኣላ ብዙሑ ተባዝሑ ንመሬት ምልእዋ ትብል ትእዛዝ ኣላ ይኮነን ስለዚ ንሕና ከም ሰባት ንመሬት ኩሉ ግዜ እንዳመላእናያ ኢና ንኸይድ ዘለና ዲማንድ ኤንድ ሳፕላይ ዝበሃል ከዓነ ኣብ ኢኮኖሚክስ ኣዝዩ ኣገዳሲ ቃል እዩ ቀረብን ጠለብን ጠለብ ናይ ገዛውቲ ኩሉ ግዜ ይውስኽ ነፍሲ ወከፍ ገዛ ብዝገዛእኻያ ኣብ 10 ዓመት ኣብ 50 ሚእታዊ ክሳብ 100 ሚእታዊ ትውስኽ ማለት እዩ ቅድሚ 5 ዓመት ኣቢለ ኣብዚ መፅአ ነይረ ሚልዮነር ክኸውን እየ ኢለ እዮም ሚልዮነር ክኸውን እየ ኢለ ነይረ ኦኬ 5 ገዛ 500,000 ዋግአን 5 ገዛ እንድሕር ኣለዋኻ ኮይነን ኣብ 5 ዓመት ብውሕዱ 50,000 ኣምፅአን 250,000 ከምፅኣ ትኽእላ እየን ወይ ከዓኒ 100% ኣምፅአን ኣብ 10 ዓመት 500 ፍርቂ ሚልዮን ከምፅአን ማለት እዩ ኣነ ከዓ 20 ዓመት ጥራሕ ኣይኮንኩም ክነብር 10 ዓመት ጥራሕ ኣይኮንኩም ክነብር ፅበ ዘለኹ ብውሕዱ 20 ዓመት ይፅበ እንድሕር ኣለኹ ኮይነ ብኮፈይ ከለኹ ሚልዮን ኣምፅአን ኣለዋ ማለት እዩ
ስለዚ ገዛውቲ ኩሉ ግዜ ትረንድ ናቱ እንድሕር ርኢናዮ ዳወሰኸ እዩ ዝኸይድ ዋግኡ ማለት እዩ ዳወሰኸ እዩ ዝኸይድ ምስ ኢንፍሌሽን ማዕረ ዝኸይድ ኣሎ ነገር እንድሕር ኮይኑ ገዛን ወርቅን ጥራሕ እዩ ስለዚ ገዛውቲ ወርቂ እኮ ፋቢልካ እንተቐሚጥካዮ ገዛ ክራይ ኣይምፅእ ገዛውቲ ግን እቲ ክራይ እውን ብልዕሊ ቦናስ ኣለካ ማለት እዩ ስለዚ ኣብ ወፍሪ ኣብ ኣባይቲ እቲ ዝበለፀ ወፍሪ ኣብ ዓለም እዩ ወላ ሓንቲ ምንም ሕቶ የለን ዘከራኽር የለን ስለዚ ሓንቲ ክልተ ደቂቕ ኣነ ናይ ኮምፒተር ምድላው ገለ ስለ ዘይወሰድኩ ክልተ ደቂቕ ክትቡን ኢኹ ኖትቤል ራይት ክልተ ደቂቕ ኔጎሽት ገይረ ክኸይደ እሳ ከዓኒ እንታይ እተጠቅስ ደልየ ኣብ ዓለም ኦፍኮርስ ተዓሲብካ ምስራሕ ወላ ሓንቲ ጥቕሚ የብሉን ፈፂሙ ጥቕሚ ዝበሃል ነገር የብሉን ኣብ ዓለም ካብ ሃብታማት እንድሕር ወሲድና ሃብታማት ተባሂሎም እቶም ዝለዓሉ ሃብታማት ተባሂሎም ዝጥቀሱ ሰባት እንድሕር ወሲድና 75 ሚእታዊት እቶም ኢንተርፕረነርስ እዮም እንታይ እዮም ኢንተርፕረነርስ ዝበሃሉ 75 ሚእታዊት ኢንተርፕረነርስ እዮም 7 ሚእታዊት ኢንሄሪተርስ እዮም እዞም ዝወረሱ እዮም ኦኬ 17 ሚእታዊት ከዓ እቶም 15 ሚእታዊት ከዓ እቶም ኢንቨስተርስ እዮም ኣውፊሮም ገንዘቦም ታሽሙ ዝገብሩ ማለት እዩ ኢንተርፕረነርስ ንብሎም ዘለና ኩሉ ግዜ ሽግር የለልዩ ፍታሕ ከዓ ይሓስቡ ራይት ሽግር የለልዩ ፍታሕ ይሓስቡ ተስፎም ኢንተርፕረነር ዲኻ እንድሕር ኢልኩምኒ የስ ኣነ ኢንተርፕረነር ንነፍሰይ ይገልፃ እየ ንምንታይ ኣብ ሕብረተሰብና ናይ ተዓባብያ ቆልዑ ሽግር ኣሎ ኢለ ኣደንቲፋይ ምስ ገበርኩ ብመፅሓፍ ገይረ ከዓኒ ነታ ሽግር ፍታሕ ኣቐሚጠኒ ራይት ስለዚ ሽግር ኣሎ ፍታሕ ኣሎ ፍታሕ ምስ ኣቐመጥካዮ ሓደ ኢንተርፕረነር ዝበሃል እቲ ንስኻ ትህቦ ዘለካ እቲ ዝህቦ ዘሎ ኣገልግሎት ወይ ከዓ ዝቕርቦ ዘሎ ፍታሕ ነቲ ዝምልከቶ ኣካል ዝሕግዞ ዝሕጉሶን ዝሕጉሶን ዝቕበሎን ክኸውን ኣለዎ እቲ ኣካል እቲ ማለት እዩ እንድሕሪ ንዕኡ ዘይሕግዞ ኮይኑ እንድሕሪ ዘይሕጉሶ ኮይኑ ንስኻ ፍታሕ የምፀኸም ማለት እዩ እቲ ሓደ ኢንተርፕረነር ዝበሃል ኩሉ ግዜ ሽግር ኣይደንቲፋይ ይገብር ፍታሕ ከዓ የምፅእ ሕጂ ኣነ ከም ተስፎም ኢንተርፕረነር እየ ነፍሰይ ዝሓስባ እቶም ኢንተርፕረነር ዘይኮኑ ሰባት ከዓኒ ኣለዉ ካልኦት ሰባት ዝገበርዎ ዝቐድሑ ማለት እዩ ሰብ ሂወተይ ኢንተርፕረነር ኮይኑ ሓደሽቲ ነገራት ይሓስብ እየ ኩሉ ግዜ ክሪቲካል ይሓስብ ሓደ ግዜ ግን ቀድሕካ ዘሎ ኩነታት ከም ዘለዎ ትገብር ማለት እዩ እዚ ኣብ ገዛውቲ ምውፋር ንናይ ካልኦት ሰባት ሽግር ምፍታሕ እዩ ፍታሕ የምፅእ እዩ ሓደ ከም ነጥቢ እንድሕር ሒዝናዮ ማለት እዩ ግን ሓድሽ ሓሳባይ ኣይኮንና ፍርቂ ኢንተርፕረነር ኢና ንኸውን ዘለና ኣብዚ ንሕና ኣብ ፕሮፐርቲ ኢንቨስትመንት ንኹነ ከዓኒ እቲ ሓሳብ ኣይደንቲፋይ ተገይሩ እቲ ፕሮብለም ዋሕዲ ገዛውቲ ኣሎ ነቲ ዋሕዲ ገዛውቲ ዘሎ ቀረብ ትገብረሉ ነቲ ገዛ ዝደሊ ዘሎ ከዓኒ ካልኦት ንክምዝምዝዎ ዕድል ኣይትህብን ንስኻ ኣብ ሕብረተሰብካ ኣገልግሎት እንድሕር ኣለካ ኮይኑ ንሕብረተሰብካ ትሓስብ ንሕብረተሰብ ዓለም ትሓስብ እንድሕር ኮንካ ከምቲ ናተይ ቻሪቲ ሜንታሊቲ ዘለካ እንድሕር ኮንካ ጽቡቕን ዝሕጉሶምን ዝሕግዞምን ጽቡቕ ኣገልግሎት ክትህብ ምስቶም ዝምዝምዝዎ ዘለዉ ኣካላት ክትወዳደር ትኸውን ንስኻ ኣነ ኣይከውንን እየ እንድሕር ኢልካ ነቶም ዝምዝምዝዎ ዘለዉ ዕድል ኢኻ ትህቦም ዘለካ ስለዚ ንስኻ ኣብቲ ማርኬት ክትመፅእ ኣለካ እቲ ጽቡቕ ኣገልግሎት ከዓ ክትህብ ኣለካ ስለዚ ኣብዚ ዝሓለፈ 4-5 ዓመት 6 ዙራት መሪቕ ኣለካ ፕሮፐርቲ ኢንቨስትመንት ከባቢ 1000 ዝኸውን ሰብ ተመሪቑሎ ኢለ ይሓስብ ብዙሕ ሰብ ከዓኒ ተዓዊት ኣሎ ንስኻ ከተዓዊትካ ዶ እንተልኩምኒ መብዛሕትኡ ግዜ ሰብ ዓወቱ ዝኸዶ ዘሎ ጉዕዞ ገለ ይሓብኦንዲ እቲ እኽሊ ኣስጊኑሎ እንተበልኩ ትፍረ ከዓኒ ንሪኦ ማለት እዩ ኣስጊኑ ግን ኣሎ እቲ እኽሊስ ኣስጊኑሎ እቲ ጉዕዞ ጽቡቕ ይመስል ኣሎ ኣስመራ ኣለና ስለዚ ኣብቲ ዝመራና ተሓወሱ ክብለኩም ይደሊ የቕኒየለን ስለዚ ብጣዕሚ ፅሙቕ ኣቢለ ኣሕፂረ ተዛሪበ ብ20 ደቂቕ ብ20 ደቂቕ ትበሃል ዝከኣል ነገር ስለዘየለ የቕኒየለይ ክብረትካ ኣለይ ኣይትርሓቕ ብጣዕሚ ኣጣቕዑሉ ዋ
ገዛውቲ ይግባር ኣለዎ ወሰቲ ኣብ ክንዲኻ ሚልዮን ፖሊስካ ሚልዮነር ሕጂ እዞም ንእሽቱ መንእስያን ኣነ እኳ ሓቂ ዘረባ ኣትዋ ሕጂ ኣይተሕስበኒ ከምዛ ዘለኹ ኣፅፎ ኣለዎ ግን እቶም መንእስያን ተጠቐምሉ ትዕድል ካብ ደቂ 70 ደቂ 80 ክሰርሑ ኣነ ግን ሕጂ ተገይረስ 20 ገለ ዓመት እየን ዘለዋኒ ማክሲሙም 100 ክሳብ ገይረ ዘለዎ ርጉፀኛ እሱ ኣሚነሉ የኒ ይቕረት ብጣዕሚ ተቃውሞ ስለ ዘላትኒ ኣነ እዛ ናይ እወ ብጣዕሚ ተቃውሞ ዘላትኒ ንስኻ እንታይ እያ ገንዘብ ንማእስ ክትነብሩ ትደልዩ ማእስ ክትነብሩ ትደልዩ ሪጋርድለስ 2 ዓመት 3 ዓመት 10 ዓመት 40 ዓመት ብዘየገድስ ማለት እዩ ሓንቲ ሓፃር ኣብነት ክበኩም እየ ሓደ ሜንተር ዝገበርክዎ ኣውፋሪ ኣብ ኢትዮጵያ ብ10 ሚልዮን ፕሮፐርቲ ገዛ ገዚኡ ሓደ ሰብ ዝፈልጦ ሰብ ከዓኒ ብ10 ሚልዮን ገዛ ሸይጡ ዕድሚኡ እንታሽሙ ስለ ዝገበረ ማለት እዩ ሕጂ ኣብዚኣ ህልውቲ ራይት ናው እየ ዝብለኩም ዘለኹ እቲ 10 ሚልዮን ብፓውንድ እንድሕሪ ኣሽሪፍኩማ በዚ ናይ ሎሚ እታ ናይ ኢትዮጵያ ገንዘብ 5 ሚልዮን ምክንያት እታ 5 ሶሪ እታ ፍርቂ ዋጋ ነታ ናይ ፓውንድ እያ በቲ ናይ ኢትዮጵያ ሸርፊ ዕፅፊ ከይዳ ኣላ እቲ ገዛ ዝሸጠ ሰብኣይ ተንገንዘቡ ደኺመን ናብ 5 ሚልዮን ወሪደን እቲ ኣብ ፕሮፐርቲ ተንገንዘብ ዘውፈረን ሰብ ከዓኒ ዕፅፊ ከይደን 20 ሚልዮን ኮይነን ኣለዋ the same amount of money give me whatever amount of money that you have I will double it the next year أنا فواد يجلدي بالفوتو مستزاربة بزق ساكسون عدل أنا كزاربة يجي أجيت أطعم من لخل كذا نايم أنا اللي جال أحسن أخبار بالله جال في التأثير أو الناس كان عصرة سلسلة يا خبر جرى حبيسكم عليهم بي تي عصر حمشة دي إف دي مع الماكينة بي تي عصر حمشة دي إف دي الأدوات كلها تزوجهم ENG كلته PFU كيلو ما احتزلوا وأن بسنة بلاد تزوجنا دفافيكم كم قالوا بقولوا ما عليك عند أسئلة كمان خيارنا أنا بجيب أمورني 40 شو أكتر عدد جيران جرمن يرد يعني يرد كل يرد كم زجر رياضة من البعض أبناء بوليتيكا جزير ساعات نلفلف لنا كادرات في النماذج. أبزو أنا زين نفلتك كم تعد ريفتني. ترى نسبق يا أبسكت نبر أبكر زين هزبت عكيبه بفلاي كلكم ريح ما لهم يسول له. كل تدخلتي تقعدوا لهم. معرفة دي نايفتك دليل زلكم لب تمهروا زلكم أكيد ما لهم نفسكم قبول لب تمهروا زلكم بفنجر ساعات السكر تقول كفر إيجاد جنكا وا سوبرمبي إن دار أخم بنو يزور شهزور لازم خم عبد خم زلهم يهم أتسئلنا أتو عوض من شيء عوض من شيء عوض سنترد جملة أبستوك ماركت تا فوركس بعد كده يلومنوا له على خاطر تعراريهم سمع عيفتن انت فوركس ስለዚህ رأيه من سيء اللي ترأيه صبر ترأيه من سيء ስለዚህ ካብዚ خبر من سيء هي بزعبا سنتفق بمتات وعلى ستوك ماركت بعد كده خبرنا اسرع ده اللوها لازم همدنا يبقون فاسرع تمام سيهم شوية عود كرما يبال مالتي ترسل حاولوا عود لما أكل زناي خافتن مو غاري مالتي لو بي أنسيار اللغة السرما
the art of speculation ማለት እዩ ከመይ ጌርካ ምዚ ኣልማዝ ንዕልል ኔርና ብቐዳይሲ ደው ኢላትለን ሽዑ እንታይ ደስ ከመይ ገይረ ነቲ ሕብረተሰብና ዝሕግዝ ኣነስቲ ሒዘመፅ ኢለ ማለት እዩ ቢካዝ ኣብዚ ግዜ እዚ እንታይ ገና ኣሎ መብዛሕትኡ ሰብ እዚ ናይ እዛ ክሪፕቶ ካረንሲ ገለመለ ይበዝሕ ኣሎ እጂ ከመይ ጌርና ነትና ክንሕግዞ ዝብል ኣርስቲ ሒዘ ትመፅእ ኣለኹ ስፔኪሌት ምግባር ማለት እዩ ወይ ዝኾነ ኢንፎርሜሽን ከይሃለወካስ ኣብቲ ስቶክ ማርኬት ምእታው ማለት እዩ መምህር ተስፎም እንታይ ፀኒሑ ቅድሚ ቅሩብ ከመይ ጌርካ ሚልዮነር ትኸውን ብል ነይሩ እሞ ኣነ እውን ካልእ ኣርስቲ ምፅአ ከመይ ጌርካ ሚልዮነር ብዘይ ፕሮፐርቲ ስቶክ ማርኬት ዓይነት ማለት እዩ how to be a millionaire ማለት እዩ መብዛሕትኡ ግዜ ወዲ ሰብ ከምዚ ክህብቲ ሚደሊ ከም ዝድበሮ ሓንቲ ገሊፅ ወይ ብገንዘብ ማለት እዩ ኣብዚ ዓዲ ከዓ መብዛሕትኡ ግዜ ትመሃር ምስ ተምሃርካ ወዲ 24 ዓመት ምስ ኮንካ 200 ኣብ ወርሒ ኢንቨስት እንተጌርካ ስቶክ ማርኬት ማለት እዩ and እቲ ሪተርን 11% እንተኮይኑ ወዲ 24 ተጀሚርካ ወዲ 65 ኮንካ ከባቢ 1 ሚልዮን ይህልወካ ማለት እዚ ሕጂ ፕሮፐርቲ ክጅምር ትኽእል ኢኻ እዚ ግን ኣብ ስቶክ ማርኬት ማለት እዩ ካብኡ እንታይ ክርኢ ንኽእል መስለካ ኤክስትራ 100 ልዕል ኢንቨስት ጌርካ 300 ከለክ እዩ ማለት እዩ እሱ እንታይ ክፍለይ ክኾን 500,000 ኤክስትራ ክህልወካ ክእል እዩ 5 ሚልዮን ክህልወካ ክእል እዩ ወዲ 65 ኮንካ ማለት እዩ ሕጂ መሊስካ ድማ ስታርባክስ ወቲ ተኾንካ ሳክሪፋይስ ጌርካ ኣብ ገዛ ኮፊ ልዕል ሰቲ ጌርካ 128 ተወሰድካላ ከባቢ 1.6 ሚልዮን ይኸውን ማለት እዩ overall restaurant ልዕል ሳክሪፋይስ ጌርካ 200 ኩሉ ሙሉ 400 ኢንቨስት ጌርካ ኣብ ወርሒ ወዲ 65 ኮንካ ከባቢ 2 ሚልዮን ብልወካ ማለት እዩ እዚ ሕጂ እንታይ እቲ ፓሲቭ ኢንካም ማለት እዩ ታይም ኣብ ማርኬት ማለት እዩ ኣብ ስቶክ ማርኬት ስፔኩሌሽን ክንብል ከለና ከምዚ ገምጋም ማለት እዩ ገምጋም ሕጂ ከምዚ ብዘይ ኢንፎርሜሽን ምህላው ሓድሽ ነገር ኣይኮነን ንሪኦ ኣለና ኣብዚ ቱሊፕ ሊንያ ዝበሃል ፀንሕልና እውን ክንሪኦ ኢና ሓድሽ ነገር ኣይኮነን ካብ ቀደም ወዲ ሰብ ኩሉ ግዜ ጌሩ ገዚኡ ገዞም ሸጦም ገለመለ ብዙሕ ስፔኩሌት ዝገብሩ ነይረን ከምዚ ሕጂ ንሪኦ ዘለና ኣብዚ ክሪፕቶ ካረንሲ ገለመለ ንዛረበሉ ኢና ፀኒሕልና ሕጂ እንታይ ካብኡ እንታይ ኢና ንመሃር ኩሉ ግዜ እዚ ብሳይኮሎጂ ጥራይ ዝኸይድ ሕጂ ቢትኮይን ኣሎ ሕጂ ቢትኮይን ድሕሪኢኹሞ ኣብቲ ባንኪንግ ካብ 2008 ዝወፀ አይዲያ እዩ እቲ ስቶሺ ናካሜቶ እንታይ ኢሉ እቲ ባንኪንግ ሲስተም ብትራስት ጥራይ ዝኸይድ ሕጂ ትራስት ጥራይ እኹል ኣይኮነን ካብቲ ባንኪንግ ሲስተም ወይ ካብዚ ገንዘብ ንጥቀመሉ ዝወፀ አይዲያ እዩ ማለት እዩ ሕጂ አይዲያ ጥራይ ኣብ አይዲያ ኢንቨስት ጌርካ ሪስኪ ማለት ቱሊፕ ሚንያ ሕጂ እዚ ቱሊፕ ሚንያ ናይ ኣብ 16 ክፍለ ዘመን ኣብ ሆላንድ ከምዚ ወዲ ሰብ እንታይ ኮይኑ መስልካ ካብ ቱርኪ ከም ፊየር የምፅሞ ገሊኦም ገዝኦም ሸጦም ነቲ ፊየር ገዝዎ ኣብ መወዳእታ ኩሉ ግዜ ፊየር ምስ ገዝኡ ፊየር ትገዝእ ተሳይኑ እቲ ሲስተም ኮላፕስ ኮይኑ ማለት እዩ ሕጂ ከምዚ ክሪፕቶ ካረንሲ ንሪኦ ማለት እዩ ሕጂ እንታይ ኮይኑ ብላ ምፅአ እዚ ክንጥንቀቕ ኣለና ኢንቨስት ክንገብር ከለና ሪል ነገራት ኢንቨስት ክንገብር ኣለና ሽዑ እንታይ ከምዚ ኣይዛክ ኒውተን ዝበሃል ትፈልጦ ተኾንኩም ናይ ዝዓዲ ፊዚሲስት ኣብቲ ሳውት ሲ ባብል ኢንቨስት ገይሩ ነይሩ ሕጂ ንሱ እዚ ኢንቨስት ገይሩ መጀመርያ ገንዘብ ከሲቡ ማለት እዩ ሽዑ እንታይ ርዩ ኣብ ከባቢኡ እቶም ኣዕሩኽቲ ኩሎም ከብቲ ምስ ረኣዮም ከም ብሓድሽቲ ገንዘቡ ናብቲ ዕዳጋ ኣውሪዶ እቲ ሲስተም ከዓ ክራሽ ኮይኑ ማለት እዩ ሽዑ እንታይ ኢሉ ንከዋኽብቲ ካልኩሌት ክገብር ይኽእል እየ ንወዲ ሰብ ግን ማድነስ እቲ ናይ ወዲ ሰብ ካልኩሌት ክግበር ከምዘይከኣል ማለት እዩ ሕጂ እንታይ እቲ ስቶክ ማርኬት ኢዝ ቨሪ ኮምፕሌክስ ሕጂ እቲ ሳይኮሎጂ ድራይቭ ትገብሮ ሳይኮሎጂ ተተቐይሩ ከዓ እቲ ክራሽ መፅእ ማለት እዩ ሕጂ እቲ ክራሽ እንታይ nobody knows nobody calculate ክገብሮ ይክእል ማለት እዩ ኣብዚ ከዓ ናይ ኤፍቴክስ ዝበሃል ክሪፕቶ ካረንሲ ኤክስቼንጅ ሓደ ግዜ ኣብዚ ቀረባ ግዜ ኮላፕስ ኮይኑ ከባቢ 8 ሚልዮን
ገንዘብ ሒዙ ጠፊዩ ማለት እዩ ሕጂ እንታይ እዚ እቲ እምነት ጥራይ ተለዎ ሓደ ነገር ኢንቨስትመንት ይኮነን ከምዚ መምህር ተስፎም እንታይ ኢሉ ፕሮፐርቲ ሕጂ ታንጀብል እዩ ረንታል ኢንካም ኣለዎ ሕጂ ሪል ኢንቨስትመንት ከምኡ ማለት እዩ እዚ ግን እዚ ክሪፕቶ ካረንሲ ዝበሃል አይዲያ እዩ አይዲያ ካ sometimes the idea እንድሕር ተغይሩ ሲስተም ኮላፕስ ክገብር እዩ ሕጂ እንታይ ኣብዚ ቀረባ እንታይ ንርኢ ኣለና ኣብዚ ምዕራባውያን ሃገራት ማለት እዩ እቲ ዕዳን ይበዝሕ ኣሎ ብጣዕሚ ኣብ ዩኤስ ሕጅስ ከባቢ 35 ትሪልዮን ዕዳ ኣሎ ሕጂ እቲ ዕዳ እንታይ ካ ክትገብሮ ትኽእል መሲልካ ዶናልድ ትራምፕ ሕጂ ከምዚ ኣብ ስቴብል ካረንሲ ወይ ኣብ ክሪፕቶ ካረንሲ ገይሩ ነቲ ዕዳ ኢንፍሌት ክገብሮ መደብ ኣሎ ወላ ከምኡ ስፔኩሌሽን ኣሎ ሕጂ እዚ እንታይ እቲ ብዙሕ ነገራት ኢና ንርኢ ዘለና ኣብዚ ዌስተርን ካንትሪ ይቅየር ኣሎ እቲ ናይ ገንዘብ አይዲያ ማለት እዩ ሕጂ ስላይድ ክወቅት ገንዚ anyway risk እንታይ ዝብል ደለ ናብቲ ኔክስት ስላይድ ክንምኻደይ ሪስክ ሕጂ ኩሉ ግዜ ካበይ ዝጅምር ክንብል ከለና ሓደ ዓርክኻ ይመፅእ ዓርክኻ እንታይ ይብለካ ሓንቲ ነገር ኣላ ከምዚ ኢንቨስት ንገብረላ እሞ 200 ተቐሚጠላ ከሲበለካ ሕጂ ኩሉ ሰብ ከምኡ ይገብር ኣብ መወዳእታ ግን እንታይ ይኸውን እቲ ሪስክ ከይፈለጥካ ስለዝፀንሕ ዓድዮም ገንዘብ ክስሕብ ይጅምር እቲ ሲስተም ኮላፕስ ገበር ሕጂ እንታይ ሪስክ comes from not knowing what you're doing ኩሉ ግዜ እቲ ሪስክ ክትፈልጦ ኣለካ Like we see 20 minutes learning, like how wealth is destroyed. ሕጂ ኩሉ ግዜ እንታይ ከምዚ ስፔኩሌሽን ክንብል ከለና እቲ ስፔኩሌት ምስ ገበርና ብዙሕ ገንዘብ ሉስ ክንገብር ንኽእል ኢና ሕጂ እቲ አይዲያ 9% ሉስ ተጌርና ስፔኩሌት ተጌርና 900% የድልየና ናብቲ ዝነበርና ይኽንበስ ንኣብነት 1,000 እንድሕር ኢንቨስት ጌርካ 90% ድሕር ጎዲሉ ናብ 100 ይተርፈካ ሕጂ ነታ 900% ክትወልድ ኣለዋ ናብቲ 1,000 ክትምለስ ማለት እዩ ሕጂ እዚ ከምዚ ገይሩ ዌልት ዲስትሮይድ ይኸውን ማለት እዩ ስፔኩሌት ክትገብር ከለካ ወይ ኢንቨስት ክትገብር ከለካ ክትጥንቀቕ ኣለካ ክንደይ ሉዝ ትገብር ማለት እዩ ዳውንሳይድ ካልኩሌት ክትገብሮ ኣለካ ዶላር ሕጂ እዚ ገንዘብ ፊያት ማኒ ንብሎ እዚ ንጥቀመሉ ገንዘብ እዩ ሕጂ ምስ ግዜ እዚ ንጥቀመሉ ዘለና ገንዘብ እንዳጎደለ እዩ ዝመፅእ ሕጂ እንዳጎደለ ክመፅእ ከሎ ኣብ ሾፒንግ ተኸይድና ከቢሩ ገለ ንብል ዕዳጋ ከቢሩ ይኮነ እቲ ገንዘብ እዩ ዝሓስር ዘሎ ንምንታይ ዝሓስር ዘሎ ዓንቶ እንታይ ኢለ ነይረ ከባቢ 35 ትሪልዮን መንግስቲ ዕዳ ኣለዎ መንግስቲ ካብ ዕዱ ክወፅእ ተኮይኑ ብዙሕ ገንዘብ ፕሪንት ዝገብር ኣሎ ሕጂ እቲ ገንዘብ ንዓና እንታይ የድኬልና ኣሎ ብዝሒ ስለ ፕሪንት ዝገብር ዘሎ ሕጂ ራዕ ዶላር ኣብ 1920 ከባቢ 26.14 ዶላር ክትገዝእ ሓይሊ ነይርዎ ናይ ሎሚ ማለት እዩ ሎሚ ግን 3 ሳንቲም ማለት እዩ ንምንታይ ካብ 26 ናብ 1 ዶላር ሕጂ እንታይ ደኾኑ 97% ጎዲላ ኣላ እታ ዶላር ክትገዛእ ትኽእል ሽዑ 3 ሳንቲም ሕጂ ማለት እዩ ምስ ግዜ እቲ ፓወር ናይ ትገዝኦ እንዳወረደ እዩ ዝኸይድ ከምዚ ፊሎሶፈር እንታይ ኢሉ እዚ paper money eventually return to its intrinsic value zero ማለት ሕጂ እንታይ ይኽእል ኣንፅያ እዚኣ እቲ ገንዘብ ንሕዞ እንተለና ወይ ኣብ ካሽ ተሎ ምስ ግዜ ከምዚ ኢሉ ይውዳእ ከምዚ ኢልና ከዓ ንደክም ማለት እዩ ካብ ሕብረተሰብ እዚ እንድሕር ተረዲእና ምስ ግዜ እንዳደረኸና ንኸይድ ማለት እዩ ዳስ ዋይ እንታይ እቲ ገንዘብካ ኣብ ፕሮፐርቲ ድዩ ኣብ ስቶክ ማርኬት ድዩ ወይ ኣብ ቢዝነስ ድዩ ክዋፈር ክኽእል ኣለዎ ማለት ተደይ ኮይኑ ግን እዚ ፍያት ገንዘብ ንብሎ ምስ ግዜ እንዳወደቐ ከይዲ እንዳወደቐ እውን ክኸይዲ ንምንታይ ከምቲ ዝበልኩ ዓንተ ወይ እቲ መንግስታት ብጣዕሚ እዩ ኣብ ተዋጢሩ ዘሎ ሆል ኣሎ እቲ ባላንስ ሺት ናቱ ገልግሶ እንተኮይኑ ከዓ ብዙሕ ፕሪንት ክገብር እዩ ንዓና ከድኬና እዩ ማለት እዩ ሶ ኢንቨስቲንግ ክንብል ከለና ሕጂ ከምዚ ዓንተ ወይ መምርፅኦም ንገለፆ ረንታል ኢንካም ኣለካ ስቶክ እንተኮይኑ ዲቪደንድ ሕጂ እቲ ዲቪደንድ እንታይ እዩ ንኣብነት ኣብ ቴስኮ ብርክ እንድሕር ገዚእና ቴስኮ ክኸብሩ ክኸስቡ ከለዉ ዲቪደንድ ፕሮፊት ሼር ይገብርዎ እዮም ሕጂ እሱ እቲ ዲቪደንድ ማለት እዩ እቲ ብርኮም ከዓ እንድሕር ወሲኹ ሽዑ ካፒታል ገይን ኣለካ ምስ ግዜስ ከምዚ ኣብቲ ቴስኮ ኢንቨስተር ኮንካ ኣለካ ማለት እቲ መሽነሪ ከዓ እንድሕር ገዚእካ ወይ ሓረስታይ ተኾንካ ትራክተር ተገዚእካ ድማ
تحرس تا تراكتر تفرم مالتي نسخاتي فريات شيء كمزي أبعداقا مالتي speculation قد انتاي في اللي عنو خنبل تقوينا ولا حانت بروديس يقبرني بيتكوين هجي ولا حانت بروديس يقبرني تخونا كريبتو كورنس مبزعتو بزح نقرات قبر يكرني investing in it generate income it generate cash flow business يبقى زيرو مايكروسوفت هجي software business software كل سبي تقوموا لي نحن أول تقوموا لنا زي presentation لورنا بمايكروسوفت باوربوينت so it's a business of life not embedded component where cryptocurrency we don't know yet أجي كنت نقول لكم the difference between investing and speculation كنت قلتها كلامنا it's artists of making money investing up stock market مالتي كل جزء حاجة تلاقي من دولار سبي investments كبرن تايب investments كبره تايب لك يورد مورلا تعداقا لك حاجة تايب تقندي إتي علامة long term كونه long term تقوينه تعداقا مسكيزة تي statistically مسكيزة more likely you make money مالتي in the long term orientation عليك حجي أبزنتاي نرعزم مسيلكا إذا قال أبزي قال عسران حموشن عامت مسكونت حموشة شهن عامت investigator مالتي for 10 years إذا تقارن الوجد ما ود 3 حموشن كوينو حموشة شهن 3 عامت investigator نساقن مو داتا 10 عامت را investigator which is 10 times حموشة 5 شهن مالتي يرى أمودا تاجر لسه more جنزبان واقع نوع مالتي حجز انتايدر إيكا إتي compounding interest in a powerful way to build wealth كالتيف كان تهرجمير كايا كالتيف ولا كالتيف كان تهرجمير كايا advantage عليك هجي أنا هنا بزي أبنتي كنت كمان نغل ندكنا مالتي ولا عامس ولدك invest غجبر تحجز كايا مسكيزة وده عصر شو متمسكونه time على so he can inshallah financially wealth تخون في المسكيزة مالتي حجزنا نرأتي compounding interest دبال حد سنتيم double تجير كا أب 10 معالتي حموش شنت ب10 $10 كوين هلا double مسجبر كا هم بحاجش كا أو مش 10 معالتي حموش شنت بخلتش حموش شهان كنت 240 $4 كوين هلا شو عقل double مسجبر كا بدع 3 معالتي كوين هلا حموش نت ب3 مليون كوين حجز انتاي compounding أجي ألبرت أينشتاين تايلو the greatest mathematical innovation يلو أجي إذن تاي درينا إتي جنزب مسكيزة كبيجو exponential growth كرخم نخلا long term مالتي أجي إذن ده تردينا يو كنت تمولو نغيلنا ده ده تردينا جن كن كفلو نغيلنا كم زدول كوم عنتو هجي كاش ترى حسكاتنا تفانكا إذا advantage وصل لغان ده قاعد قيد مالتي ideas for passive income سلام كوميلات نيرا خمزي idea حجنتا هذا زي نعلمنا وارن بافيت dividend بحالا خمزة عن تويد ميركو company share قبرات profit ناتن مالتي حجزي تن company دغفلو مالتي كوكا كولا حجن سوتيو كوابي خدي غفلو مسيلكم كبابي شو عتميتن 7 مليون زي بروفيت راشير قبل مسومان أبل دماغهم كبابي شو منتميتن 6 مليون شير قبل عجز انتاي تن كمباني أبز كابيتاليزم تايت أيديا مسلكا كمباني زي أمازون هج حادث سباي وننوني مبزحت وسب كوننا غالي نحنا ممكن وننغلنا أمازون تعابيو نحنا قاعد بنفيت وسط مالتي تي شير هولدينج ناتنا عبد مسوم مالتي so directly business strike تسرح بالكان you can invest in businesses كامالتي تبركن كا بعداك على بزي معبول هاجر منارا أب كل اللون عجك كان idea أنت على خمزي rental property كنت عن توي تسفهم تزاربو bond غالب على bond هجن تاي كلتا عينت bond اللون كمزي عداي بحالتيرو من قصدي كابسة بيلك حفزي عاد مالتي كبابي 5% وصل يخفلك and تحر حموش عمتك جنزب كامل زر كمالتي كامبانون كم جوران حجي اتي نايمنجست عداقد more safe تكون عداي
ሕጂ ድሕር ሴፍ ዝኾነ ኢንቨስትመንት ተደልና እውን ጋቨርንመንት ቦንድ ዝበሃል ኣሎ ናይዚ ዓዲ ጊልቲ ይብሎ ኣብ ከምኡውን አይዲያ ኣሎ እቲ ገንዘብካ 5% ወሱልካ ሂቡኻ ማለት እዩ ድሕሪ 5 ዓመት 10 ዓመት ካ ገንዘብካ ኩሉ ወሱልካ ማለት እዩ ካልእ ብዙሕ ነገራት ኣሎ እዚአ ወይ ሕጂ ግን ግዜ የብለይን ክንደይ ይደለኒ ግዜ ኦቨር ታይም እንተሪእናዮ ስቶክ ማርኬት ብዙሕ ነገራት ይደጋጥማ ብዓለም ከምዚ ክራሽ ኣሎ ዩክሬን ኢንቬዥን ኣሎ ግን ተሪእኩሞ እቲ ማርኬት ኦቨር ታይም ሪካቨር ይገብር እዩ ሕጂ ፓኒክ ተደገና እንታይ ድመሃር ዶንት ስቶፕ ኢንቨስቲንግ ፓኒክ ተገርካ ግን ኣብ ዝተሸጥካ ኩሉ ይወርዳ ኣሎ ከም ብሓደሽ ከሲርካ ኣለካ ሽዑ ይኸይድ ኣሎ ትዕዳጋ ማለት እዩ so the idea here is think long term the market recover እዚ እንታይ ሕጂ the S&P 500 ተሪእናዮ ኣብ ውሽጢ 10 ዓመት ኖርማል ጀነሬት ክንደይ ገይሩ 9.5% እቲ average percentage ግን ክንደይ ጀነሬት ገይሩ 3.6 the reason እንታይ እቲ ወዲ ሰብ ኩሉ ግዜ እቲ ዕዳጋ ክወርድ ከሎ ፓኒክ እንዳገበረ that's the main reason እዚ እንታይ ደርእየና ሕጂ እቲ ከምዚ ዓንቶይ ዝበልኩኹም ፉል ኢንቨስት እንድሕር ጌርካ ኣብቲ S&P 500 10,000 ኣብ ውሽጢ 4 ዓመት ማለት እዩ you would have become 697,000 ማለት እዩ እንድሕር ፓኒክ ወርካ ግን 50 days ሚስ ተጌርካ እቲ ማሊ ናትካ ኣይወሰኸን ማለት እዩ ሕጂ እቲ አይዲያ እንታይ not time in the market but time in the market ኢንቨስት ግበር don't do anything ማለት እዩ እቲ ክትገብሮ ትኽእልካ ዶላር ኮስት ኣቨሬጅ እንድብሎ ማለት እዩ ከይረኣኻ ጥራይ ሲልካ ትገዝእ ኣብ ትገዝእ ኦቨርኦል እቲ ኣቨሬጅ ናትካ ኖርማል ይኾን ማለት እዩ ሎንግ ተርም ካ እቲ ዕወት ማለት እዩ the best እቲ ኢንቨስትመንት ማራ ከቢድ ነገር እዩ ንምንታይ ከቢድ ዝገብሮ እቲ ሳይኮሎጂካሊ ወዲ ሰብ ንኢንቨስተር ክኾን ኣይክእል ቢካዝ ኢሞሽናል ቢንግ ኢና the best investors ካ ተሪእኹሞም ድሞቱ ሰባት እዮም ወይ ዝረስዕዎ ሰባት እዮም ወይ ፓኒክ ዘይገብሩ ሰባት እዮም እሶም ሰባት ከዓ ብዙሕ ትሬድ ዘይገብሩ ሰባት እዮም so እዚኦም ሰባት እዚኦም ምስ ግዜ ዕወቱ ማለት እዩ ኢንቨስትመንት ሕጂ ከመይ ኣፕሮች ክንገብሮ ኣለና መስሊኩም ከምዚ ካሳ ናይ ዓድና ሪኢኹም ኣለኹም ትገዝእ and you don't do anything ሕጂ እዚ እቲ አይዲያ ETF ዝበሃል ኣሎ ከባቢ S&P 500 ሕጂ ናብነት ከባቢ 500 ናይ US ካምፓኒ ኣለዋ ኣበን ኢንቨስት ጌርካሲ እቲ ፕሮባብሊቲ ሉዝ ትገብረሉስ ማራ ውሑድ ቢካዝ 500 ካምፓኒ ሕጂ ወላ ድኾነ ተጋጠመ ዶንት ፓኒክ ሕጂ እዚ አይዲያ ኢንቨስት ክትገብሩ ትኽእል ኢለ ምፀኹም እንዲ እቲ አይዲያ ግን እንታይ ቲንክ ሎንግ ተርም ከም ካሳ ናይ ዓድና ራእይዎ ማለት እዩ እዚአን ካ ተን ፕላትፎርም ኣነ ዝጥቀመለን ማለት እዩ ዩኬ ኢንቨስት ክትገብር ትኾንካ ንደቅኻ ሕጂ ትቐንዲ እንታይ ንጥቀመ ንኽእል ደቅኻ ንኣሽቱ ተለዉ ኣብዚ ፕላትፎርም ከፊትካ እንድሕር ኢንቨስት ጌርካሎም ደቂ 18 ምስኮኑ ታይም ኣለዎም they can make a lot of money ንዓኻ ሽዑ ዩኒቨርሲቲ ክኸዱ ከለዉ ብዙሕ ነገር ይሕግዘካ ማለት እዩ እዚኣ ክገድፋይ ክደያለኒ ግዜ 3 minutes yeah I think the main thing እንታይ ክንገብር ዘለና ከም ሶሳይቲ ማለት እዩ it's become learning machine ማለት ሕጂ ከምዚ the worst እንታይ ክንከውን ኣለና ከምዚ ሕጂ ተኣኪብና ያለና ተኣኪብካ ብሓንሳብ ምዝርራብ ንቅድሚት ምኻድ is very important because we don't want to be ምሻሎ ከምዚ stop learn ንገብር ወይ ignorant ክንከውን የብልና ተሓባቢርና ኣብዚ ተማሂርና ንንሕና ተማሂርና ንቅድሚት ክንከይድ ኣለና ድሕር ከድና ከዓ ኣብዚ ክንበፅሕ ንኽእልና ማለት እዩ those who keep learning will keep rising in life. ሕጂ እንታይ እንድሕር ኩሉ ግዜ ለርን ንገብር ኮይና ክንምዕብል ንኽእል ኢና ማለት እዩ ዋላ ብላዕሊ እውን ኣብ ሂወት ክንበፅሕ ንኽእል ኢና ንገርካ ወዲየ እዚያታ ሓደ ግዜ ቅድሚ ክንደይ ይገብር ሓንቲ መፅሓፍ ኣንቢበ ነይረ እቲ መፅሓፍ እንታይ ትብል The Power of Multidisciplinary Thinking by Peter Koofman እያ ትብል ሕጂ እንታይ እዩ ሜይን አይዲያ ኣብታ መፅሓፍ እንታይ እዩ እንቁርዓብሲ ጃፓናውያን እንታይ ይብሉ እንቁርዓብ ኣብ ዒላ ደላሲ እንታይ ኣፍሊጥዋ ናይ ውቅያኖስ ሕጂ sometimes ኣብ ኣባና ሕጂ እንታይ ትርኢ
ነገራት ብሓደ መንገዲ ጥራይና ንሪኦ ሕጂ እንታይ ክንርኢ ኣለና መስሊኩም ኣክሮስ ዲስፕሊን ማለት እዩ እቲ ውቅያኖስ እንታይ ኣለዎ ካልእ ዓለም ክንርኢ ኣለና ከምዚ መፂና ኣለና ገሊኦም ብፕሮፐርቲ ድዩ ስቶክ ማርኬት ድዩ ኣርት ኦፍ ኮሚኒኬሽን ድዩ ብዙሕ ነገራት ክንመሃር ኣለና ዋላ ካብ ባዮሎጂ ድዩ ፊዚክስ ድዩ ሂስትሪ ድዩ ሪሊጅን ድዩ ኩሉ ክንመሃር ኣለና ሽዑ ክንሓስብ ከለና እውን ኣክሮስ ኩሉ ክንሓስብ ክንከል ኣለና ሓንቲ መንገዲ ጥራይ ኣይኮነን እጂ ንኣብነት ኣብ ፋይናንስ ክንሰርሕ ከለና ኩሉ ነገራት ብናምበር ጥራይ ኮና ንሪኦ ቢካዝ ገሌን ካምፓኒ ፅቡቅ ናምበር ክልዎ ንኽእል እዩ ግን እቶም ሰባት ክትሪኦም ኣለካ እቲ ካልቸር ክትሪኦ ኣለካ ማኔጅመንት ክትሪኦ ኣለካ ብዙሕ ነገር እዩ ማለት እየ ንሕና እውን ዲሲዥን ክንገብር ከለና ብብዙሕ ክንሪኦም ክንክእል ኣለና እዚአን ኣርባዕተ ደንተኾ እንታይ እቲ ኣብ ላይፍ ስምሻሎ ሞር ከምዚ ዊን ዊን ዝኾነ ነገራት ክንሓስብ ክንክእል ኣለና ኣብነሲ ከምዚ ድሙ ሕጂ መፂኻሲ ብቅድሚት ትሒዝካያ ትሕጎስ ሞ ሓንቲ እዩ ዝገብረካ ብጭራ ተልዕልከያ ግን ነፂራ መፃ ገፅካያ ትጎብተካ ሕጂ እንታይ እቲ ኣይድያ ዊ ኒድ ቱ ቲንክ ዊን ዊን ማለት እዩ ንሕብረተሰብና ሲ ንሓውካ ከይበደልካ ትገብሮ ነገር ወይ ቢን ካይንድነስ እቲ ኣብ ዓለም ስንታይ ኣሎ ካይንድ ተኾንካ you get kindness back and ናሲ ተኾንካ you get the same back ሕጂ እንታይ ክንሓስብ ከለና always thinking about win win ብሓፂሩ እቲ ዓለም ስንታይ mirror reciprocation ድሃብካያ ንስያ ትመልሰልካ ማለት እዩ ላስት ያዝያ conclusion sorry أربعة رقم جميلهم نيرو or a brush getting so yeah I had to do it in 20 minutes the key takeaway comes speculation time to speculation when مجمع عندي التي punish جبران التي patience concept سسعة فرعل punish جبران مالتي التي reward جبران تاي discipline جبر سب long term جبر سب تحسب سب مالتي عقل ده سب الدحر ديتا ماهرنا لها تسايكل يتعاقني مالتي تسايكل يتعاقن تقولنها تي ميستيك يتعاقن مالتي تي كي نقدر نقول نقول كازن تاي to consistently invest and live below your means مالتي عام خانبر تستوي قبل على الكادي مخارسي بتي عام خاف نبر كبر and take risk start business and become valuable in the marketplace إذا أنت كير مالتي كم تقولنا هاكم حرصت نغنيت كنجس نغنينا كم زتاكينا لنا مالتي start your own start now and create your own story بحثيرو تي كلاتنا سننا نخلي مزحفت لنا we can create our own story and share أزمتنا بعرمنا بخومنا نغنيت كنكين نغل مالتي and the next generation نتوم كناديو كم بيجرنا نتي حرصت نغنيت نوصل مالتي Okay, you're going to sorry. أربعة دقيقة نيرة. I had to write it. لأننا أنا ندات سقف في مثلا مقر نجار ندار أخذي فوق دل مستجزي عيد حزولنا سلزل لهم قداميتهم بحجي أبستفعل عليه سمعنا هذا أبستفعل على يوتيوب دامس أخمسي أتسألوا محلات فوزنا كاتمتي طبعا له أتسأل حاجة حصير اللي دل تقول بعد إمكاننا لها سبقة كل ريحها لازم فرتك إذا سلزلوا كل جزء تتمهرنا نابل على خنكيدنا الكلها فرتك ون ساب لنا تمهرينا لازم إذا أستعد بالحرة والشم صبوك إني حمش الماز أربعة دقائق لأن نحبهم سلام تبحروا كان والشم صبوك لأن نحبكم سلام تبحروا تلالو يوم لحمش تدقائق بلالو بتعمل صبح حسب كم يدل لولدي سلازي إن نحبكم عفكف بلو تهستيو يعللو لا خيتروح قبل ورب أستاذ قبل دحارجن خيتر السعوة انتي نايل ماز وسود انا كلاتهم لاناتهم حزيهم حاجه ساعات لكم بالله ارسطو تعلم سلام تبهالو اسماءكم تلاليهم تابع منصفهم عبين عبد تنبرو
ተላለዩ ምንላይ ስራ የተግባሩት ነው سلام البحر كذي أكبر
ሰላምታኹም ስለዚ እታ መደብና ክንጅምር ኢና ማስረሻ ኣለ መደብና ክንጅምር ዝሓሩን ሓደ ሰዓት ዝኾኑ ግዜ ስለ ዘለና يقنلنا سلازم مدبنا حنجمر تلاليهم علىهم بتعمل صبوت قداسي حجي نحنا مدبات اندا قبرنا خلنا دقنا ابي نيرو مدبنا اندا قبرنا دقنا ابي نيرو منكم تحاسبوا لك كمزي نعبيت استدالوه لدقهم كا مدب تدالي معكم دقنا سلازي حد ما خلقتهم ما سرشان لمساي نسول نخل مدبات نايتهم قلعو إذا اللي إذا زناقعهم بروجرام قبري مالك ماسرشا حجي دحنا تقرنيا خل زاربنا خطروهم اللي أصيلة بعد إتم أكيبهم زنبرة فبحد عدمة حساب 10 شبشة عدمهم حجي خيدا حد زنا تناديتا نيرن زاليا انتاي مدبات كيرهم هذا نتفتا تابتك تتصاوتهم زي حكتي جلس بعد استفارة لستايندا غور أتصاويتهم مالتي كاو تاريخ تنجيروهم بوانكم كا نصه لبي زبل تمرت توعيهم نصه لبي ذهبتهم كابتهم تمرت زهوبيا لازم نصه لبي زبل كان حبرتات ملكاي تماهيرهم مجبا خما خاتكم مريعهم بفولي نقلعو استدالوا مجبي كاو أبدك خيدهم دانسينج سعسعهم مالتي وأبدك خيدهم تقرهم كاو موسيقى تتصاويتهم كذا كاريوكي زبالة نسخاتكم عبيتي أيوة صحكمون نسمعن أبزو وليهم مايكروفون حيزهم مستم درفتي درفو ماي إذا كاريوكي فتورهم كاريوكي أبناتي جزية كوي نبرنجن نسون تتصاويتهم كذا كأسيركس تتصاويتهم سلازم ماسرشة 1 minute ولا بمحارنيا رجع توقعشوا 1 minute أتعلو أبغى خلا حنت داركم እሺ አመሰግናለሁ። ማስረሻ እባላለሁ። ማህፀን ላይ በበጎ አድራጎት ቮለንቲር እየተሳተፈን ያለ ነው። በአማርኛው ፕሮግራም እኔም ክሪስም እዛ ጋር እንደምታዩት ሌሎችም አሉ። ኦንላይንም እንደዚህ ደግሞ በአካል ወርክሾፕ ሲኖር አክቲቪቲ ሲኖር በንቃት እየተሳተፈን ያለ ነው። ስለመጣችሁ በጣም እናመሰግናለን። ቴንክ ዩ። ትንሽ እዛ ጋር የህፃናት አክቲቪቲ ያካሄድን ስለነበረ ነው ለማለት ያክል ነው። ያ አመሰግናለሁ። አሁን ለፋና እንግሊዝ ጃዛራ ኦኬ በእንግሊዝ ከዛረወኩም አንሱ ሽሙ ባዕሉ ከላለኩም እዩ Yeah, no problem. Thank you sir. My name is Ahmed. So usually every Wednesdays we have classes for children where they learn about qualities of the heart. So they learn about truthfulness, kindness, generosity, true storytelling, songs, games. So today was a wonderful opportunity to be able to bring those values and which I'm sure these are values that are being taught at home, and it's an opportunity for them to also practice as well here. So yeah, I'm a member of the Baha'i community, and so this is something that we run, which is open to everyone. Yeah, thank you. أنا سلازي كم ستريوسي كم سبينا تأكيد نزل لما هاي مانو كاديو على كاديو هلو على جيسكا كم سب حتى هم هتصو كوتس وخلو سب هاي مانو تاي نقولو على تقولون سكولا تحكيكم حتى ما هتصو مسكوتسو كوتيوم زم مهران نسهم توتيوم كم سب تأكيد نزلنا سلازي السبب كوينا نقان سما نتفتات نكفرالنا مو بتعمي بسبب سلازي مع التعبية المحيانا عم ززام قص يخيل الله خبطه ما أعرف مالتي نسخة ممهر عدى المسلط أنا سفح مدبات كايدة
ኣስተምህሮ ኣእምራዊ ጥዕና ዶክተር ኣልማዝ ሰልጠና ክተቕርበልና ናታ ምስ ወዳእና 4 ተዋሂብዎ ኣሎ ባዕላ ከም ድላያ ትገብሮ ኣደ ስለ ዝኾነት መደብ ብዙሕ ሰዓታት ኣይምቋፃፀሪና ባዕላ ውሽጣ ሰዓት ኣለዋ ኣደ ማለት እዩ ገፅኩም ሪኣ ባዕላ ክትቅፅል ወይ ናብ ሓላፍነት ከነውዶ ኮይና ነዴታት ሰዓታት ኣይምቋፃፀሪና ስለዚ ናብ ኣዴና ክንዲ ኣዴታት ኩሉ ወኪልኪ ገፆም እንዳረኣኸይ እንተተበሪህዎም ኣልዩ ትቕፅሊ ትኽስ እንተኢሎም ተቋርፂ ሓላፍነት ንብረ ከለና ናባኺ ኣልማዘይ ባዕልኻ ነፃ ሰላም ሰላም ከመይ ኢለ ሶሪ ነዊሕ ድራይቭ ጌርና ስለ ዝመፃና ኢና ከምኡ ከዓ 4 ተዋሂባትና እናመጣ 4 ሰዓት ኢና ድራይቭ ጌርና ካብ ለንደን ናብ ንመፅእ ሕጂ እዚኣ ተፈቂዳትና እሞ ሎማዓንቲ ያ ሽመይ ኣልማዝ ሰልጠነ ይበሃል በዓልቲ 3 ቆልዑት በዓልቲ ሓዳር እየ ኣብ ፍናን ሳይድ ፈትኡና ኣለዉ መንእሰያትና ተተካእቲ በዓል ሚክቱብ يومي كلنا واحد سامع سنة سواء الوزن الشنفو فلاني يقول بمهتن زي ما جالس يصدق على كله تحسب كله جست نشتاي كساي مسرني لكن كم يجيروا هم تخيل عرفت أكان في مجمرة حسب كلها كم زجاج الفطرية كلها كن زي عبير مسكن هاي حكي دستور and دحرزهم كلهم بلطعة ومهاران تزارب كا اللي لا يكونن and pastor كا قدم قدم مجمعنا حتى بستعمل الجبرينا عندها موبايل عندنا كلنا كورس زي عندها داونلود جرنا زي منتيمتر تقول لنا هاخد نتوى تتعلم له من بسنا كلنا موبايلنا نوقعهم أنا عندما أصحح حجزكمي بتاع علي www.mentimeter.com سكتنا دعري بلعلي انتر كود to join a live menti table تسألني حملة بات حاجة سبليكم تمساكم يمزلا يا كلنا موبايل أنا مسلمين يا رقمكم www رقمكم ملكت سكابني يا واتي قريتها خلا جيزة مشكوركم باركين MK ساشوعة RVV What's your love? Thank you. Okay, اسكما دي حاجة من الله هو حاجة زدلي تاكود 73473720 نصاحكم يا sorry 28 يا شعور جوين تبغوا مالتي يا أبت انتر كود ولا نكتب اسمه هلو أتقولوا يا زي حزمنا الله أوكي بيارين ياتيك إذن عندنا مش كلهم thank you مساعات كيلا هذا المؤخر نفسه أبانا childhood trauma negative experiences إلى بالنسبة في حتى فأنا زملتي أنا حكم refugee حكم يتنكفنا رأينا له مش داخل دي كمان سي لا ما childhood trauma سمعنا بس هنوري ريكورد بس الشخصي حكم على ده أتون أوكي أكون نمبر نوت أوكي تاكود دقيقة خم بقولكم إيه 7 4 شوعتن 3 شوعتن 20 شومنتن يا www.mentimeter.com سبالكم أبلع لي تاكت مسأنا انتريور كود تبلالا
أتيهما يا بس فاهم زي كده أتيلا أتيلا أوكي يا نرجع لازم نسمع ده حكم ده كنا رأينا قبلين أوكي أتيهم ديهم كلهم مثلا ما حساكم قصة يا زي أتول أوكي www.menti.com أطلع على سوري يا كليك سوري لون سكند لا اوكي ده أتولو نكتل اوكي نكتل قدامي كنا بسمعنا مش بيكم أو بتقرنيا ካብ ዝደለና ሲ ስጋዕ ክንደይና ናይ ቻይልድሁድ ትሮማ ሰሚዕና ንፈልጥ ወይ ከዓ ናይ ብልዕነት ዘጋጥም ኔጋቲቭ ዝኾነ ኤክስፒሪየንስ ተዲእና ኣሎ ኣቲኩም ያ ወፅእ ኦኬ ያ ስጋዕ ክንደይና ካባና ከኒ ብዛዕባ ናይ ኣእምሮ ጥዕና ዝኾነ ነገር ኣጋጢሙና ንፈልጥ ወይ ከዓ ንፈልጦ ሰብ ናይ ኣእምሮ ጥዕና ፀገም ቀዳመይቲ ኣነ ጋጢሙ ዝፈልጥ ወይ ከዓ ንፈልጦ ሰባት ወይ ከዓ እንቅጽል ታቆች አዩ አሉ نقرأكم تقول شوعة سلسة 4 شوعة 30 شوعة 10 شوعة تقصد يا بحد قال نقلت أب رأسنا تايمت زعبا أكل عنا تروما نحسب كلنا تقرينيا ساينتر لكم بتقرينيا تملسوا تقولون تقرينيا كيبورد نحلفكم أب رأسنا تايمت عنا نايكل عنا تقاطع تروما نقول كلنا وإذا أحنا دخلنا experience أقول أن تقاطع سي دايما عنا yeah abuse frustration concern worry stress yeah yeah كلهم heartbreaking yes exploitation sadness fear emotions and challenge بزعبا ما امرت عنا نحسب كلنا بحنت قال نقلزا بحنت ورد أبرسنا أنتي مثلا أتناي كل عنا تروما إن أنزاركم أجلنا امرت عنا ويكا تكون نجرنا امرت إحنا حنتقول لكم أنا قولوا رايحين نفدو هاي امرت عنا نحسب كلنا هم تدعبنا ينتهيني لا يتصلى على راح يدو مثلا أبرسنا لا امرت عنا تيمون قدرلو يعني فض أي مثلا
stress, yeah, anxiety. ብዛዕባ እዚ ናይ ቁልዕነት ሮማን ክንፈልጦ ንደልሲ ካብዚ ዝስዕብ ዘሎ ሳይናይ ሞር ክንፈልጦ ንደሊ እቲ ጠንቂ ዲና ክንፈልጥ ንደሊ ወይ ከዓ እቲ ናይ ኣብ ናይ እምሮ ጥዕና ዘለዎ ፀገም ዲና ክንፈልጥ ንደሊ ወይ ከዓ ኣብ ጥዕና ናይ ስጋና ጥዕና ወይ ከዓ ከመይ ጌርና ነዚ ነገር እዚ ኮፕ ክንገብሮ ወይ ከዓ ናይ ኣተሓዋውያን ወይ ናይ ምሕዋይ ተዛሪብና ነርና ብዛዕባ ኮሚኒቲ ወይ ከዓ ካልቸር ዲና ክንፈልጥ ነርና እንታይ መስለኩም ተቐንዲ ምልክታት ወይ ከዓ ሲምፕተምስ ናይ ቁልዕነት ሮማ Yeah. ትክክል ወይ ጌጋ ዝበሃል መልሲ የለን ብመፀና ክንሕና ነሓስቦ ንፅሓፍቶ Yeah. Yeah, stress and frustration. Withdrawal, abuse. Yeah, bumulong ምልክታት ያ friendship እና maybe من حزنات ገለ ክንጠብቕ ምስተበሸግረና ክኸውን ይኽእል ያ ኣብዚ ተፃሒፉሎ ንኩላትና ደቂ ኣንስትዮ ኣይኮነና አንዛይቲ ሻቅሎት ማለት እዩ ንሰብ ምእማን ትሽገር ኢሞሽናል ናምነስ ወይ ከዓ ዊዝድሮዋል ናም ትኸውን በቃ ኢሞሽናል እዚ ፈላልይ ኣይትኽእልን ትጓሕን ሓዘንን ሓጎስን ኮንሰንትሬሽን ፀገም ኣሎ ምምሃር ድቃስ ፀገም ኣሎ ወይ ምስንባድ ነቲ ንዕኡ ዘዘክረካ ከዓኒ ጨና ይኹን ቦታ ሰብ ይኹን ፈልካ reaction ኣለካ What do you think are the main symptoms of post-traumatic syndrome? Stress disorder is ድሕሪ trauma ድመፅእ ዝኾነ ሰብ ኣብ ትራውማ ሓሊፉ መፂሲ ዘጋጥሞ ሕጂ ለሰይ ኣብቲ ዓዲ ምሽ ንመፅእ ኣብዚ ግን ኣይኮነን ኣጋጢሙና እቲ ነገር ኣብ ዓድና ወይ ኣብ መንገዲ ኣጋጢሙና ክኸውን ይኽእል እዩ ግን ኣብዚ ግን ፀኒሑ እቲ ነገር ቅልቅል ብለና ምክንያቱ እቲ ኩነታት ስለዘይሓውዩ ዘለካ ውሽጢ እዚ ምልክታት እንታይ እዩ ሶሪ ምስ ግዜ ክልትፍልት ኢለ ክስታይ ክኽእል ያ ፍላሽባክስ ዘዘክረካ ንዑ ነገር ኣሎ ናይትሜር ምስንባድ ለይቲ ለይቲ ድቃስ ምስኣን ንዕኡ ዝክሮ ከዓ ትርሕቕ ካብኡ ነገር ፍርሒ ሻቅሎት ኔጌቲቭ ቶትስ ኔጌቲቭ ዝኾነ ሓሳባት ናይ ባህሪ ምልውዋጥካ ምእማን ከዓ ኩሉ ምእማን ንሰብ ኣይተኣምን ዋዳ ሰልፍ ኬር ንዓና ንነብስና ሕጂ ሰልፍ ኬር ክንብል ከለና ወይ ከዓ ነብስካ ምክንኻሲ እንታይ ንዓና نفسي سؤال حبلا إيه نفسي كان أنا إيه نبي نطفي الناس انتهينا بنقدر خونا ولا بين خشايا مستعد ولا تتفوتوا نقدر مقبار خون فهمتنا كان عارفة استعيد عقبك يا ريلاكس مقبار مسابات مشخص مساب محجاز مديتيشن اللي كنت نحن أنتنا كمتي ذاتنا activity مقبار professional help مركبنا تازون. Yeah, I think
ተፈላለዩ ዓይነት mental health depression ኣሎ anxiety disorder ኣሎ እዚ PTSD ድበልናዮ bipolar ክልተ ጫፋት እዩ ወይ ላዕሊ ከውን ሕጎስ ወይ ከዓ ትሕቲ ኣብ ማእኸል ዝበሃል ይብሉ ስኪዞ ኮይና ድምፅን ካልእ ሰምዕ OCD ፍርሕን ሻቅለትን ተመልአ ዝኾነ ነገር ትገብሮ ካብ ፍርሕን ሻቅለትን ገዛ የፅርዩ ገለ በሃል ገለ ሰባት OCD ያነ ገለ ይብሉ ግን እቲ ምፅራይ ጥራሕ ኣይኮነን ካብ ፍርሒ ካብ ሻቅሎት ተላዕለ እዩ eating disorder ዛረብና አናሬክሲያ ቡሊሚያ ገለ ዝበሃል ኣሎ ከቢድ ዝኾነ ናይ ኣእምሮ ካብዚ ንሪኦ ዘለና ኸ ኣይናይ ንኣና ሞር ንፈልጦ ዲፕሬሽን ዲና ብዙሕ ንፈልጥ ወይ ከዓ ፋሚልያር ድኾና ሻቅሎት ዲና PTSD ወይ ባይፖላር ስኪዞ OCD ኢቲንግ ዲስኦርደር ኣምሹ ብዙሕ ኢቲንግ ዲስኦርደር ኣባና ኣይንሰምዕን ኢና በዓል ዲፕሬሽን ግን ኩሉ ሻዕ ንሰምዖ ኢና አንዛይቲ እውን ንሰምዕ ኢና ግን ንዓና ከም ግልናስ እንታይ ኢና ረፊጂ ምስ ረፊጂ ዘይኮነ ሰብ ክወዳደር ከሎስ ክንደይ ፐርሰንቴጅ ንብል ረፊጂ ዝሳኣል ብትሮማ 10% ድዩ ካብ 10 ስልዓሉ 4 60 ኣብዚ ናሃሎ ትምህርቲ ካብ ኩሎም ኣብቲ ወልዲ ዓዲ ኣብ ረፊጂ ብጣዕሚ ኣብ ናይ ትሮማ ዝሳቐል ዋላ ናይ ኣእምሮ ጥዕና ናይ ሱሳይድ ሓሳባት ይኹን ዋላ ዝገብሩ ሓደ ካብቲ ናይ ፍናን መጀመርያ ፍናን ክጅመር ኮላ ካብቲ ቀዳማይ ብጣዕሚ ደሰበደና 4 መንእሰያት ኤርትራውያን ጥቃን ብሓንሳእ ሞይቶም ነብሶም ቀቲሎም ሽዑ ገለ ክንገብር ኣለና ከምዚ ኢሎም መምነፅኦም ካብ ዝሞቱስ ሓበሬታ ምስኣን ምኽሪ ምስኣን ካውንስሊን ቀንዲቲ እተስኣና ናይ ኣእምሮ ጥዕና እዩ ክንጅምሮ ከለና እዚ ብዙሕ ናይ ወፃእተኛ ኣብ ናይ ኣእምሮ ጥዕና ከም ዝሳቐን ኣብ ነብሲ ቅትለትን ኣብ ካልእ ነገራት ከዓ ከም ዝርከብ ሪፖርት ግን ግበር ድዩ መብዛሕትኡ ግዜ ይገብርዎ ፍርሒ ኣለዎም ኣደ እንተኮይና ቆልዕተይ ከይውሰዱኒ እንድሕር ነጊረዮምሲ ናይ ኣእምሮ ሕማም ኣለዎ ተባሂለ ደቀይ ክወሰዱ እዮም ትብል ኣቦ ተኮይኑ ካብ ስርሑ ከይወፅእ ከምኡ ደጋጥመን ሕጂ ብግሊ መፁ ካብቲ ወይ ካውንስሊንግ ክገብሩ ድዮም ወይ እንታይ ክገብሩ ከም ዘለዎ ይሓትኻ ማለት ስላዕስ ብጣዕሚ በታ ሓሚሞምሲ ኣንሶም ከዓ ሓገዝ ንኸይረኽቡ ከዓ እቲ ናይ ኢሚግሬሽን ይኹን እቲ ኩነታት ናይ ፋሚሊኦም ከዓ ኣብ ስታይትዎም ማለት እዩ ካብ 60-80% እቲ ወፃእተኛ ዝሳቐል እዚ ክንዛረቦ ፀኒሕና ኣብ ናህና ኮሚኒቲ ከም ኤርትራውያን ኢትዮጵያውያን ንዛረቦ ዘለና እቲ ናይ ቻይልድሁድ ትሮማ ስጋዕ ክንደይ እቲ ፅሕፍሉ ዳት ክንደይ ሳድ ቻለንጅ እዩ ሕጂ ዘለና ሽግርና ብምሉኡ ኢትጎስ ባክ ናይ ቁልዕነትና ዝነበረ ተረዲእና ከይተረዳእና በትንኣሽና ጥራሕ ደይኮነ ብቲ መንገዲ ዘጋጠሙና ሰባት ናይ ኩሉ እኩብ ስለ ዝኾና ናይቲ ብምሉኡ ውፅኢት ኢና ሕጂ ዘለና እዚ ክብል ከለኹ ግን ፕሊስ እንድሕር ገለ ትሪገር ገይሩልኩም ወይ ዝኾነ ነገር ኣዘኻኺርኩም ርከቡና መወዳእታ ፕሊስ ገለ ኩነታት ተሓለፍና ይኽእሉ ክእል ኣብዚ ድርብያ ቢልናኩም ክንከይዳ ይንደልና ዝኾነ ተዛሪብካ ብዙሕ ንሓንሳእ ገለ ፈንቂልካ ትኸይድኻ ለዚ እንድሕር ገለ ብውሽጥና መፀና ኣሎ ወይ ኣዘኻኽረና ነገር ተሎ ገለ ትሮማታት ተሓለፍና እንተኮይና ፕሊስ ርከቡና
think خبز دحان نزله جزانا كمي رخيكم أوروب زندل okay. أنا ኣብዚ ሕጂ ከነንብቦ ፀናሕና እዚኣ ጥራሕ ጌርና እንተኸይድና ፅቡቅ እዩ እንታይ ሓንቲ ነገር ክንወስድ ንኽእል ካብቲ ሕቶ ክሳይ ንገሌና ሓድሽ ነገር ክኸውን ንኽእል እዩ ንገሌና ከዓ ፀቢቕና ፋሚልያር ክንኸውን ንኽእል ገሌና ፍርቂ ፍርቂ ያ ምዝርራብ ኣዌርነስ ሰልፍ ኬር ሰፖርት ኩሉ ካባና ትረኽቡ ብትግርኛ ተደሊኹም ንሕና ኣለና በቲ ከባቢ ደለናዮ ከዓ ጂፒ ተቐዳማይ ንኸዶም ናብ ጂፒ ድሕሪኡ ንሶም ናብቲ ዝምልከቶ ክስታይ ክሰዱና ይኽእሉ እዮም Thank you. Staying on good. እዚ ዓዲ መረፅኳ ምክንያት አንቶይ ተኽሊት ሓውና እንታይ ብል ነይሩ እቲ ኦዲየንስ ናትካ ስመን እዩ እቲ ፕሮፌሽናልስ ኣለው ካብ ህዝቢ ከዓ ክእከብ እዩ ፕሮፌሽናልስ ጥራሕ ድኸውን ነገር ነይሩ ግን እዚ ግን ንኩላሕና ስለ ድኾነ ካልኣይ ከዓ ዘገድሰና ስለ ዝኾነ ኣይ ኩላሕና ሕማም እዩ ኣብዚ ንሪኦ ዘለና ባህርያትና ኣብ ሓዳርና ኣብ ደቅና ኣብ ብዙሕ ነገር ንሪኦ ኣለና ስቃይ ብዙሕና ስቃይ ንርኢ ዘለና በዚ ናይ ቁልዕነት ዘይሓወየ ናይ ቁልዕነት ቁስሊ ኣብቲ ቆልዓ ከዓነ እንዳሓለፈ ከይዳ ሕጂ እቶም መንእሰያት ንሕና ብቐረባ ስለ ንራኸብ ምስ ወለዲ ብፍላይ ከዓ ኣይተሓዝለይኩም እንድሕር ኣለኹም በኣሱ ወለዲ ተፈላለኹም እቲ ቁፅሪ ኣብቲ ደቂ 19 ዕስራ ድሓን እዩ ክዓቢ እዩ ድሓን ኩነታት ክስታኸውን ገለ ትብሎምሽ ደቂ 20 ደቂ ገለ ካብ ገዛ ምፃእ ኣብዩ ሕጂ ተረኣኻ ንሪኦምሽ እቶም ሰብ ኣቦና ስባሓን ሳእዲ የለዎም ብምሉኦም እቶም ድመፁ መብዛሕትኦም 95 ካብ 100 ብደይ ምሕሳብ ወለዲ ባእሲ ኣለዎም ሕጂ ተዓበየ ናህና ባእሲ ናብቶም ቆልዑ ሓሊፋ ኣሎ እዚ ከዓ እንታይ እሶም ከኣቶም ወለዲ ከዓ ንሶም ዘይሓወይዎ ነገር ኣሎ ኣታችመንት ሕጂ ሳደ እንታይ ብላ እተን ኣዴታት ሕጂ ክዛረባን ክሓቅፎ ከማን ኣይክእልንን ውላደይ ፍቅርስ ከም ልበይ ክፅግቦ ይክእልን ኣብ መንጎናስ ከምዚ መንደቕ ደሎ ኮይኑ ስማዓኒ እቲ መንደቕ እንታይ ክሓው ኣለዎ ንሳ ደይረኸቦ ተኸበዲ ኣሎ ኦረዲ ምስ ኣዲኣ ፅቡቅ ዝኾነ ምትሓዝ ኣይነበራን ናይ ኣደ ጉድለት ኣይኮነን ኣደ ባዕላ ብብዙሕ ነገር ትሓልፍ ነይራ 8 ቆልዑ ኣለዋ ንክንደይ ቆልዑት እያ ክንድኡ ግዜ ክትቦም ኣብቲ ዝነበረ ናብራ እቲ ኩነታት ኩሉ ባዕላ ክትገብሮ እሱ ጥራሕ ዘይኮነ እቲ ናታ ባዕላ እውን ዘይተፈወሰ ነገር ኣሎ ስለዚ ኣብኡ ንምንታይ ዳ ኣብኡ ዘይረአ ነይሩ እንድሕር ኢልና ኣብኡ ኮሚኒቲ ኣለና ሰብ ኣለካ ረፊጂ ይኮን ሰከንድ ክላስ ኣይኮነ ደቂ ዓዲና ኣብቲ ከባቢና ኣሎና ዝሕግዘካ ሰብ ኣሎ ዝዛረቦ ሰብ ብዘረባ ጥራሕ ከማን ይሓልፈሉ እንዳኸደ እዩ ሰላም ንብለካ ብዓድና ሰብ ከመይ ሓዲርካ ከመይ ውዒልካ ከመይ ኣለኹም ከምኡ እናበሉ ከዱ እዚኦም ደቅና ምስ ከዱ ገሪሞም ኩሉ ዛረብቲ ሰብ እንዳኸደ ዝዛረበካ ኣብዚ መን ዝዛረበካ ብፍላይ ከዓ ዓዲ እንግሊዝ ትቑኢሉና ናብሪ እዩ ትገብር ጎረቤትካ ይትፈልጦ ገለ እዚ ባዕሉ ሕማም እዩ ሕጂ እቲ ናይ ኣብ ካልእ ዓዲ ምንባር ዘምፀሉሎ ፃውጢ ነቶም ቆልዑትና ከዓ እንዳተሰጋገረ ከይዳ ኣሎ እቲ ወላዲ እንድሕር ዘይተፈዊሱ ከዓ እቲ ቆልዓ ክፍወስ ኣይክእልን እዩ ሕጂ እዚ ናይ ኢሞሽናል ኣሬንጅመንት ንብሎ ዘለና ኣብ ናይ ቻይልድሁድ ቆልዓቲ ኤክስፒሪየንስ ዝኾነ ንሓልፎም ብጣዕሚ ፓወርፉል እዩ ኣብኡ እንድሕር ከዓ
ደይተዓርዩ እዚ ሕጂ ዘለና ተኣዳልቲ ንኾኖ ዘለና ወይ ከዓ ከም ሰብኣይ ከም ሰበይቲ ንኾኖ ዘለና ኣብቲ ሽዑኡ ዝነበርናዮ ሂወት እዩ ፈቲና ፀሊእና እቲ ሕጂ ንሪኦ ኣለና ሰብኣይ ኮይኑ ለሰና ኣሎ ግን ኣብቲ ውሽጥና ግን ኣሎ ተሓለፍናዮ ሰብኣይ ኣሎ እዚ ክንብል ከለና ግን ኩሉ ሰብ ብሰብኣይ ሓሊፍ ማለት ኣይኮነን ኣብዚ ክንሪኦ ኢና እቲ ናይ ኤርሊ ላይፍ ነሕልፎ ኤክስፒሪየንስ ወይ ከዓ እቲ ፖዚቲቭ ይኹን ኔጋቲቭ ካብ መን ዝመፅእ ካብ ወለዲ ካብ ኣሕዋትና ካብ መሓዙትና ካብቲ ከባቢና ደሎ ወላ ሓደ ሰብ ፐርፌክት የለን ግን ካብቲ ፖዚቲቭ እንድሕር ኔጋቲቭ ዓዚዙ ግን ነቲ ሂወትና ኣብ ሽግር እትወና ማለት እዩ ከም ሰብ ከዓ ክንጋገ ንኽእል ኢና ኩሉ ሻዕ ፐርፌክት ወላዲት እየ ወይ ከዓ ፐርፌክት እየ ዝገብር ወይ ፅቡቅ እየ ዝዛረብ ፅቡቅ ገይረ እየ ድሕዝ ደቀይ ክንብላ ንኽእልና ስለዚ እንድሕር ፖዚቲቭ ኤክስፒሪየንስ ኣለና ናዮሚ እንድሕር መፅ እዚኣ ማይ ክተርቅና ፅቡቅ ናዮሚ ባይ ዘ ወይ ሺዝ ሳይኮሎጂስት ባዕላ ያ ናይ ፍናንያ እንክስታይ እዚኣ ሕጂ ፖዚቲቭ እንድሕር ኮይኑ መሊእ ኣሎ ማለት እቲ ኮባያና እቲ ውሽጥና እቲ ኢሞሽናል ስቴት ናህናሲ ከም ምሉእ ኣሎ ማለት እዩ ድሕር እቲ ውሽጥና ማይ መሊኣ እዚኣ ንሪኣ ዘለና ሕጂ ከምዚ እንድሕር ደይኮንና እንድሕር ከምዚ ዓይነት ኣደ እዚ ውሽጣ ዝመልአ እሞ ናይ ብሓቂ ብፅቡቅ ወይ ኣቦ ወይ ኣደ ብፅቡቅ ዝኾነ ኣተዓባብያ ብፍቕሪ ብክንክን እንዳተሰምዐ እሞ ከዓኒ እቲ ዝደልዮ ኩሉ እኳ ክረክብ ኣለዎ ማለት ኣይኮነን ግን በታ ደላቶ ግን ፅቡቅ ገይሩ ነቲ ቆልዓ ዝከናኸኑ ኣብ ካልእ ኔጌቲቭ ዝኾነ ነገራት ዘየለ እቲ ውሽጡ ዋላ ሙሉእ ኣይኮን ኣትሊስት ገለ ነገር ኣለዎ ሕጂ እዚ ቆልዓ እዚ እንድሕር ኮይኑስ ንኽእል ኣለዎ ከበይ ኣብቲ ደለካ ኢኻ ትብል እንድሕር ዘይብላ ኮይና ግን ብኔጌቲቭ ኤክስፒሪየንስ ተሓለፍኩ ወላ ሓንቲ ዘይብለ ኮይነ ዋላ ተቐዳሕኩ ዋላ ተፈተንኩ እዚ ኩሉ ገይረ ምንም ውላደይሲ ብዙሕ ነገር እየ ዝገብረሉ መዓት ክዳውንቲ ዘድመፀ ዲዛይነር ገዝእ ምግቢ በሊዐ ደይፈልጥ ኣነ ተኸዲነ ደይፈልጥ ገዛ ረሩሞም ኣለዎም ኩሉ ነገር ኣለዎም ግን እቲ ዘየለ ግን ካብቲ ወላዲ ዝመፅእ እቲ ናይ ብሓቂ ፍቕሪ ናይ ብሓቂ ኢሞሽናል ኣታችመንት እቲ ሰኪዩር ዝኾነ ነቲ ቆልዓሲ ውሕስና ዝስምዖ ናይ ብሓቂ ኣደይሲ ገለ እንተኮይኑስ ኣደይ ኣለ ገለ እንተኮይኑስ ኣቦይ ኣሎ ኢሉስ ውሕስና ተሰሚዕዎ ክነብር ትምህርቲ በፂሖም ገለ ቆልዑ እንድሕር ኣብ ገዛ ውሕስና ደየለ ኮይኑ እንታይ ብለኒ ሓደ ቆልዓ ትምህርቲ ምስ ከድኩስ ኣደይ ኣብ ገዛ ፀንሐኒ ይመስለኒ ዋየ ከምኡ ድብል ምስ ኣቦን ኣደን ባእሲ ስለ ዘሎ ወይ ክቃተልዮም ወይ ኣደ ገዲፋ ክትከይዳ ወይ ኣቦ ገዲፋ ውሕስና ይብሉን ሕጂ ውሕስና እንድሕር ደይብሉ ተመሊሱ ዝኣትወላ ሰኪዩር ዝኾነ ቦታ የብሉን ማለት ኩሉ ሻዕ ካሕለሉ ነብል እንታይ ይብሉካ ሽዑ ትምህርቲ ክፀንሕ ሸን ንምንታይ እዮም ሶሻል ሰርቪስስ ካብ ስኩል ዝወስድዎም ኮሎ ድሕር ምውሳድ ደንጊኻዮም ወይ ገለ ዝወስድዎም ዋይ ምኻድ ብፍላይ ድሕር ኣብዮም ገዝኦም ንምንታይ ምኻድ ይኣብሎ ንገዝኡ ባዕልና ንሕሰቦ እንድሕር ፅቡቅ ኮይኑ ገዛኻ ጥዑም ኮይኑ ደፍቅረካ ሰብ ዝቕበለካ ዝሰምዓካ ተሎስ ታኸውካ ክትከይድ ደይትል ኣከይድኒ ገዛ ብሎ ሕጂ ካብ ገዝኡስ ኣብ ስኩል ክፀንሕ ድመርዝ ቆልዓኒ ሕጂ እዚታት ካብ መዓት እዩ ኣብዚ ጥራሕ ደይኮነ ኣብ ኩሉ ዝተፈላለየ ዓዲ ናይ ኣውሮጳታት ተሰዲድናዮ ዘለና ንሪኦ ንሰምዖን ነገር እዩ ዘሎ እዚ ከዓ ካብቲ ንሕና ስለዘይተመላእና ከም ዝረአናዮ ውሕድ ዋላ ንእሽተይ ፀኒሕና ኩነታት ምስ መፀና ከዓ እቲ ንሕና ዝነበረውን ይፅንቀቐና ብክንደይ ነገር ከዓ ስለንሓልፍ ማለት እዩ ሕጂ ነቲ እዚ ክንሪኦ ኢና ትሮማ ዝሓለፈ ቅሩብ ግዜ ወሲደልኩም ኣለኹ እቲ ብትሮማ ዝሓለፈ ናይ ሳርቫይቫል ብሬን እዩ ደሎ
كل شيء أنت إذا حاسب مهار كينا حاسبه تمرت خيلو أنت خوينا حانو نسبب أصل له كم تخونا له نبلو تروما سلزلو ونتي سارفايف قبل راح يحس أبشي قرك هاد سوري أبيات خلوج نعم برأيكم إليه أجندة هالبطولة ما رح أب استعيسل النبر بودكاست هنا نب شجر متعلو يدون أفترسو أتقم متعلو دخلنا نقدر كيد كعني كلا تيو أفلتني بانيك خون كل شيء فرح له كي جاجي ويقال خي جبر مالتي ده أعيدوا هنا أمور وين بتطبق قبلها نخمها information ك comfortable خون calm peaceful excited خون أجمع وله أجي أنتي سمعت زادي بس يوم زي مهارو ضمن أسياتنا عندنا بس يوم كان زي زور لسه نجينا قريب كله إيدو نهر أسير كيف ولا أسير إيدو له تأمرها خمي أسيرهم دلو قدم كتعلو تأمره هو سالو تمرتخم مهار بحرقين حب واصل بحرقين تخقو رزقو بقف قبر بحرقين كل شأن مفراد قلت فاتنا تحمل تقم دي مهار ونحنا نتنا خلنا عمت كيروس قلتا والعد السيم نقر عقات إيمان تقوم خل قلتا إفالا لين هذا رزيل تقوم خل ناتشوالي هم قلتا له رزيل أن تدخونوا نتنقر بديهم نعقو نزقو نقر للوضوء له حدا يقول لكم عقمي أبتو مش أقول عقمي بالله لازم نتنقر فلاش تقوم خل يعني emotional cap كم زلبلوت أنا هنا لأخن دي مليدو لأجل نفسنا شكل لا قبرنا خير كما يناتي كما يوتي ناتي emotional cap ويكات خبايا ويش أيضا emotional ستاسي ملوك دي دولو كما عينتي دولو أجل نتسق أخن دي نتي نتأمرنا أفضل خان قبرنا أوليود أجريا Yeah. Yeah. رأيي وصل أخن دير أكثر السنة دولة هجي تي تروما نتقمي دولة أمرنا تي نايم حساب يداخمو emotional regulation كان حرقنا ويقالوا في الناس أنا ما حد وين نخلد وي حرقنا أتحت مدرنا نعبر أتحبسنا هاي أتحبسنا نتحاسبي باللخون أجي ما أخنا يلن كم زي بالانس تخونا نقريبنا رجوليت كن قبل دينفر أنجري قال عندنا بقى عم حرق أولادي كذا كذا زول خلوا تفيني رجوليت كن قبل كذا تقول هذا كنا يردوني تقول كذا كذا أول ثم ولد زي فلتوا تخونا نقر بحال فخذ أبجزا عندي حر سلام الله أبيت مرتيخة مدن دهنا له بولين بحال له أنا بزحنا جرات تقاتمه ويولاد خيفة لدخاء عملتونا قاعد يمقون خيل لازم انتهى خوينهم دخون دلو بحال وساني هو السنة كأنني دي بتحدنا ميموري خاني شريك خون إن إيش مالتي نتي دانجرن نتدي كنا كأم في اللايسن مالتي نتي راي ما قدرت بحال كأت ناي فرحي over active خون after trauma طبعا زايد لنا حالة منهم تجي إذا كلنا عمره قارتسي فتحيز له مالتي وساني هو سنة كذني بفرحة مالي إلهم ميموريو ترفع عنه قصدكم أتي emotional خا كم حد رايك لني emotion أجي أبزي
ጄምስ ዝበሎ እንታይ ኣሎ ነቲ ወላዲ ትክክል ክንገብሮ ኣለና ነቲ ቆልዓ ክንዕሪ እንትኮይኑ እንድሕር ከምኡ ደይ ጌርና ወይ ከዓ ቀጢፉ ገና ከሎ እንድሕር ደይዕሪናዮ ግን ሓሰብዎ እቲ ምልክታት ኩሉ ገዛና ከባላሽወልና እዩ ቤት ትምህርትታት ጎደናታትና ፕሪዝን ሆስፒታልስ ኩሉ ኢሞሽን ስታይል ከባላሽ ስለዚ ቀልጢፍና እንድሕር ነቲ ነገር ኣዕሪናዮ ነቲ ቆልዓ ከዓ ክንፍውሶ ንኽእል እቲ ወላዲ እውን እሱ ክዕረ ኣለዎ እንታይ ዓንተ ወይ ኣውሎ ስብል ነይሩ እቲ ናይ ኢንተርነት 100% ኢልካ ምስ ቲኔጀርስ ወለዲ ከዓ እንታይ ይብል ነይሩ ርእሰ 150% ከዓ ወለዲ ኣብኡ ሕራይ ዋላ ንስራሕ ክኸውን ይኽእል እዩ ንካልእ ነገር ግን ዝረኣይዎ እዮም ዝገብሩ ስለዚ እቲ ወላዲ እንድሕር ደይተዓረየ ንወላዲ ክንፍውስ ኣለና ዳስዋይ ከዓ ናይ ወለዲ ትምህርቲ ንገብር ዘለና ወለዲ እንድሕር ደይተፈዊሱ እድሪ ገለ ወለዲ እንታይ ይብሉካ ናቶም ሂወት ትነግሮም ከለካ በዚ እንትሓልፍ እቲ ናይ ኢሞሽናል ውሽጦም ናቶም ስጋዕ ክንደይ ሙላእ ኣለዉ እቲ ትምህርቲ ብኡ እንዳበልካ ከለካ ናይቲ ውላደይ ባህሪ ስ ተለዊጡ ኣለኹ ድመኒ ነይሩ ዝትሽክር እቲ ቆልዓ ኣይኮነ ብዙሕ ግዜ ዳርጋ ካብ 900 ንላዕሊ ኣባና ኢዶ ኣሎ ትሽክር ስለዚ ንሕና እንድሕር ተፈዊስና እቲ ቆልዓ ከዓ ተፈወሰ ቆልዓ ንዕቢ ማለት እዩ ሕጂ ካብዚ ኣተዓባብያ ዝመፅእ 6 ዓይነት ስቶሪ ኣሎ ንዓና ምንት ውሽጥና ዋላ ነቲ ባቲ መፅናዕቲ ተወስደሉ ናይ ሕዱግ ኮይኑ ዝስማዖ ሰብ እዚ ሕጂ ማእሲና ንሪኦ ዘለና ቆልዓ ከሎ ዝሓለፎ ሕጂ ከም ዓብ ሰብ ከዓ እንታይ ዓይነት ባህሪ የርእሉ ከመይ ዓይነት ባህሪ ከም ተሓድገ ኮይኑ ዝስምዖ ተኻላይ ከዓ ፅግዕተኛ ዘይሰብ ዘይኮነሉ ወይ ከዓ ምሰብ ከይተፀግዐ ዝነብር ዘይክእል እቲ ሓደ ከዓ ኣነ ይረብሕኒ ኣነ ይጠቅምኒ ድብል እቲ ሓደ ከዓ ዲስኮኔክትድ ምሰብ ክላገብ ዘይክእል ማለት እዩ እቲ ሓምሻይ ዘይኣምን እቲ ሻድሻይ ከዓ ውዱቕ ዓይነት ናይ ውዱቕ ዓይነት ባህሪ ኣለዎ ሕጂ እዚኦም ከምዚኦም ዓይነት ሰባት እንታዮም ከመይ ዓይነት ወለዲ ዕብዮሞ እንድሕር ሕዱግ ኮይኑ ዝስምዖ በቃ ሰብ ደይብሉ ሎንሊነስ ሎንሊ ኮይኑ ዝስምዖ በቃ ዝኾነ ፍቅሪ ደይብሉ ዲስታንት ዝኾነ ክሪቲካል ከዓ ኔጌቲቭ ጥራሕ ዝዛረብ ወላዲ ከምዚ ዓይነት ዝዓበየ እንታይ ዓይነት እዚ ስቶሪ ኣለዎ ሂወቱ ምስ ዓበየ በቃ ኣነስ ኣይረብሕኒ ትድብልዎ ክንሪኦ ኢና ሶሪ ቢኒ ቃጭል ከይገበረ እዚኦም ሕጂ እንታይ እዮም ዝብሉ እቲ ዘረብኦም በቃ ሰባት ይግደሱለይን እዮም ወላ ሓንቲ ፅቡቅ ነገር ኣይመፀንን እዩ ዕድል የብለይን በቃ ሰብ ብዛዕባ ይጭነቕን እዩ ብዛዕባ ሰብ ብጣዕሚ እየ ዝግደስ ብጣዕሚ እየ ዝጭንቕ ሰብ ግን ብዛዕባ ኣይግደስን እንሶም ኢንኩም ድብሎ ኣሎ ሰብ ከምኡ ይገበሮም ግን ከምዚ ዓይነት ስቶሪ ሒዞም ዝኸዱ ብቲ ሂወቶም ማለት እዩ ነዚ ክነልግሶ እንድሕር ኮይና ግን ብዛዕባ ነብስና አንሪያሊስቲክ ዝኾነ ኤክስፔክቴሽን ካብ ሰብ ኣይንድሊ ነዚ ዓይነት ስቶሪ ክንልውጦ እንድሕር ኮይና ወይ ከዓ ሪቨርስ ክንገብሮ ተኮይንና አንሪያሊስቲክ ዝኾነ ወዲሽ ዘይከውን ነገር ካብኡ ክፅበ ይብለየን ካብቲ መጠኑ ንላዕሊ ካብቲ ድግብኦ ንላዕሊ ክፅበ ይብለየን ነዚ ፕራክቲስ ክንገብሮ ማለት እዩ ካልእ ከዓ ቮነረብል ክንከውን ክንፍትና ኣለና ቮነረብል ክፉታት ክንከውን ኣለና ከመይ ይስማዓና ኣለዎ ብዙሕ ግዜ ናይ ሜንታል ሄልት ትዛረብ ኣለካ ተረቢ እውን መፂኻ ምዝራብ ሕራይ ፓቲ ፕሮፌሽናሊ እንታይ ትሓትት እንታይ ትብል ቃላት ተበልካ ግን ኣትሊስት ትዛረብ መፂኻስ ነቲ ውሽጥኻ ኦፐንሊ ክትዛረብ ክትክእል ኣለካ እዚኣቶም ንነብስኻ ከመይ ጌርካ ነቲ ሰብ ክትኣምን ነቲ ሪሌሽንሽፕ ክተዕሪ ነቲ ኤርሊ ኤክስፒሪየንስ ዝነበረካ ካኒ ንዕኡ ትሪኢኻ ነብስኻ ፕሮቴክት ክትገብር ንኸይትጉዳእ ብርዓይ ንኸይትጉዳእ ኢኻ ትሃድም በቃ ከይጎድኣኒ ሰብ ስቁፉ ከይገብረኒ ከም ካልኣይ ከዓ ዲፐንደንት እዚኦም ከዓ ፅግዕተኛታት እዮም ብዘይ ሰብ ዘይኮነሉ በቃ ብዘይ ሰብ ኣነ
مسابي ዝኾነ ለይ ብዘይ ሰብ ምንም ነገር ክገብር ኣይክእልን በቃ ብህውህው ግርግር ኣብ ገለ ኢኻ ትረኽቦ በይኖም ኮይኖም ምንም ነገር ክሰርሑ ይክእሉንን ሕጂ ዲፐንደንት እዮም ዝኾኑ ሕጂ እዚኣቶም ከ እንታይ ዓይነት እዮም ወለዲ ዝዕበይዎ ኦቨር ፕሮቴክቲቭ ዝኾኑ ሪስክ ንክወስዱ ከዓ ደይፈቐድሉ በቃ ከምዚ ምሽ ኣሎ ዝወደይ ዛጓለየ ንሓንሳ ሰብ ትሰምዕ ኢኻ ምስ ዓባይ ዓበየ ሕንቂቓ ዕብያትኒ ወይ ምስ ከምዚ ስድራይ ከምዚ ገይሮም ሕንቂቖምኒ ምንም ነገር ክገብ ሕጂ ሪስክ ክወስድ ኣይተፈቕደሉ እቲ ኦቨር ፕሮቴክቲቭ ምዃን ቀዳማይ ምስ ዓባይኻ ምዕባይ ሶሪ ምስ ዓባይና ዳዓበና እንተለና እታ ባዕላ እታ ዓባይ ኸማን እቲ ዕድሚኣ ናይ ቆልዓ ምዕባይ ስለ ደይኮነ ባዕላ ንርእሲኣ ናይ ሙሩጥ ጥዕና ፀገም ክህልዋ እዩ ዲፕረስ ክትኸውን እያ ኣንዛይቲ ክህልዋ እዩ ክትሻቐል እያ ከምቲ ድግባእ ክትገብሮ ይትኽእል እያ እቲ ድግባእካ ዲስፕሊን እውን ኣይትበካኒ ሕጂ እዚታት ንሓንሳ ከም ክስታይ ጌርና ንወስዶ ኢና ሓንቂጣ ይዓብዩ እሞ ሓንቂጥካ ዳስዋይ ዲፐንደንት ትኾንካ ምክንያቱ ኩሉ ንሶም እዮም ዝገብሩልካ ምንም ነገር ስኻ ሪስክ ክትወስድ ወይ ከዓ እስከ ስራሕ እሞ ክሪኤካ ዓይነት ኣይተባሃልካን ማለት እዩ በዚ ላንስ ከዓ የብልካን ከምዚ ዓይነት ሰባት ከዓ እንታይ እዮም ዝብሉ ኣይካ በይነይ ስልኮን ኣይክእልን ከም ዝሓለፉ በይኖም እንደልዩ እዚኦም ከዓኒ በይነይ ክኸውን ኣይክእልን ናተይ ጃጅመንት ሲ ከኣምኑ ይክእልን ከምቲ ረኣናዮ ኣብቲ ብሬን እቲ ጃጅ ክገብሩ ይክእልን ናተይ ጃጅመንት ወይ ከዓ ኣነ ከምዚ ገይረ ወሲነሲ ቁም ነገር ክገብር ኣይክእልን ዋላስ ምምርዓው ስእኑ ንጓል ክሓቱ ይፈርሑ ዝኾነ ነገር ዓብ ውሳኔታት ኣብ ሂወቶም ብፍላይ በቃ ናቶም ውሳኔታሲ ኣምንዎ ኣይክእሉን እዮም ወይ ምስ መሓዛ ወይ ምስ ገለ ዛረቦ ወይ ንገለ ሰብ ክሓቱ ኣለዎም ግድና ኣለኹ ዶ ምሕታት ፅቡቅ እዩ ምሕታት ሕማ ኣይኮነን ግን በዝሕ ከሎ ኣብቲ ኩሉ ውሳኔታትካ ፅቡቅ ኣለኹ ዶ እንድሕር እናበልካ ትኸይድኩም ከ ጥዕና የለን ናትካ ውሳኔ ሳይተኣምኑን ኣለካ ማለት ብዛዕባ ቴክ ኬር ገብረኒ ኣሎ እዚ ሕጂ ብሓደ ክትሪኦ ኢኻ ሰበይተይ ደይሕጎሰት እንብልሆ ሰብኣየ ደይሕጎሰት ሕጂ ስለ ካብ ሰብ ዝፅበይዎ ደሎ ኩሉ ነገሮም ካብ ሰብ ዝፅበይዎ ኣብኣቶም ወላ ሓንቲ ነገር ክህቡ ይክእል ኣይደልዩን ካብ ሰብ ግን ይፅበይዎ ክገብርካ ኣይክእልን እየ በዚሕኒ በርቲዕኒ ምሽረ እዚ ኣይ ቲንክ ደን እቲኦም ኣንወ እዚ ከዓ እንታይ እዮም ከምዚ እንድሕር ደይ ጌርካስ እንድሕር ሚእቲ ደይ ምፃኻስ ዓይነት ብለካ ወላዲ ማለት እዩ ኤክስፔክቴሽንስ ካብቲ ዓቕምኻን ካብቲ ክእለትካ ንዝለዓለ እንድሕር ኮይኑካ እዚኦም ኣነ ዋጋ ይብለየኒ እንዳብልዓለ ሰዓበይ በቃ ዋጋ ከምዘይብሎም ምክንያቱ ንሰብ ክሕጉስ እዮም ዝነብሩ ንሰብ እንድሕር ከምዚ ደይ ገይረ ሰብ ኣይቀበለንን እዩ ወለድኹም ገይሮም ወይ ከዓ ክሪቲሳይዝ እንዳገበሩ እንዳጠረፉ ከም ስለዘይገበርካስ ከምዚ ዓይነት ኣይኮንካ ከምዚ ክትገብር ኣለካ እንዳተባህሉ ስለዝዓብዩ ማለት እዮም እዚኦም ሕሻ እዮም ድብሉ ዋጋ ይብለይን ኣነ ሰብ ከፍቅረኒ ይክእልን እዩ ወይ ከዓኒ ዳሜጅ ኮይኑ እየ ኦልሬዲ ካብ ገለ ሰብሲ ምስ ሰብ ከወዳድዱ ነብሉ ማለት እዩ ትሕቲ ሰብ እየ በቃ እንዳበሉ ነብሉ እያ ነዚ ኣይከነሉ ኣጣሕል ስለዝብል ኣንወዚ ሶሪኻ ኣለዎ እዚ ሕጂ ኔጋቲቭ ሰባት ትበሉና ኩነታት ዝመፀና ካብ ወለዲ ጥራሕ ክኸውን ኣይክእል መምህር ክኸውን ይኽእል መሓዛ ክኸውን ይኽእል ዓርክኻ ዝነበረ ናይ ፍቅሪ ክኸውን ዝተፈላለየ መንገዲ ኔጋቲቭ ነገር ኣብ ሂወትና ዘሕለፉልና ማለት እዩ ዳሜጅ ዝገበሩና ወይ መሓዙትና ኣብ ቤት ትምህርቲ ክኸውን ይኽእል እዩ ቡሊ ዝገበሩና ቆልዑት ክኾኑ ይኽእሉ እዮም ወላዲ ጥራሕ ክኸውን የብሉን ወይ ዓብ ሰብ ጥራሕ ክኸውን የብሉን እዚ ዋጋ ይብለይ ትብል ማለት እዩ ወላዲ ናይዚ ዓይነት ወላዲ ከዓ ምህራን ምፅፋዕ ምፅራፍ ክኸውን ይኽእል ሕጂ ናይቲ ወላዲ ነቲ ወላዲ ይኮኑ ንፀልዎም ከምዚ ዓይነት ሰብ ንነብሶም እዮም ክትክሉ ንነብሶም ዋጋ ከምዘይብሎም ክገብሩ ኢኻ ትገብሮም ዲስኮኔክሽን ስቶሪ ከዓ እዚኣቶም ቫሊዴት ዘይኮኑ ሓርቂ ከሎ ወይ ጉሖም ክመፁ ከሎ ብደገሲ ኣጆኻ እዎ ኢትስ ኦኬ ምሕራን ኢትስ ኦኬ ክትሓዝን ዘይተባህሉ ማለት እዮም ሱቅ በል ኣፍካ ዕፆ
ወዲ በክን ጓል ከምዚ ትኾን ምሻለ ተፈላለየ ነገር ንሰምዖ ማለት እዩ ብፍላይ ወዳት ንክበኽዩ ኣይፍቀደሎም በቃ ሰብኣይ ኣይበክን እዩ ትቕበል ወሓጣ ዛላ ሃሪሞም ሰው ወሓጣ ብሎ እዚ ከምዚኦም ዓይነት እዮም ዲስኮኔክትድ እዮም ሕጂ እዚኦም እንታይ ድብሉ ከምዚ ዓይነት ዝኾኑ ሰባት ሰብ ኣይብዳኣንን ምስ ሰባት ክሎስ ክኸውን ኣይክእልን እዩ ሰብ ክቐርብ ኣይክእልን እዩ ኣብ ምሕዝነት ክኸውን ይኽእል ዋላ ኣብ ሓዳር ክኸውን ይኽእል እዚኦም ከምቲ ዓንተ ወይ ድበልክዎም ዘይርአ ከምዚ መንደቕ ወይ ከዓ ዝኾነ ባርየር ኣሎ ኣብ መንጎ ኢሉ ኣብ መንጎ ሰባት ኣሎ ሕጂ እዚኦም ወለዲ ክኾኑ ከለዉ ሕሰቦም ኣብ መንጎኦምን ኣብ መንጎ ሰብኣዮምን ወይ ሰበይቶምን ኣብ መንጎኦምን ኣብ መንጎ ደቆምን ዘሎ ርክብ ሕጂ ነዚ ንኽንዕብዮ ዓንተ ወይ ጥርጥር ኢልና ኢለና ናይ መን ድምፂ ኢና ንሰምዕ ዘለና እቲ ንሰምዖ ዘለና ስመን እዩ ናይ መን ድምፂ ኢና ንሰምዕ ዘለና ሕጂ ይኮነ ኣጋጢሙ ካ ነገርሲ ሕጂ ኣጋጢሙ ከምዚ ሕጂ ተጋጠመ ኮይኑ እቲ ርእስና ድመፀና ግን ሕጂ ይኮነ እቲ ነገር ኣጋጢሙና እዚ ናይ መን ድምፂ ኢና ክንሰምዕ ዘለና ሚስትራስ እዚኣ ከዓ ተቐንዲ ብዙሕ ግዜ ኣብ ዓመፃ ናይ ሴክሹዋል ኣቢዩዝ ዝመፅእ ምእማን ድበሃል የብሎም እዞ ንሓስብ ኣለና ብዙሕ ግዜ ቆልዑት ብፍላይ ኣይኣምንን እየ ኣይ ዶንት ትራስት ክብዝሑ ከለዉ ቸክ ክንገብር ኣለና እንታይ ኮይኑ እንድያ ወለዲ ኣለዉ እቶም ደቆም ብፋሚሊ መንበርስ ኣቢዩዝ ኮይኖም ደይፈልጡ እቶም ፋሚሊ ተቐቢሎሞም ከመጋይሽ ኣብቲ ገዛ ግን ነቶም ደቆም ዝዓመፅሎም እቶም ቆልዑት በቃ ምን ክሰምዖም ምክንያቱ እቲ ፋሚሊ ብጣዕሚ ፅቡቅ እንታይ ዝነብር ኣብቲ ርእሶም ካቶም ወለዲ ከዓ ይመፆምን እዩ ናይ ዓመት ነገር ደቀይ ተዓሚፅኦም ኢልካ ከዓ ኣይትሓስብን ኢኻ ኩሉ ሰብ ከዓ ከምኡ ድሓስብ እዩ ስለዚ ቸክ ክንገብር ኣለና ሕጂ እዚኦም ፍፁም ሰብ ክኣምኑ ይክእሉንን ምክንያቱ ዓብ ሰብ ይበዲልዎም ወይ ደኣመንዎ መብዛሕትኡ ግዜ ኣብ ፋሚሊ መንበሪ ኣኮ ሓውኮ ቤተሰብ ወይ መምህር ኣብ ዝኾነ ተሪእኻዮ ቀረባ ዝፈልጦ ነቲ ሰብ ይደ ስለዚ ተወዲኣ ሰዓት ግን ኣብዚ ኮፍ ክንብል ኢና ስለዚ ያባ ከለኹ ብዛዕባ ሚሲ ንዓመት ሙሉእ ዝወሃብ ትምህርቲ ኣለዋ እንዳልባት ኢንተረስት ኮይንኩም ሓደ ካብቲ ንሕና ኮሚኒቲ ገዳይ ስለ ዝኾነ ክልተ ሰሙን ገይሩ ዘሎ ካብ ጅምሪ ምሽ እታ ኮርስ ከይተሓልፈኩም ሶሪ كما لنا يعني ممران ماس شراي بلنا كما دها كله سايرة سلزي اتمدب لما كاري خيدالو مع تعبية المحيان هزبا واستمرو بتعمد صبو خيدالو سلزي كل الزعرب رئيتو خنو زهوبلو عديام اللخي بدحرو مبرع كاو دكتور سامسون كمون جزائي أبزي أترخيبكم كأقالكم تو مالتي أتصرف بينكم فرتي بجم متسأل الشيء لذي عادي أمنا بزي مجمريا مبرع التدالوي كابو دكتور سامسون كابو جزائي بتاعي تقبلنا الشات تدسي يعني لي سلام كم يعرفون على هالمتاحو اليوم سمعت بالقلي اليوم أديم دست بلكم صوع متفوليهم حنتي كاب أولاد مهتني لو ما عندكم زخنا من البرنامج الدالي عليكم في المتين سلام مشتي حسابات كثر بالناس لازم لهني تم حسب وقت تنكفركمي بمويا advanced practitioner sonographer أب مجمرة راديوغرافي بدحري أبو ultrasound specialize يرى يصرف مالتي
قبل تقمات إتليدسي لما عند خانيش أي تحت انتقاد له بزعبة مانشستر بوزلو نتبقى زعبة أنسر كانسر بينو جنرال دي ليش تي زعبة كانسر يكتب نسخة كانسر نبزح سبات تنقف مخانو كلاتنا نفلتنا بيتسبنا أما حزوتنا بسدرابانا ويون عبانا زبتها خون سلازغل بتعمي ناي بزحات مليونات سب زتنكف سلازغونا تني اشتي زدالة هون كا انتين هذا كانسر تي health inequalities وي كا تي زي ما عرنتا ونايت عنا أبانا بفلاي جنينو زرعي سخاء بمخنيات ناي تقوانقا إيو language barrier ولا ترجم تمتيون تتدليو زلخا دكع مزي ركبو اتا 10 دقيقة كونسلتيشن دلاتهم تمحاهاي بتهوخ نتن دهب كام سمع عبيلو نتن نسوم زهابون كرايتيريا عن حرفيت زي تقبر كوينا بتا زهابوها انتباعتك يا بينكيلر يا بقلة نخسر دوها مستناي جزي زلوهم ينا واحد ملتي أبرس يونا 10 دقيقة برنامج تتوسيخاتها زيادة أفهسن لها مالتي أبز 4 أوان من الوقت سامي حمون يركم تخونكم أبز 13 كانسر وتزد بليك النتيجة إنكواليتي نخل كبوليلي مالتي 13 تسألم تدك أنستيو 3 times more ويكا سلسة جزي زيادة تحرسة كالوت عليت تمزو موتا عدش مزرعتي الجواتي مالتي إذا بعلوم من الساعة الإنجليز بروف جيرو ويكا ريسيرش جيرو statistics أو تيومو مالتي أب كانسر أنت متينا خاني جنرال كانسر أب سلمتي ويكا أب إثنيك ماينوريتي واحد تموحات جن جل كانسرات كا أب سلمت زرقها كم بعد بروستيت كانسر زيادة لو مالتي تجي تتأجل واحد بالكوا أنت هنا تقبل بدلت نايتو عنقان باتي نحنا خا التيفنا نام حكي زي ما خدنا نسو أب قمة مسأتها ولا واحد بالأنت هنا أبانا أتم بدأتك زيادة يمتسد مالتي هنا كانسر أقدم مزركة كل جزء نسي فرص مالك كيما تقولوا ويكا أنت متيها إرلن حتى تحيزو ناي مدحان كقلت بمدبحت ترى يكون داخل أو استرفها كيموثيرابي راديوثيرابي سيرجري دي داوسخها تي أدلات كنا واحد خيل مالتي أنسر كانسر المسمحت أن وينهم نزل نجار نخعبي وظيفة نزلوا بفلاي بثلاثة كانسرين بريست كانسر منشور طب سيرفيكال كانسر ناي واحد عندك انستيو كانسر بروستيت كانسر كأني إذا نايفر نفس كانسر أبدأ تبعت يوم عليك طب منشور طب أبدأ انستيو لايك من أبدأ تبعت يوم على أبعد إنجليز تبابي 55 شهدك انستيو أبعمت 400 دك تبعت يوم أبعمت كأب كانسر طب ومنشور طب يتحجم مالتي تي سكرينينجز بهالبروجرام أقدر داسنو تنسي زغنا حكمنا مثل صواع سكرين نختبر تبعيلك السي تي زعبي قد داسنت بريست كانسر جن كاب عدم 5 سجال 7 حدا ترى سكرينينج زلو نسخاني نتن عبيتي أو زيادة سلزم التخولتات محمام سلزغنا إيه أب تحتي زلو عدم جن كل زيادة كانستيو خن اللابواز دل بفل عندك كانستيو ورحاوي أبقات كنشك تقرأ زغنا ترى نسركب التيف كاز ركب ترى ناي دحناتون يوم يخاز ركب ترى دحناتون ببيني مالتي أبسلست عمد كاب 5 عد من العند اللاقوان سيس داب 7 حدا أبسلست عمد شكل نخدقبر تعدى سيرفي كانسر كا ناتو سكرينينج بروجرام له صغاها بعسران 5 أدمن ساتوستان 4 أدمن دلو عدك أنستيو كلاتن يتوعى الزكي كانسر بفلاي جن تتقلع لاكو جرز غير كانسري مخنياتو كانسر سيلسات ما هنسأل مستركب نعو حقيقهم بجارتاني بستفعل عليه خالق نقر حريرو أو خيبت حي ناي حواي كقلت ويكا تقلع لا أو كيبت حي ناي تطلب بمكتاك قلت سلزلو تتسأقل تايكوين زلو جن آبانا بفلاي زرقاء كانسر تي سيرفيكال سكرينينج بروجرامز بس حدك أنستيو أيكودوني تامو دعتها بروستيت كانسر مالتي زيها نايدك تبعتي أنا فرس نفس كانسر أتسلمتي بزيادة جنين وزرعي بروستيت كانسر أنا كبلا زغل درجة تنحشت كانسر كبلا خلق هون إذا كمنا تيري بس بالساينس ويجي لرجع جيت أيكون كنز من لمن تاعهم سمزل هوكن أنت ترخيبا بين كوانت زي كونه جن كان ناوتنا نفسنا دلو أنا تومر حق بلد سلزقنا أنت ترخيبا مع أوتيوم قد اللي تقوين تتلابع وميبي إكسترا جرر تاريخ على السكر كهول هونو لسا أنت تعالي عقل نايد إحنا تقلت على سلزقنا سلزي تبعتيوها
ከምኡ ልክዕ ከምቲ ደቂ ኣንስትዮ ዝበልክዎ ነፍሰ ምምርማር ክትገብሩ ዝኾነ ጥረምረ ምስ ዝርከብ ከዓ ናብ ሓኪምኩም ክትከዱ ይላቦም ማለት እዩ ስክሪኒንግ የለን ንደቂ ተባዕትዮ ግን ንልዕሊ 50 ዝኾኑ ሃይ ሪስክ ዝያዳ ስለ ዝኾነ ግን ንጂፒኩም ከድኩም PSA ቴስቲንግ ዝበሃል ኣሎ ክትሓቱ ትኽእሉ ኢኹም PSA ቴስቲንግ እዚኣ ከዓ ክግበረልና ዓሌት ናይ ፍረ ነብሲ ካንሰር ኣሎ ኣብ ቤተሰብና ዋላ እንተይልኩም ሓቲቱ ዝፈልጦ ሰብ የለን ንነፍስኩም ቸክ ንክትገብሩ እዚኣ ኣላ ማለት እዩ ሓንቲ ናይ መወዳእታ ከይመሓልኩም ገድፈልኩም ግን ኣብዘን ስክሪኒንግ ሊስት ዝገበርክዎ ኣይኮነትን ብብዙሕ ንሪኦ ዘለና ኣብ ሕክምና ግን ሊቨር ካንሰር እዩ ወይ ከዓ ሊቨር ሲሮሲስ ኢሉ ጀሚሩ ሊቨር ዲዚዝ ብሓፂሩ ማለት እዩ እዚ ከዓ ብበዝሕ ከስተውዕል ከለኹ ብፍላይ ሕጂ ስደተኛታት ስካን ክመፁና ክንርኢ ከለና ሕጂ ደይነበረ ኣብዚ ውሽጢ 3-4-5 ዓመት ናይ ስክሪኒንግ ፕሮግራም ኣትዩ ምክንያቱ እቲ ካንሰር በዝሕ ኣሎ ኣባና ብፍላይ ኣብ ኣፍሪቃውያን ግን ብዝያዳ እዚ ሄፓታይተስ ቢ ቀንዲ ናይ ሊቨር ዲዚዝ ካብ ሊቨር ዲዚዝ ከዓ መወዳእትኡ ናብ ሊቨር ካንሰር ዘብፅሕ ኮይኑ ስለ ዘሎ ወዲኤ ሬታ ሄፓታይተስ ቢ ከም ዘለዎ ሰብ ብዙሕ ዘይፈልጥ ኣሎ ኣብ ኣፍሪቃ ብጣዕሚ ጉኑን እዩ ሲምፕቶምስ ስጋብ ትገብር ወይ ምልክታት ስለ ተርኢ ከዓ ኣይፍለጥን እዩ ኣብ 2017 እውን ነዚ ኩነታት ዝሪኦም ንህፃናት ደቅና ምስቲ ቫክሲኔሽን ፕሮግራም እትዮም ቅድሚ ሕጂ ነበረ ሕጂ ዘእተውዎ ምክንያት ግን እዚ ስለ ዝገንን ዘሎ እዩ ስለዚ ኩነታት ናይ ፀላም ከብድኩም ፍለጡ ሊቨር ፋንክሽን ቴስት ገይሮም ዝኾነ እንታይ ኣሎ ስብሒ ዘለዋ ሊቨር ዲ ዘሎ ክብደት ዲ ዘለና መስተ ዲና ነብዝሕ ዘለና ኣብዚ ኩሉ ነገር ምምሕያሻት ጌርና ጥዕና ናይ ፀላም ከብድና ንፍለጥ ክብል ይፈቱ የቀኒየለይ ትንሽ የቀኒየልና ሓሳብትን ኣድያን ብስቲ ግዜ ኢና ምክንያቱ እስካብ ሰዓት 8 ክዕፆ ስለዝተባህለ መብፅዓ ዝኣተናልኩም ከኣሎ እቶም መምሃራን ድሓርፋ ሒሎም ምክርታት ክቡ ስለ ዝኾኑ ብኸመይ ኢና እታ ግዜ ድሕሪ ዶክተር ሳምሶን ክትቅረብ ኢኻ 2 ደቂቕ ካብኡ ምብራቕ ሓፍትና 2 ደቂቕ ገዛእ 2 ደቂቕ ክንወቅፍ ኢለ መጀመርያ ኣድያም ተገዳስነት ኩል ስራሕቲ ናይ ቦት ጥዕና ኣብ ወንዚልኪ ናብዚ ንእሽተይ ኣብ ልቢ ምፃፈ ከመስግነ ክደሊ ንምልላይ ግን ኣድያም ሓፍትና ሓንቲ ካብቶም መስረቲ ናይ ማህፀን ኮይና ነዚ ማህፀን ዝብል ሽም ዝሃበትና እውን ንሳይ ኣብ ዝሓለፈ ከዓ ምናልባት ብዙ ዝተፈላለየ ትምህርቲ ናይ ጥዕና ሂዋትና ኣብ ድሕሪት ኮይና ከዓ ናይ ግራፊክ ዲዛይን ድዩ ኮታስ ቢድ ክነብል ከልና ኳንዲ ዝፀልፈልና ብብዙሕ ነገር ትሕግዘና ሓፍትና እያ ከመስግና ስለ ዝደለኽየ ብ5 ዓመትና ክመፃኢ ካልኦትን ኣባ ተፀሊዎም ስለዝነበረ እዚ ናይ ክብሪ ካብ ማህፀንካ ንግባ ኣተታደሰ የቀኒየልና በሉ ኣጋጣሚ ከዓ ዓዳላይ ናይ ስተ ኮይነ ማለት እዩ ዶክተር ሳምሶን ደስ ዝብል ግን መደብ ግዜ ሓፂርና እምበር ሪአኩም ኣለኹ ፍሽኽታ ርኢ ኣለኹ ስለዚ ዋላ ደኺሙ ከሎት ሓይሊ ስጋ ደኺማ መንፈስኩም ኩን ኣሎ ስሕቁ ሪአኩም ኣለኹ ሞ 2 ደቂቕ ምስ ትሕትና ሰላም ከመይ ኣምሲኹም ዳርጋ መሲ እዩ እንኳዕ ደሓን መፃእኩም ኣቶ ተደሰ ነዘን ዝደዳለዋ ከመስግነኒ ሓንቲ ደቂቕ ኣይትቆፅረለይ እንትኸውን ሰላም ምስ ብፀትኩ ኩላቶን ነዚ ዘዳለዋ ከምዚ ክንእከብ ዝገበራና የቀኒየልና ማህፀን ማዕረ ክንደይ ለውጢ ትገብር ከም ዘላ ኣትሊስት ከምዚ ኮፍ ኢልና ክንዘራረብ ንሓድሕድና ክንላለ ቀሊል ነገር ኣይኮነን ድሕሪኡ እዞም ኩሎም ኣብዚ ብዝተፈላለየ ሞያ ዘስማዕኩምና ኣልማዝ ጳውሎስ ተስፎም ሕዋና ሓውና ኣብዚ ዘሎ ኩላትኩም የቀኒየልና ከምዚ ሓንቲ ወይ ተስፎም ተቂስዎ ዝነበረ ኩላታ ነናትና ሞያ ኣለና ግን ዝዓበየ ሕብረተሰብና ከመይ ጌርና ክነገልግሎ እንኽእል ተኽኢልና እውን ካብ ሕብረተሰብና ወፃኢ ንስደተኛታት ከመይ ጌርና ክንሕግዝ ንኽእል ዝብል ኩላትና ስዩ ዝጥርንፈና ነዞም ኣብ ከምዚ ንነጥፍ ማለት እዩ ብካልእ ሰብ ኣብዚ ዝመፅእ እንድሕር ተሳቲፉ ብካልእ ሰብ ከምኡ እንድሕር ኣካፊሉ እውን ዓብዪ ነገር እዩ ኣነ ኣክቹዋሊ ኣብዚ ማህፀን ቁርብ ንእሽተይ ኣበርክቶ ገብር እኳ ትኾንኩ ዳርጋ ኣዋርሕ ኮይኑሎ መስለኒ ጠፊአ ኣለኹ ቁርቢ ዝኾይነ
ሓደ ክልተ ናይ መፅሓፍቲ ፕሮጀክት ስለ ዝነበራኒ ካብ መፅሓፎ ግን ሓንቲ ነገር ኣነ እውን ሜንሽን ክገብር ጳውሎስ ብዛዕባ እዚ ናይ ኦንላይን ነገራት ኣብ ቀለውዕ ዘለዎ ሃርም ተዛሪቡ ነይሩ ግን ኣብ ቀለውዕ ጥራሕ ኣይኮነን ስግኣት ወይ ከዓኒ ሕማቕ ነገር ዘምፀልና ዘሎ ካባና እዩ ዝጅምር ዘሎ ንሕና ስለ ዘይንፈልጥ ብዛዕባ እዚ ዲጂታል ሊትረሲ ዝበሃል ወይ ዲጂታላዊ ኣፍልጦ የብልናን እንታይ ሓበሬታ ክንወስድ ኣለና እንታይ ክንወስድ የብልናን እቲ ዝመፅእ ዘሎ ሓበሬታ ካብ ኣርቲፊሻል ኢንተሊጀንስ ወይ ሰብ ሰርሖ ብልሕድ ይመፅእ ዘሎ ትክክል ድዩ ኣይኮነን ኣይንፈልጥና ዘዝረኸብናዮ ሼር ኢና ንገብር ሼር እንገብሮ ሓበሬታ ብጥንቃቐ ሼር ክንገብሮ ከም ዘለና ኣገዳሲ እዩ ስለዚ እንሪኦ ዓይነት ሓበሬታ እውን ኣብ ማህፀን ቅድሚ ሕጂ ተዛሪብናሉ ኣለና እዚ እንታይ ዓይነት ሓበሬታ ኢና ሼር ንገብር ዘለና እንታይ ዓይነት ሓበሬታ ኢና ኮንሲም ወይ ከዓ ክርኢ ንውዕል ዘለና ንደቅና እውን ኣርኣያ ስለ ዝኾነ እዚ ኩሉ ግዜ ኣብ ግምት ክነእትዎ ኣለና ሓደ ሪሰርች ፕሮጀክት ጀሚርና ኣለና ኣብ ማህፀን ሊንክ ገይረ ኣለኹ ናይ ማህፀን ሶሻል ሚድያ ኣብ ፌስቡክ ማለት እዩ ኣቲኹም እንድሕር መሊእኩሞ ኮሽነር እዩ ምክንያቱ ከምዚ ጌርና መፅናዕት ጌርና ማዕረ ክንደይ ይፀልወና ናባኹም ሒዝናዮ ክንመፅእ ኢና ሓደ መዓልቲ ብትሕትና ሓተኩም ንዕኹ ክትመልእዎ ኣብቲ ናይ ማህፀን ናይ ዋትስኣፕ ግሩፕ ተዘየለኹም ናብኡ እተው ኣብኡ ሸር ክንገብሮ ኢና ሓበሬታ ከዓ ንቀባበል ኢና ማለት እዩ ንኩላትኩም ነዚ መደብ ዘዳለኹም ዝተሳተፍኩም ነቶም ኣብዚ መፂኹም ዝረኣኹም እውን የቐኒልና ንኩላትኩም ኣቶ ታደሰ ከዓ ናይስ ሲዩ በኣካል ማለት እዩ ብሩኽ ምሸት ታንክ ዩ ደብተር ሳምሶን ብዙሕ ብፍላይ ከዓ ኣብቲ ናይ ቤታዊ ዓመፅ ኣብ ደቂ ኣንስትዮ ብዝብል ዝተፈላለየ መደባት ሒዝና መፅ እዩ ብድሕሪት ኮይኑ ብዙሕ ነገር ዝሕብረና ሓውና ስለዘሎ ገና ስለፀለካ ኣብ ናይ 5 ዓመትና መፅኻን እዛ ናይ ክብርካ ማህፀን ኣብትና ምብራቅ ክልተ ደቂቕ እቲ ምስጋና ድሓን ባዕለይኩም መዝጉሮም ኣይትውሰዱለይ ሳምሶን ወሲድዎ ተናተይ ናትኩም ክልተ ደቂቕ ትራጅዎ ሰላም ከመይ ኣምሲኹም ሓንቲ ወይ እኳ መጀመርያ ማእዲ ነይረ ካልኣይ ነገር ከዓ ሓንደበ ስለ ዝኾነኒ ከምዚ ብፍርሒ እየ ጀቢሩ እዩ ማለት እዩ እዚኣ መፅሓፈይ ናተይ ብዋጋ ትብል ሓቀኛ ታሪክ ኣመፃፃ መንገዲ ናይ ሊብያ ንዓይ ሓንቲ ግዜ ጥራሕ ኣይኮነን መንገዲ ሊብያ መበረባዓይ ግዜ ኣትዩ ንሊብያ ማለት እዩ ሕጂ ናተይ ታሪክ ጥራሕ ደይኮነ ከዓ ናይ ኩላትና ናይ ኣወዳትና ናይ ኣዋልድና ማለት እዩ ኣብዚኣ መፅሓፍ እዚኣ ክመሃር ደልየ ሰብ ኔቨር ጊቭ ኣፕ ተስፋ ዘይምቑራፅ እምነት ነዚኣ ምስ ኣንበብኩ ከዓኒ ከም ንፈራረድ ነንሕድሕድና ክንተሓላለ ኩላህና ነናህና በሰል ኣለና ኣልማዝ ክትመረና ፀኒሓ እቲ ትሮማት ዝዛረቦ ዝነበረት ኣልማዝ ኩላህና ተተንከፍና ኢና ምናልባሽ ኣነ ከም ጓል ኣንስተይቲ ኣትሊስት ንሕና ደቂ ኣንስትዮ ቁሩብ ስለ ንዘራረብ መስለኒ ወይ ድማ ብፅሑፍ ከውፅኦ ስለ ዝነበርኩ ደሓን እየ ክብል ይኽእል እየ ካብቲ መጀመርታ ግን እስቲል ኣብ ቅድመይ ኣዋልድ ደቂ ኣንስትዮ እንዳተዓመፃ ኣብ ቅድመይ ብቐትለት ዝርአኹ ኣብ እስር ቤት ካልእ ታሪክ ዝርአኹ እሞ ከዓ ወዳት ኣሕዋተይ ኣሰብኡት ከምኦም ብካልእ ኣሰብኡት ክረሙ ክርኢ ከለኹ እቲ ዝዓበየ ከቢድ ዝነበረ ማለት እዩ ሕጂ ነዚኣ ክፅሕፍ ደገደደኒ ግን ኣብ ናይ ኮሮና ግዜ ተዓፂና ዝነበርናሉ ቅድሚ ይፍትን ነይረ ዳሕራይ ግን ሕጂ ግዜ እያ ክፅሕፋ ኣለኒ ኢለ ፅሒፈ እያ ማለት እዩ ሕጂ እዚኣ ከተንብብዋ ይምሕፀነኩም እዚኣ ከዓ ናይ ንእሽተይ ሓፍተይ ምናሰይ ኣብ ስዊዝ ኣላ ቅድመ እያ ፅሒፋታ ወልፊ ትብል ማለት እዩ ዘቕብለኩም እየ መፅአ ቴንኪዩ ብጣዕሚ እየ ደመስብል ቴንኪዩ ባባ ተደሰ እንተ ደቂቕዋ ነገበርት ንስፈሲ ዓደ ምዃኑ ሪኢኹም ዓደ ገዛኢ ኣቶ ገዛኢ ኣነ መንእሰይ ዳ ትብለኒ ማለት ኣቶ ገዛኢ ናባኹም ከመይ ፀኒሕኩም
ተስፋ ገብር ኩላና ከምዚ ዓይነት ሓጒስ እየ ዘለኹ ተሓጒስኩም ክኮን ዘይ ናይሎም መዓልቲ ምስጋና ከመስግንዎ ስለ ዝፀንሑ ምድግጋም ከይከውን እምበር እዚ ዝወዓለ ኣዝዩ ኣዝዩ ኣገዳሲ ናይ መኣዲ ፍልጠት ይውዕልና በዚ ኣጋጣሚ እዚ ከዓ ንተስፎም ንሰላምን ከመስግኖም ይፈቱ ምክንያቱ ብኦም እየ ነዚ መደብ እዚ ፈሊጠ ኢሎም መዓልቲ ኣብዚ መፅእ ዘለኹ ኩልኩም ፍናን ማህፀን ከዓ ነዚ ኣዝዩ ኣዝዩ ኣገዳስን ጠቃምን ዝኾነ ናይ መኣዲ ፍልጠት ስለ ዘዳለኹልና ሎም መዓልቲ ብልቢ እየ ዘመስግን ተስፋ ንገብር ከዓ ብዝሰርሐ መልክዑ ትቅፅልዎ ሓንቲ ዕበር ክሓትት እየ መፅእ ዘለኹ ምናልባት ሰይብካስ ገዛኻ ኮፍ ደይትብል ቤተክርስትያን ዘይተኸይድ ዳኣ ከይትብሉን እምበር ሕጂ ናይ ፒኤችዲ መፅናዕቲ ይገብር ኣለኹ ስለዚ ኣብ 5 ከተማታት እቲ ኢንተርቪው ከግብሮ መዲበ ዘለኹ እቲ መፅናዕቲ እንታይ እዩ ንረፊጅስ ወይ ሓተቲ ዕቑባ ኣብ መገዶም ዘጋጥምዎም ጉዳያታት እዞም ጉዳያታት እዚኣቶም ኣብ ጥዕንኦም ዘምፅእዎ ፅልዋን ነዞም ጉዳያታት እዚኣቶም ከመይ ይመክትዎ እያ ትብል እታ ኣርእስቲ ማለት እዩ ሕጂ እቲ ዋና ዓላማ ነዚ ክገብር ዝገደደኒኻ ከምዚ ሓውና ተስፎም ክብሎ ዝፀንሐ ኣነ እውን ን20 ዓመት ኣብዚ ሴክተር እዚ ኣብ ዝተፈላለዩ ትካላትን ዝተፈላለዩ ፅፍን ክሰርሕ ፀኒሐን ዝሰርሕ ዘለኹን ስለዚ ቁሩብ ኣብቲ ንሓነ ሕብረተሰብ እንተበርከትኩ ብምባል እዩ ስለዚ እቲ ዋና ዓላማ ነዞም ኣሕዋትና ዘጋጥሞም ዘሎ ጉዳያታት ቀሊል ኣይኮነን ግን ኣብዚ ሆም ኦፊስ ይኹኑ ወይ እቶም ንዕኦም ዝሕግዙ ትካላት ነዚ ዘጋጥሞም ጉዳያታት ብልክዕ ስለ ክፈጥዎ ስለ ዘይክእሉ ነዚ ኩሉ እዚ ጉዳያታት እዚ ኣፅኒዕኻ እንታይ ዓይነት ሓገዝ ክግበረሎም ይኽእል ዝብል ነቶም ፖሊስ ሜከርስ ይኹን ወይ ነቶም ንረፊጂ ዝተሓጋገዙ ትካላት ንዓታቶም ፅንዋ ኣብ ምግባር እንተጠቐመ ብዝብል እየ ዘፅንዖ ዘለኹ ሕጂ ካብ ኩልኩም ሓገዝ ዝደልዮ እንታይ እዩ ኣብ ማንቸስተር በርሚንግሃም ሊድስ ሌስተርን ለንደንን እየ እቲ መፅናዕቲ 6 ሰባት ኣብ ነፍሲ ወከፍ ዘን ከተማታት እየ ዝገብር ዘለኹ ሕጂ እቶም ኢንተርቪው ዘግብሮም ከዓ ረፊጂ ወረቐቶም ሒዞምሲ 2 ዓመት ወይ ልዕሊ እዩ ዝገበሩ እዮም ብሪቲሽ እንድሕር ኮይኖም ኢንደፊኒት ሊቭ ቱ ሪሜይን እንተልይዎም ኣብ ወይኣትውን እዮም ወይ ሓተቲ ዕቑባ ወረቐቶም ዘይረኽቡ እውን ኣይግብን እየ ስለዚ ምናልባት ኣብዚኣ እውን እንተልይኹም ፕሊስ ተሓባበሩኒ ንሰላም ንሽሻይ እውን ታሊፍለት ብዛዕባ እታ መፅናዕቲ ትገልፅ ንዓታተን ሂበየን ኣለኹ ሓወይ ተስፎም ከዓ ካብ ቅድም ኢና ንፋለጥ 10 ዓመት ጌርና ኣለና እሱ ንሰላም ሓፍተይ ኣፋሊጥኒ ካልኦት ኣሕዋት እውን ክሕግዙ ይኽእል እዮም ኢሉ እሞ ብልቢ የመስግነ እስካ ተስፎም ሓወይ ግዜኹም ሒዘልኩም ኣብ መወዳእታ እንዳሃለዎ ከሎ ካብታ 2 ደቂቕ እውን የሕሊፈ ከይከውን እንዳፈራኺ እሞ የቐኒየለይ ኩልኩም የቀኒየልናቲ መልእኽትኻ ስለ ዝዓቢ ምስቲ ግዜና እምበር የቀኒየልና ሕጂ መዓልቲ ዕብየትን ምሕያልን ህዝባዊ ዝተምህሮ ማሕበረኩም ማህፀን ናብ ምውድኡ ይኸይድ ኣሎ ማለት እዩ ቀሊ ተባሂልና ዘለና እቶም መምህራን ኩላትኩም በቦታኹም ክትሕዙ ኢኹም ሽዑ ኩላቶም ሓበሬታ ዝደልዩ ክመፁኩም እዮም ማለት እዩ እዚኣ ሓንቲ ካልአይቲ ምስጋና እዩ ንዶክተር ክፍለ ኣቶ ተኽሊ ኣቶ ወልድሽ
አቶ ጳውሎስ፣ አቶ ተስፎም፣ አቶ ዓወት፣ ወይዘሮ አልማዝ ሰልጠነ፣ ፓስተር ዶክተር መሐሪ፣ ዶክተር ቀሽ ሃብቶም፣ ዶክተር አሮን ኣብዚ መዓልቲ በፂኩም ነዚ መደብ እዚ ስለ ዘማዕርኩምና ኩላትኩም ጣዕይ ሃቡለይ ካልኦት ልዕሊ ኩሉ ከዓ ዋላ ንሳቶም ኣብ ቅድሚት እንተሃለዉ ንስኻትኩም ካብ ዝተፈላለየ ቦታ ኣቦታት ኣዴታ ብፍላይ ከዓ መንእስያት ذكري امبر نتوم مانشستر لوزلو ذكري امبر نتوم مانشستر لوزلو ابي فتر ግን እቲ ማህፀን ምስ ተባህለሲ ዋ ወላዲተይ ታዝወ ፃሁላ ማህፀን ذكري እመፅ ዘለኹ ንሳ ዘላለይት እንታ ማህፀካ ካብታ ማህፀን ዝወፅኹም ከዓ ወርቂ ዝኾንኩም ሰባት ተላልየ ዕድለኛ እየ ማለት እዩ ቤቴ ከይዳ ኣለኹ ናተይ ሓንቲ ሓተኩም كم تدرس قولهم دك سبعة والسبعة كنتن عمل مسكمكم مستم من إسياد دكهم كينكم كم أنا زمهار ذلهم كن مهار دينا إلكم كتمهار تدخلوا كن مهارينا مصدقنا دكنا لكم مبسعة أطولي والسبعة كنتن قولهم مصدق ثلاثة مصدق 10 زمهار ذلهم ما يجي ممر والدش ممهري ممر تصفم ممهري ممر الماز ممهري أنا كلهم ممر دكتور سامسون مهاري كلهم ما يجي ስለሳኩም ካ ናይ ተማሃራይ ልቢ ሒዝና ክንወፅና ወሎ ከምታ ወልድሽ መብፅሓ ዝበላ ንፍልጠት ክንጓይ ኣለና ማለት ምስል ኣለና ዝገርመኩም ፍልጠት ዋላ ካብ ቻይና ድለብሩ ኣነ ምሶም ኮስኳ ቻይና ዳ ኣይፈልጠሞም ኢለ ነቶም ቻይና ማለቶም ኣይኮነም ካብ ዝኾነ ቻይና ትፈልጦም ግን ፍልጠት ተኮይኑሲ ዋላ ካብ ቻይና ከይድካ ውሰዶ እዮም ዝብሉሞ ካልእ ምግቢ ጥዑም በሊልኩም ሓቂ ይተስፎ ምግቢ ዝተፈላለዩ ፃዕዳ ሽሙ ጀረ ወዲ ማንቸስተር ሽሙ ይሃብክንን ንሱኻ ኣቃቢሙኻ ቀሪብልኩም ማለት ምግቢ ከምቲ በዓል መምህር ተስፎም ዝመኽርዎ እቶም ናይ ምግቢ ማለት ማለት ሕጂ ነዚ ምግቢ እዚ ዘዳለኹም ከዓ ናይ ብሓቂ ክብረት ሃብኩም ኣንክስኸንደ هذا اللي خلنا نكمل دقنا مالك نكمل دقنا شيء أبغى وسيلة مزمهار اليوم كبرت هابون نمسكهم بنعم عندنا خريجين كنمدي رأيوا تجمسل نحبيتكم نتذكركم كم ذكروا خلهم شيء رأيوا إذن بهلاوي يجيبك يرأيكم عليهم تلاقي عالم الحج داربن ودي أخذني لحدي كبرت هابكم السلام تبليون تلك تصبوا قرب فتسمع لك قدنت ما يجي بعد أنا كابو بنت حجبرينا حجزن مثلا بعد حكم تفعلوا تم مهران بعد والديش تصفوا معلهم بوتا بعدهم برجوما كلكم أوكي خم أبو وريهم من والديش على أخر الخاب بوتا حزمو ده هنصبوا حجي من والديش بوتا حز على أخر لهم كنت تقولوا بمر صبوا كم أجركم باسترون دكتور أشهبتم إنكم تحزقوا مبرع الله ثم متصحفتي تلاليو لكم بوتا حزو بوتا أنا همسكني كلهم تدارك منهم هاي بهالمو مسنا تقري مسكانة رايح مسكن كم كلهم زبادو محسن على ما رأي أنا كم يجرنا أخاف الناس نسدد الناس سدد ما يسدد باللغات كم يجرنا نسقرا محسن أنا بنقول الناس قراء يكون حنها سكون عور يكون نقول له حاجة بعض غريبة نبدا على التمس أنامو كلنا نعبزان زلنا خاصة أو نسرتي بنقربو خلنا
ብሰብኣውነቱ እንታይ መንነቱ እንታይ ይበልና እንድሕር ቀሪብና ኩላህና ክንተሓጋገዝ ከም ንኽእል ኣብዚኣ ሎማዓንቲ እዚ ኤርትራዊ ኢትዮጵያዊ እዚ ሓውና ንሪኦ ኣለኹም ክርስቲያን ኢትዮጵያዊ እዩ ኣብዚ መፂኡ ቪድዮ ቀድሓና ኣለዎ ኩሉ ግዜ ናይ ማህፀን ንገብሮ ናይ ቆልዑት ሒዝልና ዝበዓለ ማስረሻ ኢትዮጵያዊ እዩ ቆልዑት ካልእ ሒዝልና ነበረ ካብ ባሃይ ፌዝ ካብ ጋና ካብ ሲርያ ኮታስ ኩሉ ጠርኒፋ ኣላ እንታይ እዩ ድኽደርኤና ደሎ ሰብኣውነት ወኪልካ እንድሕር ከይድካ ኩሉ ሰብ ክበለካ ፓርትነር ናይ ማህፀን ከም ትሪእዎ ዘለኹም ማንቸስተር ሲቲ ካንሰር ኣንሰር ካንሰር ኮሚኒቲ ፓን ሬምበርሆቨን ፖሊስ ናይ ማንቸስተር ማንቸስተር ሰንትራል ኤምኣርኤስኤን ማንቸስተር ኣክቲቭ ኮታስ እዞም ኩሎም ትሪእዎም ዘለኹም ምስ ማህፀን ሓቢርና ንሰርሖ ማለት እዩ ስለዚ ኣብዝን ዘለና ማንቸስተር ሎባ ክሕልፍ እንድሕር ኮይነ ኣብቲ ናይ ማህፀን መደብ ንገብረሉ ከለና ምፁ ተኻፈሉ ተሓጋጊዝና ኢና ኣብቲ ድብዛሕ ክንበፅሕ ንኽእል ማንም ስደተኛ መፂ ንሕና ሽግርና ክፈትሓልና ይክእል ኩሉ ግዜ ንብሎ ኣነን ሲሳይን እንታይ እቲ ሽግርና ዘይፍታሕ ዘሎ እንድሕር ኮይኑ ሓደ ፀሊም ኣብቲ ሴክተር የለና ኣያትና ኣብ ኤንኤችኤስ ድዩ ኣብ ናይ ስነ ኣእምራዊ ጥዕና ድዩ ኣብ ናይ ሶሻል ሰርቪስ ድዩ ሶሻል ኬር ድዩ ሜንታል ሄልዝ ድዩ ኣብ ትማሊ ብዛዕባ ደቂ ኣንስትዮ ብፍላይ ካብ ፀለምቲ ብብዝሒ 9 ወርሒ ምስ በፅሐ ቆልዓን ይመውት ሽግር ንምንታይ ድመፅእ ዘሎ ፀላም ስለ ዝኾነት ሓያለ ዝኾነ ቃንዛ ክህልዋ ከሎስ ትፃወራ ዝብል ኣተሓሳስባ ኣለዎም እቶም ፃዓዱ ዶክተራት ስለዚ እቶም ዶክተራት ኣብኡ እንድሕር ዘይኣተወቶም ፀለምቲ ማዕረ ክንደይ ንሕና ቃንዛ ከም ዘለና ክርድኡና ኣይክእሉን እዩ ሚድዋይፍ ሓንቲ ፀላም መፅያትና ትማሊ ሚድዋይፍ ከይነ ከማን ኣነ ጠኒሰ ምስ ኮድኩሲ ብዙሕ ሽግር ዘጋጥመኒ ነይሩ ኢላትና እንታይ እዩ ርድኢት ኣብ ፀሊም ዘለዎም ብጣዕሚ ትሕት እዩ ዝኾነ ነገር ሓሚምካ ክትመፅእ ከለካ ናይ ፀሊምሲ ኣይተምሃርናን ኣይንፈልጥን ኢና እዮም ስለዚ ኩላህና ንደቅና እንድሕር ደኣ ሓላፍነት ኣሸኪምና ኣብቲ ላዕሊ ደረጃ ክበፅሑ እንድሕር ኮይኖም ንሕና ብሓቢርና ክንሰርሕ ከለና እያ ክርኢና ከለዉ ዝተምሃረ ከምኦም ፀሊም ወዲ ዓዶም ሓደ ቋንቋ ዝዛረብ ክሰምዑ ከለዉ ክሪኡ ከለዉ ኣነ እውን ኣብኡ ክበፅሕ ዝብል ተስፋን ድሌትን ክህልዎም እሞ ንምፃእ ንተኣከብ ክብል ግን ነዚ ኩሉ ዝኣከበና እግዚኣብሔር ከዓ ከመስግን ይደሊ ምክንያቱ ምልስ ኢለ ክሪኦ ከለኹ ናይ ማህፀን ኣብዚ ደረጃ ብምብፃሕና ክብሪ ናይ እግዚኣብሔር እሞ የቐኒየለይ ክብል እየ ዝደሊ ቦታ ንሓት እቶም መምህራን ሰብ ሞያ ማለት እዩ ወቅትዛ እኖ ቦታ መሓዝያ ሕጂ ሰዲያ ሓዝ ዶክተር እቶም ዝደልዩ ክመፅኦም ባዕላቶም ክመፅኦም እዮም ንዓበል ክበሉ ፓስተር መለዉ ደክላስኒ ሰልጠነ ማለት እዩ ኣፍሪዮምሲ መምህር ኮይና ንሳል ማ ብዙሓት ጠቅም ኣላ እሞ ተንኪዩ በለለይ መምህር ኦኬ ኣብ ለንደን እዮም ዘለዉ እሺ ግዜ ከይወስድ ምንቲ ዓንተ ወይ ክተቐሳ ዝነበረትኒ እቲ ግዜ ከይወስድ ዝብል ከፍ ኢለ ሓሊፈ እያ እሞኒ ብዛዕባ ሂድን ኢምፒስ ዝብል ንህቦ ኣገልግሎት ብዛዕባ ውሽጣዊ ፈውስን ስምዒታዊ ፈውስን ብዝምልከት ኣብ ካናዳ ዝርከብ ተፈልጠ ዩኒቨርሲቲ ምስኡ ብምትሕብባር ንህቦ ትምህርቲ ኣሎ እዚ ከዓ እንታይ እዩ ነቶም ብኡ ንሕብረተሰቦም ወይ እንተኾነ ኣካል ጥቕሙን ዝደልዩ ዝወሃብ ናይ 3 ወርሒ ክሳብ 6 ወርሒ ስልጠና እዩ እቲ ትምህርቲ ብክልተ እዩ ዝወሃብ ብእንግሊዝኛ ወሃብ እዩ እንደገና ከዓ ብትግርኛ ወሃብ እዩ ንዑ ተዳለወ መፅሓፍ እውን ኣሎ ብትግርኛ እንግሊዝኛ እንደገና ድማ ንደቂ ኣንስትዮ ከዓ ብፍላይ ክላስናተን ኣለወን ማለት እዩ ስለዚ ኣብኡ ክሳተፉ ትደልዩ ብዛዕባኡ ክፈልጥ ደልየ ትብሉ ከም ተምሃሮ ክሰምዑ ትደልዩ ወይ ከዓ መምሃራን ኮይንኩም ነቶም ካልኦት ትምህርቲ ክጠቕሙ ክትክእሉ ስለዚ ኣብ መወዳእቱ ከዓ ሰርቲፊኬት ካብቲ ናብ ካናዳ ዝርከብ ዩኒቨርሲቲ ካብኡ ትመፅእ ስለዚ ሕጋዊ ዝኾነ ሰርቲፊኬት እዩ ንካልእ ጉዳይ ምስራሕኩም ድዩ ንገለ ክትጥቀምሉ እውን ተቐባልነት ዘለዎ ማለት እዩ እሞ ስለዚ ድሌት ተዳለኩም ኮይንኩም ሓፍትርፍውን ትኽእሉ ኢኹም ተንኪ ነዚ ሕጂ ምሳይ ዘምሴ ቢንያም ኣለዎ ብሕሪ ኣመስግኑለይ ሰዓታት እንዳተቋፃፀረ ዝገርመኩም ግን ንዓብዚ መፂኻ ንዓብዚኣ መፂኻ ሓንቲ ደቂቕ ውሰት ምስፈልኮስ ዋ ኣነሲ እቲ ደቃይቕ ካልኦት ወስድዎ ስለ ዘለዎ ዝደሓን ኢሉ ምሂሩ ገዲፍዎ ኣሎ ማለት እዩ
ሕጂ ኣመስግኑለይ እቲ ግዜ እንዳተኸታተለ ኣንተ ሓበር እንዳገብሰኒ ይቐኒለኒ እዚኣ ከይተዛረብኳ ክሓልፍ ኣይደልን ነዚ ኩሉ ገና ከይተጀመረ ከይተሓስበ መጀመርያ ኣብቲ ፕሮግራም ገና እንተይ ኮይኑ 2 ዓመት ትገብር 3 ዓመት ገለ ገብር እዩ ኣብ ቢንያም ንዓበኒ ቢንያም ግድን ወፃእ ኣይደልን ንቕድሚት መጀመርያ ግን ገና ማህፀን ኮንሲቭ ዝኾነት ነገር መጀመርያ ዝነበረ እዚ كلها يدلني بزحي بوش بدحريت كوين تقبل ما ليدز كوميونيتي خان ما بحكي 5 بنام دلي السوم يوم جمرتي عين قاولس عدي منها اب ليدز كوميونيتي كم تستغيروا يعني اجي كم زي ستايكل حسب يبلنا عن حجي تجميع يكون تجميع بزبالة تقصد زي ما نقري تقصد لي خان and he and the نقر بحسبهم ترأسنا تيدري كلنا نقول لنا مجابنا Thank you. يقلنا ممرات ماذا أمسياتو مر أبينا سنة سرد بوبوتهم حزو كالتفنا بسرحنا نوتو مبرأ بدل الله وانا بزقونهم بعلهم كبتعمكم ساقوري سلازي عبدو لهم من دخلكم حبريتها وصلوا ببناتكم ماريت وين قال يوم لما فحك ربنا سلازي أبدي كلمة مشالو نبتدي ونخذكم سلاحكم تزارعون عوضالو ممر بس فمالو سلازي هاي نابعهم دليل جزء توصل للدلهم انتايو في عن ساعات اللي تاريخات نازلة ولا بقولوا بتروحوا انت من تتدري واحد استي سمعت ولا عندك ولا بقولوا بزمانه هذا راح حتى خلاص لازم انا هتي بتاعك حتى نسمعها وتنعرفها ممر باولس كنت عينه سلازي خلوت ناب
زدلخم مسرحكم تعرفوا زدلخم حبريتا ولا تليفون تخيلوا تقولوا ناي ممبر باولوس بزحات دليل سلو زلخم بزو فوليكم قبرينا باولوس بنيام بتقبر نبين فلين باولوس ولا بتقبر عراري ندي بين اثنين ولا why racist? Seriously, I can't believe it. Right, then you're right at the end. What? Okay, okay, I'll end it. لما سوري لا تزاربكم يجن لما أنت أبزا غربا جزينا بروبرتي انفستمنت مسجبا كجمر يوموني ذا استمر خذنا لازم عنكم مالتي 25% ديسكاونت أنا زخون استمزجبا بزا ما أنت استساتفة 25% ديسكاونت خجورة لكم. Thank you. أبزا ناي تخليط تسفاي تزخد يزرعهمو ناي تخليط عدسنا زين ثم اليوم ناي كوميونيكيشن سمارة عبد لكم ناتو أدرايا ناي تخليط تسفاي ناي تزخد من السي ناي كوميونيكيشن سمارة أبزا أمشيهم كسلالو يدخلهم ناي تخليط تسفاي مجمر أنه إحنا سي زمهارنا أبز مشيهم حبريتاتو كسلالو أبزا أمشيهم لازم donation هو كله هو عارف يعني عارف
سلام كما وعدتم ريبون تخنكم حساب حيث داخلنا حيث استمعت فمدلو بنا مهارات فمدلو كتو غانا يقصد اللوبل هذه مهارات تكون توك موياوي هاي نعم عبينا نعبا تجلما الذي كان فتنا نعم ربوا يكون ربوا اللي كانوا جه في أبايتا في حمر أيوة مش تفعل ليه أونلاين تعمل أي نفعل كذا نرجع قرمو أنا لو متى حاولنا كاملنا في بيت مجموع قريبا قريبا سفارة الفول نحن نجبر نجوم أكاشا إلى الم أمس بقول لك لو كنت أكمل أبو سيور guardian
One thing I think at beginning, it's very hard. I know. Beginning, charging money. For that reason, now the habit for one. Yeah, thank You can actually show them this. This is the board. You can play. ChatGPT, WC, That's why I like it now. I know, okay. Turn from Manaya. Yeah, machine. Machine, yeah, I know. I don't know, but what do you like about give freedom to pass
Okay.